ወዲ ትካቦ፣ the famous artist፣ ፍሉይ ደራፋይን ደራሳይን ኣብ ቶሮንቶ። ናይ ኤሪትራውያን ካናዳውያን ፈስቲቫል ንዕርቅን ፍትሕን ሓድነትን ንዕለት 1 2 ጁላይ ምሩጻት ደረፍቲ ከም በዓል ዮሃንስ ትካቦ፣ ወዲ ትካቦ፣ ዓብዱ ማንግደፎ፣ መሓመድ ኣልበርታሪ፣ መንግስተኣብ ሓጎስ፣ ክራር ዝጻወት፣ ከምኡውን ካልኦት ሎካል ኣርቲስትስ ኣብ ማእከሎም ይርከብዎም። ናይ ኤሪትራውያን ካናዳውያን ንዕርቅን ፍትሕን ሓድነትን ዝምልከት ቀዳም ቀትሪ ካብ ሰዓት 1 ክሳብ ሰዓት 6፣ ካብኡ ንኔው ከኣ ከም ምስዕሳዕካ ካብ ሰዓት 8 ጀሚሩ ስጋዕ ዝወግሕ ጸወታ ክግበር እዩ። እቲ ቦታ ዝግበረሉ 1573 Bloor Street West፣ 1573 Bloor Street West። ፈተውቲ ሙዚቃ እንተ ደኣ ግጥምን ደርሰትን ሙዚቃን ኣቀናባቢሩ ባዕሉ ዝገብሮ ወዲ ትካቦ፣ ኣነ ንመጀመርያ ግዜ እየ ሕጂ ክሪኦ ክኸይድ። ሙዚቃታት ትፈትዉ፣ ከምኡውን ናይ ሕግን ፍትሕን ሰላምን ዕርቅን ዝብል ፓነል ዲስካሽን ስለ ዝግበር፣ እቲ ማዕጾ ንኹሉ ኤርትራዊ ብዘየገድስ ካበየናይ ወገን ክፉት እዩ። ኣብ ሰዓት እዚ ኣቲኹም ናታትኩም ርእይቶ፣ ናታትኩም ብዛዕባ ዕርቅን ሰላምን ኣብ ሃገር መጻኢት፣ ብሕልፊ መጻኢት ኤርትራ ከመይ ክትከውን ኣለዋ ዝብል ናታትኩም ግደ ስለ ዘድሊ፣ ንስኻትኩም እውን ኣብኡ ኣቲኹም ክትሳተፉ ዕዱማት ምዃንኩም ይሕብሩ። ቀጺሉ፣ ባረኽ ገብረትንሳኤ፣ ኣቦ ናይ ማይክሮፎን፣ ካብ 50ታት ንላዕሊ፣ ካብ 50 ዓመታት ንላዕሊ ኣብ ማይክሮፎን ዝተተኸለ፣ ሕጂ እውን ከምኡ ኣብ ሎንዶን ኦንታርዮ ብሬድዮ ዘቃልሕ ዘሎ። ይትባረኽ ካብቶም ቀዳሞት ናይ ማታኣ ኮነ ናይ ካልኦት ማሕበረ ጥበባውያን ኤሪትራ ዝለዓለ ኣበርክቶ ዝገበረ፣ ኣብቲ ቃልሲ ናይ ኤርትራ እውን ዓቢ ኣበርክቶ ከም ዝገበረ ዝምስከረሉ እዩ። እምበኣር እብል ኣሎ ይትባረኽ ገብረትንሳኤ ሕጂ ድሕሪ 50 ዓመት፣ እታ ናይ መጀመርያ መጽሓፉ መን እዩ ዘድሕነኒ ትብል 50 ዓመት ገይራ እያ። ድሕሪ 50 ዓመት ከኣ ሕጂ እቲ ኩሉ ዝገበሮ ስራሓት፣ እቲ ኩሉ ዝኣከቦ ሃብቲ፣ እቲ ኩሉ ዝኣከቦ ታሪኽ ናይ ሃገርን ናይ ስነ ጥበባውያንን ኣብ ኣውድዮ፣ ኣብ ሲዲ፣ ኣብ ቪድዮ ብሙዚቃ እንዳቀናበረ ክጽሕፎን ክስንዶን ስለ ዝጀመረ፣ ሰማዕትና ኣብ ስኒትና.com ከምኡ እውን ኣብ ኣሰርና፣ እዚኣ ናይ ይትባረኽ እንታይ እሺ ማለት እያ፣ ዌብሳይት፣ ኣብኡ ኣቲኹም ክትሰምዑ ትኽእሉ ማለት እዩ። ካብዚ ቀጺልና እቲ ንነዊሕ ግዜ ንጽበዮም ዝነበርና፣ ማለት ብግዜ ምስናሕ ናይ ሳልሕዲን ዓብደላ ነዊሕ ግዜ ወሲዱ፣ ናይቶም ቅድሚኡ ዝነበሩ ነዊሕ ግዜታት ዝወሰደ፣ ሕጂ ግን ሳልሕዲን ዓብደላ ሎሚ ክንፋታሕ ኢና ማለት እዩ። እታ መርዓ ተወዲኣ እያ። ግን ዝመጽእ ዘሎ ሰሙን ብምሁራትን ብመንእሰያትን ብሰራሕተኛታትን ብተምሃሮትን ዝቖመት ግሎባል ኢኒሽያቲቭ ናታ ኣባል ፕሮፌሰር ኣርኣያ ደበሳይ ምሳና መጺኡ ክዘራረብ ምዃኑ ካብ ሕጂ ንሕብር። ምእንቲ እዚ ንዕለት 18 ሰንበት ናይዚ ወርሒ እዚ ምስ ፕሮፌሰር ኣርኣያ ብመንገዲ ስኒትና.com ከምኡ እውን CKDU ከተዳምጹ ትኽእሉ። መእተዊ ቴሌፎን 902 494 2487 እዩ። ቀጺሉ ክልተ ሰሙን ዕረፍቲ ምስ ገበርና ኸኣ ገዲም ፍሉጥ ተጋዳላይ ሓርበኛ ናይ ተጋድሎ ሓርነት ኤርትራ ዓሊ ዓንተር ዓብደላ ክመጽኣና እዩ። ዓሊ ዓንተር ሰፊሕ ዝኾነ ታሪኽ ካብቲ ዕሙቕ ዝኾነ ናይ ኣቦታቱን ኣቦሓጎታቱን ዝሕለፉሉ ታሪኻት ጀሚሩ ስጋዕ እዚ ሕጂ ግዜ እዚ ዝግበር ዘሎ ቃልሲ ከመይ ከም ዝነበረን ሕጂ ኸ እንታይ ክንገብር ከም ዘለናን ምሳና መጺኡ ክዘራረብ ምዃኑ ካብ ሕጂ ንገልጽ። እዛ ሃገር እዚኣ ናይ መን እያ ኣርእስታ እዛ ሙዚቃ እዚኣ። ብሓቂ ዋላ እኳ ንሱ ምስ ሻዕብያ ከሎ ይድረፋ ደኣ እዛ ሙዚቃ እዚኣ እምበር ምስ እዋናዊ ግዜ ትኸይድ እዛ ሃገር እዚኣስ ናይ መን እያ ዘየብል ኣይኮነን እቲ ዘለናዮ ግዜ። ዝኾነ ኮይኑ ንዓና ንኹላህና ሓንቲ እያ ትብጽሓና ኢልና ንኣምን። ሓንቲ ትብጽሓና ምዃና ስለ ንኣምን ከኣ ኢና ሕጂ ድምጺ ኤሪትራ ብዘይ ወገንን ብዘይ ዓሌትን ብዘይ ፓርቲን ንኹሉ ኤርትራዊ ብሓባር ኣብዚ መጺኡ መጻኢት ኤርትራ ሃገሩ ናቱ ስለ ዝኾነት ንዕኡ ስለ ትብጽሖ እንታይ ክንገብር ኣለና፣ እንታይ ከይገበር ዝብል ንምዝራብ እንሆ ነዊሕ ዓመታት ኮይኑ ከም ንጅምሮ። ካብዚ ተበጊስና ኸዓ ሕጂ ሓው ሳልሐድን ዓብደላ ሕቶታት ብኣና ዝመጽእ ነገር የለን። ሕቶታት ካባኻትኩም ደወልቲ እዩ። ካብ ሕጂ ጀሚርኩም 902494487 ቅድሚ ሕጂ ዘይተመለሰልኩም ሕቶታት ተደኣ ሃልዩ ወይ ሓድሽ ሕቶታት ግዜ ስኢንኩም ክትኣትዉ ዘይከኣልኩም ሰባት እንሆ ሜዳ እንሆ ፈረስ። መርሓባ ሳልሐድን ዓብደላ። መርሓባ ኣነስ። ከመይ ትቕኒ? ግረም ጽቡቕ። ሮመዳን ከመይ ይገብር ኣሎ ዓድኹም? ኦ፣ ብሓቂ ጽቡቕ። 16 መዓልቲ ጌርና ኣለና ሎሚ ማለት እዩ። እስካ ትቆጽረን ኣለኻ በብሓደ? ትቆጽረን ኣለኻ ብሓስያ ትውዳእ እዩ ዘሎ ሕጂ። እወ፣ እወ፣ እወ። ብኣይ ሽነኽ ዝቐረብኩልካ ሕቶታት የለን፣ ካብ ሰማዕትና ኢና ክንጽበ። ዝኾነ ኮይኑ ብኣምሆይ ቀጽ ጀሚርናያ ነርና፣ ሕጂ ክናበይ ዝብል እንታይ ይገበር? ተንኪፍካ ነርካ፣ መንእሰያት ኤርትራውያን ኮኑ ዓበይቲ ኣብዚ ጉዳይ እዚ ዓቢ ኣቓልቦ ሂቦም ሓቢሮም ብዛዕባ ሃገሮም ክዝትዩ ዝብል ኣርእስቲ ኣልዒልካ ነርካ። እዚ ኸኣ ናይ ኩላህና ሕልሚ እዩ። ኤሪትራውያን ከማኻትኩም ዝኣመሰሉን ቅድሜኻትኩም ዝነበሩን ታሪኾም፣ ታሪኽ ሃገሮምን ታሪኽ ተሰውራን ምግላጽ ካብ ዝጅምሩ ሕጂ ቁሩብ ዳርጋ ንውሕ ኢሉ ግዜ ኮይኑ ኣሎ። እዚ ትሬጀሪ ወርቂ እዩ፣ ተሓቢኡ ዝነበረ ክሳብ ሕጂ ዘይተዘርበ፣ ክፉእ ይኹን ጽቡቕ ይኹን ናህና ታሪኽ ስለ ዝኾነ ካባታትኩም ካብቶም ኣብኡ ዝወዓልኩም ብቓላትኩም ክንሰምዖ ከለና ብጣዕሚ ዝገርም እዩ። ብሕልፊ ሓንሳ ሓንሳ ሰሚዕናዮ ዘይንፈልጥ ነገራት ክንሰምዕ ከለና ኸዓ እምበር ዶ ከም ዝግበር ነይሩ እዩ ኣብ ምባል ኢና ንበጽሕ። ነዚኣ ቁሩብ ክሳብ ገሊኦም ደወልቲ ዝኣትዉ ከተስፍሓ ትኽእል ዶ? እንታይ ንግበር? ኣበይ ንኺድ? እወ። እወ፣ እታ መጨረሽታ እንታይ ኢልካ ነስ? እንታይ ይገበር ካብዚ ንኔው? ካብዚ ንኔው እንታይ ይገበር? እወ፣ ህዝቢ ንኔው ዝግበር ነገር ሓንቲ ጥራሕ እያ። ስምረት ናይ ህዝቢ እዩ ዘድልየና። ስምረት ናይ መንእሰያት፣ ስምረት ናይ ኩሎም ኤርትራውያን። እንተ ደኣ ሓንቲ ስምረት ዘይብሉ ምንቅስቓስ ኣሎ ኮይኑ፣ እዚ ምንቅስቓስ እዚ ፋሽል እዩ፣ ጠቕሚ የብሉን። ምኽንያቱ ዝሓለፈ ተመክሮታት ኩልና ኤርትራውያን ሓንቲ እንተዘይኮይንና፣ ብጭራሽ ዓዲ ዝበሃል ወይ ስርዓት ዝበሃል ስርዓት ዴሞክራሲያዊ ስርዓት ኣብ ኤርትራ ክነግስ ዝበሃል ነገር ሕልሚ ክህሉ የብሉን ጨሪሱ። እዚ ነፍሲ ወከፍና ክንፈልጦ ዝግባኣና። ሕጂ ተራኻይቲ ኦፖዚሽን ፓርቲስ ኣብ ሙሉእ ዓለም ዘለዉ ካብ 30 40 ንላዕሊ ዝኾኑ እዮም። እዚ ብጣዕሚ ዘሕዝን እዩ። እቲ ዕላማ ሓንቲ ካብ ኮነት ኣብ 30 40 ምፍንጫላት ዘብጽሕ ነገር ኣይነበረን። እንታይ ማለት እዚ? ሓንቲ ዘይምዃንና እዩ። ስለዚ እቲ ሓድነትና ክረጋገጽ ኣለዎ ኣብ ዓወት ክንበጽሕ። ይከኣል ዶ ይመስለካ ሓደ ክንከውን? እወ ይከኣል እዩ። ስለምንታይ ዘይከኣል? ንሕና ኤርትራውያን ኣብ ፕራክቲስ እንተ ደኣ ውዒሉ፣ እቲ ንሕና ንብሎ ዘለና፣ ንሕና ንሓስቦ፣ ንሕና ንደልዮ፣ ኩሉ ህዝቢ ኤርትራ ዝደልዮ ዘይሓድረሉ ምኽንያት የብሉን። ምኽንያቱ እታ ተድለ እንታይ እያ? ስርዓት ክነግስ፣ ደሞክራሲያዊ መሰላት ክሕሎ፣ እዚ እቲ ዘድሊ ዘሎ። በዚ ምኽንያት ኩሉ ኤርትራዊ ዘበለ ኣብዚ ነጥቢ እዚ ዝፈላለይ ዘሎ ኣይመሰለኒ ጨሪሱ። ክህሉ ይኽእልን እዩ። ግን እዚ ንኽኸውን ብርቱዕ ስራሕ የድልየና ማለት እዩ። ብርቱዕ ስራሕ፣ ብርቱዕ ሞቢላይዜሽን ክንውዳብ ኣሎና። ክንውደብ ኣሎና። ኣብዚ ከም ዝኣመሰለ ኣረኣእያ ክሰፍን ምእንቲ። እዚ 30 40 ኦርጋኒዜሽንስ ፋሕ ፋሕ ኢለን ዘለዋ፣ እዘን ጨሪሰን ጥቕሚ ከም ዘይብሉ ተፈሊጡ ዘሎ። ኦልረዲ 20 ዓመትን 20 ክንደን ዓመትን ኣትየን ኣሎና። እንታይ ገይሮም? ጨሪሶም ክሰርሑ ኣይከኣሉን። ዘይመስመርኦም እንታይ እዩ? ብዙሕ ምኽንያታት ኣሎ። እዚ ምኽንያታት እዚ ድማ ንመልሲ ክወሃቦም፣ እቲ ፍታሕ ክኸውን፣ መፍትሒ ክርከበሉ፣ ንሕና ኣብ ኩሉ ኩርናዓት ዘሎ ህዝቢ ኣብ በቦትኡ ኮይኑ ተኣኻኺቡ ምስ ዝጽንበር ኩሉ ምስ ሓንቲ ከም ዝኸውን ንምግባር ንምጽዓር፣ እዚ ግዜ ይወስድ ይኸውን፣ ግዜ ከኣ ኣይክወስድን እዩ፣ ምኽንያቱ ዕላማና ሓደ ስለ ዝኾነ። ኣብዚ ጻዕሪ ንዑ ንኽንበጽሕ ክንጽዕር ኣለና። እዚ ትብሎ ዘለኻ ዘይተፈተነ ኣይኮነን፣ ባዕልኻ መሊስካዮ ኢኻ። 25፣ 26 ዓመት ኮታስ ጀብሃ ካብ ሜዳ ካብ ትወጽእ ጀሚራ ኣብ 80ታት፣ ደንበ ተቃወምቲ ይምስረታ፣ ካብ ውሽጢ ጀብሃ ይፍጠራ፣ መሊሰን ካብታ ተፈጥረት ካልእ ትፍጠር፣ ከምዚ እንዳበላ ስጋዕ ሕጂ ሸንኮተት ትብላ ኣለዋ። ከም ዝበልካዮ ኸኣ ክሳብ ሕጂ ብደንበ ተቃውሞ ምንም እኳ ክንኣምነሎም ተደለና፣ ብወገኖምሲ ይቃለሱ ኣለዉ ኢልና እንተኣመናሎም፣ እቲ ቃልሲ ግን ኣድማዒ ኣብ ዘይኮነ፣ in fact, the contrary፣ ኣብቲ እቲ ስርዓት ዝደልዮ ዘሎ መንገዲ ዝኸዱ ዘለዉ ይመስሉ። ሕሉፍ ሓሊፎም ኣብ ሰዓት እዚ ሕጂ ገሊኦም ብሃይማኖት፣ ገሊኦም ብኣውራጃ፣ ገሊኦም ብቀቢላ ሰሚዕና ዘይንፈልጥ ጉዳያት፣ ኣነ ወዲ ከምዚ ደኣ እምበር ኣነ ከምዚ ኣይኮንኩን ኣብ ምባል በጺሑ። እዚ ጌጋታት እዚ ካባና ዶ ይመስለካ ዝመጸ? ካብዞም ዓበይቲ ኣቐዲምና ነዞም መንእሰያት ክንሕብሮም ዘይከኣልና ወይስ ካልእ ትርጉም ዘለዎ ይመስለካ? ዋና እዚ እቲ ኒው ጀነሬሽን፣ እቲ ቅድሚኡ ዝነበረ ጀነሬሽን ንሕና ማለት ቅድመና ዝነበሩ ንሕናን ናትና ኣረኣእያ ናብኦም ሪፍሌክት ገይሩ ንሶም እውን ክሰምሩ ኣይክእሉን እዮም። ሕጂ እቲ ዘሎ እንታይ እዩ? መገዲ ንዕኦም ክንጸርገሎም ቅድም ንሕና ክንስራሕ ኣሎና፣ ክንሰምር ኣሎና። መገዲ ጸሪግና ንዕኦም ክነትሕዞም ኣሎና። እዚ ባህርያዊ እዩ። እና እዛ ኩሉ ሕብረተሰባት ዘሎ ህልኽ ወይ ዘይምርድዳእ ወይ ዘይምስማር ብዙሕ ምኽንያታት ኣሎ። ኣብ ዝተፈላለየ ግዜ ከም መሳርሒ ኮይና እውን ይጥቀሙልና እዮም። ባዕዳውያን ከማን ክንርስዕ የብልናን። ጥራሕ ናይ ውሽጢ ጸላኢ ዘይኮነ፣ ናይ ወጻኢ ጸላኢ እውን ኣሎ። ሓንቲ ድልድልቲ ኤርትራ ክትህነጽ ከም ዘይደልዩ ሃገራት እውን ኣይሰኣኑን እዮም። ኣብ ከባቢና ይኹን ኣብ ካልእ ዓለም ይኹን ኣብ ካልእ ቦታ። ግን እቲ ዘሕዝን እንታይ እዩ? እዚ ስርዓት እዚ ነዊሕ ግዜ ከም ዝወስድ ምግባር እዚ ናትና ስንፍና እዩ። ካባና ዝተበገሰ፣ ካባና፣ ንሕና ንነብስና ንሓምየሉ እዩ እቲ ምኽንያት። ሕጂ እዚ ሓድሽ ጀነሬሽን ዘሎ ኣብ ዝተፈላለየ ማስ ሜድያ ከምዚ ተዋስል እጅትማዒ ዝበሃል ንኣብነት፣ ስምረት ሓንቲ ስምረት ሓደ መንእሰይ ስምረት ገለ ዝበሃል ነገራት ትርኢ ኮይነ ኣነ። ሕጂ እዚኦም፣ መን እዩ ጠርናፊ ክህሉ ኣለዎ፣ ንኹሉ ዘተኣኻኽብ ኣብ ምሉእ ኩርናዓት ኤርትራውያን ዘለውሉ ቦታ ክህሉ ኣለዎ። በዚ ምኽንያት እዚ ንሕና ጻዕሪ ብዙሕ የድልየና፣ ቃልሲ ብዙሕ የድልየና፣ ግን እቲ ምብጋስ እቲ ዘሎ ዓቢ ሕቶ ኮይኑ ዘሎ ሕጂ ከመይ ጌርካ ትብገስ? መን እዩ ዘበግሰካ? ክንጽበ የብልናን መን እዩ ከበግሰካ። ባዕልና ክንብገስ ኣሎና። ባዕልና ክንብገስ ከ ከመይ ጌርና ኢና ንጅምሮ? ከመይ ጌርና ኢና ንተኣሳሰር? እተን ኦልሬዲ ኦርጋኒዜሽን ዘለዋ እዚአን ከ ከመይ ጌረን ሓንቲ ስምረት ከም ዝገብራ? እሶም ክሰምሩ እንከለዉ እቲ ኒው ጀነሬሽን ክሰምር እዩ፣ ኣድማዒ ግደ ክጻወት እዩ፣ ንሱ እዩ ክጻወት ዝግብኦ ዘለዎ ኸዓ። ስለዚ፣ ሓቂ እዩ እኮ፣ ምንም እኳ ጽበና ዘሎ ቃልሲ ብርቱዕ እዩ። ምንም እኳ ስለ ዘለኻ ሓቂ እዩ፣ ኢለ ክኣምነሉ እንተተገደድኩ፣ ተገዲደ እየ ዝኣምኖ እምበር፣ እቲ ኣካይዳ ብዙሕ ዝእምን ኣይኮነን። ይኹን እምበር፣ ኣብ ዝሓለፈ 2 ዓመት፣ ግሎባል ኢኒሻቲቭ ትብል ውላድ ናይ ምጋባእ ዝተፈጥረት ኣላ። እዛ ግሎባል ኢኒሻቲቭ ጽባሕ ሰንበት ናቶም መራሒ ናብዚ ክመጻና እዩ፣ ናቶም ኣባል ናብዚ ክመጻና እዩ፣ ዶክተር ኣርኣያ ደበሳይ። ዕላማኣ ዳርጋ እዚ ንስኻ ትብሎ ዘለኻ እዩ። ኣብ ውሽጣ ኸኣ ብዙሓት ምሁራን፣ ብዙሓት መንእሰያት፣ ብዙሓት ሸቃሎ፣ ብዙሓት ፕሮፌሽናላት ዘለዋ ማሕበር እያ። በዓል ሓጎስ ዘለዋ ድያ እዚኣ? ሓጎስ ድዒ መን ኮነ ኮነ ሓጎስ ዝበሃል ኣይፈልጦን እየ። ኣብዚኣቶም ኣነ ዝፈልጦም ኣብ ካናዳ ኣሎ፣ ብሃሊፋክስ ድዩ ኣብ ኪዳነ ሓጎስ ማለትካ ዲኻ? ዜና ዝነበረ ሓጎስ ኣብርሃም። ኪዳነ ሓጎስ። ኖ፣ ኣብኦም የለን። እዋ። እታ ምጋባእ ምስ በዓል ኪዳነ ሓጎስ ኮይና ብሓንሳእ ጀመርናያ ነርና፣ ግን ኣይሰለጠትን። እዚኣ ኸኣ ውላድ ናታ እያ። ካባና ከይዶም ኣብኡ ባዕሎም መስሪቶም ጽቡቕ ክኸዱ ኣለዎ። ኢንፋክት፣ ካብ ዝጅምሩ ትሒዞም ክሳዕ ሕጂ፣ ሰሙናዊ ኣኼባ፣ ግሎባል ኢኒሻቲቭ ክብሉ ከለዉ እውን ዓለማዊ ለኸ መርሕነት ከም ዘድልየና፣ ከቀራርበና ዝኽእል ናታቶም ምንቅስቓስ ደኣ እምበረይ፣ ሰውራ ኣይኮነን ወይ ውድቢ ኣይኮነን። ዝኾነ ሰብ እዩ ክኣትዎ ዝኽእል። ኣብ መጨረሻ እቲ ናታቶም ዕላማ ግን ንህዝቢ ምርካብ እዩ። መንገዲ ናይ ዲሞክራሲ ጸሪግና እንሄነ፣ እምበኣር ህዝቢ እንሀልኩም ሕጂ እንታይ ትገብሩ ዝብል ባዕላ ህዝቢ መርሕነታ ክትመርጽ ኣለዋ ማለት እዩ። ይኹን እምበር ከምቲ ኣጀማምራ ናይ ንጋባእ ክጅምሮ ከለኹ ዝብሎ ዝነበርኩ፣ ግሎባል ኢኒሻቲቭ ከም ፓርቲ ኣብቲ ናይ ፖለቲካ መድረኽ ኣይሳተፍን እዩ። እንታይ ደኣ ከም ወሽዶግ ክኸውን እዩ ማለት እዩ። ነቲ ዲሞክራሲ ሕንጻጻት ተመስረተ ንኸይብንጠስ፣ ንኸይጋገዩ፣ ኣብ ካልእ ጥቕሚ ንኸየውዕልዎ ሓላዊ ክትከውን እያ። ይኹን ደኣ እምበር፣ እዚ ክብል ከለኹ፣ ካብ ውሽጣ ኣምቢሽየስ ዝኾኑ ደኣ ተረኺቦም እሞ፣ ንሕና ክንወዳደር ኢና ንመርሕነት ኢሎም ከኣ መርሓባ ኢላ ከም ትቅበሎም ፍሉጥ እዩ። እዚ ኩሉ ከምዚ ኢሉ እንዳኸደ ከሎ ግን፣ እተን ዓበይቲ ኣለዋ ዝበሃላ ዝነበራ ቀደም ኣብዚ ገበታ እዚ ክሕወሳ ኣይደለያን። ምኽንያቱ ብዙሓት መንእሰያትን ብዙሓት ምሁራትን ስለ ዘለዎም፣ ፍርሒ ኣለዎም ነቲ ናይ ቀደም ናታቶም ስልጣን፣ ን20 ዓመት፣ 30 ዓመት ዝሓዝዎ ንኸየሕድግዎም። ሕጂ ክልተ ተቓራኒ ነገር ኢና ንርኢ ዘለና። መንእሰያት ብሓደ ወገን፣ መብዛሕትኦም ብዛዕባ ታሪኽ ናይ ሃገሮም ስለ ዘይፈልጡ፣ ገሊኦም ንሕና ኢትዮጵያ ኢና ብሉ፣ ገሊኦም ንሕና ኣግኣዝያን ኢና ብሉ፣ ገሊኦም whatever ብለካ ነው፣ ዘገርመካ እዩ። እቲ ምህር ኢሉ ትምህርቲ ዝቐመሰ እሞ ብዛዕባ ናይ ኤርትራ ነጻነት እምነት ዘለዎ እሞ ሓርነት ዝደለኻ እንሆ ሕጂ ጎልጎል ይቃለስ ኣሎ ከም በዓል ግሎባል ኢኒሻቲቭ። እቶም ቀዳሞት ዝነበሩ ዓንተወይ ተሰሚዮም ነበርካ ኸኣ ነታ ካልእ መስርሕ የብሎምን። ምስኣ እዮም ዓብዮም፣ ምስታ ጀብሃ ትብል ወይ ገለ ትብል ሽም እንዳፈጠሩ ፋሕፋሕ ኢሎም ዘለዉ ካልእ ስራሕ ስለ ዘይፈልጡ ኣብኣ ተተኺሎም ጠጠው ኢሎም። ነዚኦም ተቓረንቲ እዚኣቶም ከመይ ጌርና ኢና ክነዕምሮም ንኽእል? እንታይ ዓይነት ማጂክ ክንፈጥር ዘለና ይመስለካ? እዋ። እቲ ሽግር ዘሎ እንታይ እዩ? እቲ ዶክመንታሪ ነፍሲ ወከፍ፣ ብፍላይ ንኣብነት፣ ኣነ ንኣብነት ከም ሰላሕዲን፣ ጀብሃ ዓባይ ትበሃል ክሳብ ሕጂ ኣብ ደመይ ኣላ እንተበልኩ የጋንን ኣለኹ። ስለምንታይ ከምኡ ዝብል? ኣነ ብሓቂ ተጋድሎ ሓርነት ኤርትራ ንምሉእ ህዝቢ ኤርትራ ከተስምር እትኽእል ሓንቲ ኣስሚራ ክትቃለስ እትኽእል ውድብ፣ ሰብ ከተቃልስ እትኽእል ውድብ ኣብዚ ዘለናዮ ግዜ ንሳ ጥራሓ ዝበሃል እምነት ነይሩኒ። ክሳብ ሕጂ እውን ንሱ እዩ እቲ እምነተይ። ግን ክኸውን ሕጂ ይኽእል ዶ ኣይከኣልን ዝበሃል ነገራት እዚ ካልእ ሕቶ እዩ። ግን ኣብቲ እንታይ ሽምኻ ክመጽእ ከምዚ ትብሎ ነበርካ፣ ብሓቂ ዓቢ ቃልሲ እዩ ዘለና ሕጂ ማለት እዩ። ከም ንስኻ ትገልጾ ዝነበርካ፣ ኣብ ሓደ ፍሩትፉል ዝኾነ ባይታ ክንበጽሕ ቃልሲ፣ ብዙሕ ቃልሲ ከድልየና እዩ። እዚ ንኣብነት ምንቅስቃስ እዚ ትሕብሮ ዘለኻ ንኣብነት ብዙሓት ሰባት ገሊኦም ብክፉእ ዓይኒ ክርእይዎ እዮም፣ ገሊኦም ከኣ ብጥርጣረ ክርእይዎ እዮም፣ ገሊኦም ከኣ ከምቲ ዝበልካዮ ንኣብነት ምሁራት ኣካላት መብዛሕትኦም ስለ ዝኾኑ፣ እዞም ሰባት እዚኦም ካቨር ክገብሩና እዮም ንዓና ዝበሃል እምነት ዘለዉ ኣለዉ፣ ኣይሰኣኑን እዮም። ስለዚ እዚ ኩሉ እዚ ነጥብታት ዝገለጽክዎ ከመይ ጌርካ ንዕኦም ካብዚ ኣረኣእያ እዚ ኣልቂስካ ከም ዝውደቡ ምግባር እዩ። እዚ ኩሉ ግዜ ጽሑፋት ኣብ ኩሉ ክዝርጋሕ ኣለዎ። ሞቢላይዜሽን ብጽሑፍ ክዝርጋሕ ኣለዎ። ዳያሎግስ ኩሉ ግዜ ክግበር ኣለዎ። ብቴሌፎን ይኹን ብዜርካ ይኹን፣ ኣዕጋቢ ዝኾነ ኣስተምህሮታትን ክትዕን እናካየድካ ሰብ ክሰምር ይኽእል እዩ። ኩሉ ክውደብ ይኽእል እዩ። ምክንያቱ እዚ ተጋጢሙና ዘሎ እሞ ቀጻሊ ዝኾነ ስቅያት ኣብ ህዝብና ዝካየድ ዘሎ፣ ዶብ ዘይብሉ፣ እዚ እናረኣኻ፣ ካብዚ ቃልሲ ክትርሕቕ ክሕደት እዩ በሃላይ ኣነ። ክሕደት ንስውኣት፣ ክሕደት ነቶም ሰንኪሎም ዘለዉ፣ ኣካለ ስንኩላት ኮይኖም ዘለዉ፣ ክሕደት ንዖም፣ ክሕደት ንህዝቢ ማለት እዩ። ስለዚ እዚ ከምቲ መጀመርታ ኣብ ዘረባኻ ዝበልካያ፣ እንሀ ጎልጎል፣ እንሀ ፈረስ ዝበልካ ከምኡ እየ ኣነ ዝብል ዘለኹ። ኣቕሪብካ ኣለኻ፣ ተርፈ እንሀ ጎልጎል፣ እንሀ ፈረስ፣ እንሀ ጎልጎል እያ። በቃ። ግርም። እሞ እዚ ብኣይን ብኣኻን ካልኦትን ከማና ዝኣመሰሉን እንድዩ ክጅመር ዘለዎ። ሳልሐዲን ዓብደላ፣ ነዊሕ ዓመታት ተቓሊስካ ክሳብ ሕጂ ትቃለስ ዘለኻ፣ are you ready? ቁሩብ ዲኻ ንስኻ ሕጂ ኣብዚ ሓድሽ ቃልሲ ንኽትኣቱ? ኣነ ቁሩብ እየ። ኦኬ። እምበኣር ሓንቲ ሓፍትና ሕጂ ሓንቲ ኢንክላይኔሽን የብለይን። ኦኬ። ሓንቲ ሓፍትና እንታይ ትብል ኣላ? እቲ ማጂክ ናይ ስምረት is a unity to create an Eritrean Veterans Day ትብል ኣላ። In other words፣ እንታይ ትብለና ዘላ? Veterans Day Memorial ኢልና ንቃለሶ ዘለና ንኹሉ ጀብህኡ ይኹን ሻዕብያ ይኹን ብጠቕላላ ህዝቢ ኤርትራ ኩሉ ሓርበኛ እዩ። ግን ክሳብ ሕጂ መዓልቲ ናይ ሓርበኛታት ስለ ዘይዝከረት፣ ኢንክሉሲቭ ስለ ዝኾነ ንኹሉ ሰብኣዩ፣ ሰበይቱ፣ ሓረስታዩ፣ ሸቃሊኡ፣ ሻዕቢኡ፣ ጀብህኡ ብሓደ ሓቢሩ ክኽበር ኣለዎ ኢሉ ቃልሲ ስለ ዘሎ፣ እዛ መንገዲ እዚኣስ ናብዚ ንደልዮ ዘለና ናይ ዩኒቲ ዕላማ ትወስደና ትኸውን ትብል ኣላ። ናትካ ኣረኣእያ ከመይ ትሪኦ? እወ፣ ኣነ እውን ከምኡ በሃላይ እየ። ትወስደና እያ በሃላይ እየ። ትወስደና እያ በሃላይ እየ። ምክንያቱ ኣነ ዘለዋ እዘን ቁሩብ ኢንክላይኔሽን ኣበይ ነይሩኒ፣ ብኩሉ፣ to be very frank with you፣ ናይ ድሕነት ዝበሃሉ በዓል ዶክተር ሃብተ ዘካይዶ ዝነበሩ፣ ሕጂ ዶክተር ዩሱፍ ዘሎ፣ ኣብኦም ኢንክላይኔሽን ነይሩኒ። ምኽንያቱ ኣነ ናቶም እንታይ ሽሙ ኣረኣእዮም፣ ናቶም ፕሮግራም፣ ናቶም እንታይ ሽሙ ዕጉብ እየ። ግን ኣብ ብዙሕ ነገራት ኣሎ ጥር ዘብለኒ። እንታይ እዩ ጥር ዘብለኒ? ዋይ ኖት? ስለምንታይ ኢና ንሕናሲ ወይ ንሶም ወይ እቶም ካልኦት ውድባት ዘይንቀሳቐሱ ሓደ ስምረት ክገብሩ? እቲ ዘይሰምር ኣልግሱ፣ እቲ ክሰምር ዝደሊ ይስመር። ህዝቢ ሞቢላይዝ ዝግበር። እዚ እቲ ጥራሕ ኣብ ደገ ይኮነን እቲ ዕላማና ክኸውን ዘሎ። ኣብ ውሽጢ ዘሎ ህዝቢ ሞቢላይዝ ክግበር ኣሎ። ኣብ ውሽጢ ሰራዊት ሞቢላይዝ ክግበር ኣሎ። ዘይከኣል ነገር የለን። ክቕንጸሉ እዮም፣ ክጠፍኡ እዮም ዝበሃል ነገራት ኣሎ። ልክዕ እዩ። እዚ ኢሳያስ ሬጂም ንኣብነት ኣብ ሓንቲ ስድራ ቤት ኣብ ኤርትራ ያና ነንሕድሕዶም ይፈራርሑ እዮም፣ ክዛረቡ ይክእሉን እዮም። ሰብኣይ ካብ ሰበይቱ ዝፈርሓሉ ግዜ ኣሎ። ኣቦ ካብ ደቁ ዝፈርሃሉ ግዜ ኣሎ። እቶም ቆልዑት ከማን ካብ ኣቦኦም ዝፈርሁሉ ግዜታት እዩ ይመጽእ ዘሎ ሕጂ። ልክዕ ይሰርሑ እዮም ዘለዉ። ብጸጥታ ይኹን ብናይ ሰለያ ተረር ኣእትዮምሉ ነቲ ህዝቢ። ሕጂ ንዝታት ንክቕንጸል ክጠፍእ ውሽጢ ክስራሕ፣ ሞቢላይዝ ክግበር ኣሎ፣ ክስራሕ ኣሎ ብዘይ ፍርሒ። ኩሎም ሞት እያ፣ መጨረሽታ ሞት እያ። ኣሪግና ክንመውት ኢና፣ ሓሚምና ክንመውት ኢና። ኦኬ፣ ስለዚ ኣብቲ ዕላማኻ ምማት ንሱ እቲ ዕድለኛ ዝኾነ ሰብ ክበሃል ዝከኣል። ኦኬ፣ ሓፍትና መሊሳ ቴክስት ገይራ። Thank you, ሳልሐዲን። United veteran will beat divided opposition group። ስለዚ ሓቢርና ንቃለሶ እትብል። ኣብ ላይን እትየካ ዘለኹ ሬድዮኻ ዶ ኮምፒውተርካ ዶ ሚዩት ትገብራ ፕሊስ? ሰምዓን ደለኻ? ኣብ ላይን ደለኻ? ኣብ ላይን እትየካ ዘለኹ። Thank you። ስትሩ ከኣ እቲ ናይ መዓልቲ ሓርበኛታት ይዘከር ማለት ዩኒፊኬሽን የምጽእ እዩ። ዝኾነ ኮይኑ ዓሊ ዓንተር ነጊርካ ኸውን እዩ። ዕለት 17 ናይ ጁን ማለት እዩ፣ ቅድሚ ምፍጣርኩም ኣኼባ ክህልወና እዩ። ኢሜይልካ ስደደለይ ኢለ ኣለኹ ምስ ናትካ ሓቢሩ። ብዛዕባ እዚ ኣስፍሕ ኣቢልና ንዕለት 17 ቴሌኮንፈረንስ ከነካይድ ኢና። ብዛዕባ ናይ ቬትራን እየ ዝብለካ ዘለኹ። ኦኬ፣ ክቡራን ሰማዕትና ሓንቲ ነገር። Go ahead. Go ahead፣ ሰላሐዲን። ኣብ መስመር ዘሎ ሰብ ኣሎ ድዩ? ኦኬ፣ ኣነ እንታይ ክብል ደልየ መስለካ ናት? ኣለዉ ኣብ ሚድል ኢስት፣ ኣብ ኤሮጳ፣ ኣብ ኣሜሪካ እቶም ኢንቴሌክቹዋልስ ናትና ዝበሃሉ ብዙሓት እዮም። እቶም ኤዱኬትድ ፒፕል ዝበሃሉ ብዙሓት እዮም። እቶም ተመክሮ ዘለዎም ኣብ ሰውራ ብዙሓት እዮም። ሰልፊሽነስ ዘይብሎም ሰባት ብዙሓት እዮም። ኦፖርቹኒዝም ዝቃለሱ ኣንጻሩ ብዙሓት እዮም። ሰክታሪያኒዝም ዝቃለሱ ዝነበሩ ብዙሓት እዮም። እዚኦም ኣበይ ጠፊኦም? እዚኣ ኣነ ክሓትት ዝኽእል ኣለዉ ኣስማት ኣነ ኩሎም ክገልጾም። ወዲ ዓማር ንኣብነት፣ ሕሩይ ተድላ ባይሮ፣ ዶክተር ተስፋጽዮን፣ በዓል ተስፋይ በጊጋ፣ በዓል ዑመር መሓመድ ኣብ ሆላንድ ኣለዉ፣ እብራሂም ገደም ኣብ ስዊድን ኣሎ። ብዙሓት ኮታ ኣነ ኣስማቶም ዝረሳዕኹም ብዙሓት ኣለዉ። እዞም ሰባት እዚኣቶም ግዲኦም ጠፊኡ። ስለምንታይ ጠፊኡ? ኣብ ነፍሲ ወከፍ ኦርጋኒዜሽን ፋሕ ብትን ስለ ዝበሉ እዮም። ካብ ህዝባዊ ግንባር ዝመፁ ብዙሓት ኢንተሌክቹዋልስ ኣለዉ። ኣነ ይፈልጦምን እያ ስማቶም ኣንፎርቹኔትሊ ክገልፆም ኣይከኣልኩን። ኣብ ደቂ ኣንስትዮ ከምኡታት ከምኡ ብዙሓት ኣለዋ። ኣበይ ኣሎ እቲ ግዲኦም? እቲ ግዲኦም በቃ ኣብዚ 35፣ 45 ዝኾኑ ኦርጋኒዜሽን ኣብኣቶም ተመቂሎም ሱቕ ኢሎም ጠፊኦም ደስኪሎም ማለት ድዩ? እዚ እቲ ዘሕዝን። እንታይ መስለካ፣ እቶም ጀጋኑ ናይ ሻዕብያ ተቓለስቲ ሃገር ነጻ ዘምጽኡ እሳቶም ካብ ናሕሹ ሓሚቓ ጸቢቓ ምስታ ውድቦም ሰጥ ኢሎም ይኸዱ ኣለዉ። እቶም ዝበዝሑ ማለት እየ። ናይዚ ተጋዳላይ ነበር ንብሎ ዘለና ናይ ጀብሃ ዝነበረ ግን ከምዚ ንጉስ ዝሰኣነ ንህቢ ኮይኑ ፋሕ ኢሉ ፈቐድኡ ከም ዝትብሎ ዘለኻ። ሓርበኛታት ኤርትራ ኢልና ከነልዕል፣ መዓልቲ ሓርበኛታት ኢልና ከነልዕል ከለና፣ ኦኬ፣ ሰብ ኣቲና ኣሎ። ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ። መርሓባ፣ መርሓባ ኣብርሃም ኣሚነ። ሓንቲ ደቂቕ ሃበኒ እዚኣ ክዓጽዋ እዛ ናተይ ዘረባ። ኦኬ። ክንብል ከለና፣ ናይ ሓርበኛታት መዓልቲ ክንብል ከለና፣ ፖለቲካዊ ሓዘን ኣይኮነን። መሰል ናይ ኩሉ ሓርበኛ፣ ሻዕቢኡ ይኹን፣ ጀብሂኡ ይኹን፣ ገለ ይኹን፣ ኩሉ ሓንቲ መዓልቲ ኣብ ዓመት ትዘከረሉ ትበዓለሉ ኢና ንብል ዘለና። ካልእ ዋላ ሓንቲ ትርጉም የብላን። ግን እዚኣ ምናልባት ኣብ ሕብረት፣ ኣብ ሓድነትን ክትወስደና ትኽእል ትኸውን። Thank you፣ ኣብርሃም ኣሚነ፣ ከመይ ትኸውን? ገረም፣ ገረም፣ ናጽ፣ ከመይ ቀኒኻ? ኣማን፣ ኣማን። መርሓባ፣ ኣነ ኣቐዲመ ንሓርበኛ ሳላሓዲን ሰላምታ የቕርብ። ንሓርበኛ ሳላሓዲን ኣነ ቅድሚ 62፣ 63 ዓመት ኢና ንፋለጥ። ወይ ደኣ እስኻ ናዝ ኣዝማሪኖ ኮይንካ ቀልጢፍካ ኣብ ዓዲ ቀይሕ ተወሊደ ናብ ኣስመራ ወሲድካ እምበር። ባዕሊ ወዲ ከተማ ክኸውን ደልዩ፣ ኣነ ኣይኮንኩን። እሞ ክመጸካ። ሳላሓዲን ፓራለል ኣብቲ ግዜ ፌደሬሽን ኣጸቢቕና፣ ንስኻ እንተዘይዘከርካዮ፣ ሳላሓዲን ኣነን ፓራለል ክላስ ኢና ኔርና፣ ኤሌመንተሪ ስኩል ኣብ ዓዲ ቀይሕ ማለተይ። ንሱ ኣብቲ ናይ ዓረብ ካብ ቀዳማይ ክሳብ ራብዓይ ክፍሊ ቀደም ብዓረብኛ ትምሃር፣ እቶም ትግርኛ ዝምሃር ካብ ቀዳማይ ክሳብ ራብዓይ እውን ብትግርኛ ትምሃር። ኣብ ሚድል ስኩል ኣብ ሓምሻይ ብእንግሊሽ ኢኻ ኩሉ እቲ ክላስ ትወስዶ። እወ። ስለዚ ናይ ሳላሓዲን ሲ ናይ ቀደም ኣብ ኤሌመንተሪ ስኩል ኮለና ብዓደይ ንፋለጥ ማለት እዩ። ንሱ ሓንቲ ሓፍቱ ምዕባዩ ኣስያ እያ ሽማ፣ እዚ ኩሉ እቲ ስድራ ቤት ዝፈልጥ እየ። ኣብ ዓዲ ጽቡቕ ዝነበረ እቶም ኣስላምና ክስታናሲ ብሓንሳብ ኮይንና ሓደ ስጡም ዝነበረና እንታይ ሽሙ እዩ ማለት እዩ። ዋላ በዓል ሰላሓዲን ኣንበጣ ክበልዑ ከለዉ፣ ንሕና እውን ምስኣቶም ኣንበጣ ንበልዖ ነርና ማለት እዩ። እዚ እቲ ዓባብያ ዝነበረ። እወ። ስለዚ እቲ ፍልለይ ኣይነበረን። ከምቲ ናይ ኣስመራ ትገልጾ ነበርካ ብቐዳማይ፣ ብኣውራጃ ይኹን ብሓደ ይኹን ብሓደ ዘይነበርና፣ በቲ ናይ ሃይማኖት እውን በዚ ከምዚ ኣተዓባብያ ዋላ በቶም ስድራና ዋላ ቋንቋ ኣቦይ ሕጂ ኣቦ ሓጎይ ቋንቋ ሳሆ ይዛረብ። ስለዚ እቲ ብከምዚ ተዓባቢ ሕብረተሰብ ዝነበረ እዩ ማለት እዩ። ሓቂ። ሕጂ ካብዚ ተበጊሰ ናብቲ ኣብ ዝሓለፈ ዝሃቦ ናይ ሓርበኛ ሳላሓዲን ክመጽእ፣ ኣብቲ ናይ ዝሓለፈ ናይ ሸውዓተ ዓድታት ኣብ ሃዘሞ ክሳብ 250 ዝኾኑ ህዝቢ በቲ ባርባራዊ ዝኾነ ስርዓት ሃይለ ስላሴ ተቐቲሎም። እዚ ብጣዕሚ ዘሕዝን እዩ። ብኣንጻሩ ግን እታ ወላ ካብቶም ናይ ገድሊ ሰላሓዲን ደኣ ፍልይ ዝበሉ ንበይኖም ዝገበርዎ እዩ ተባሂሉ እምበር፣ ብገድሊ ተዓዲ ሓንቲ ሃደምቲ ዝበሃል ደቂ ተዓዲ፣ ኦፊሰራት ዝነበሩ ገሊጽዎም ከማን ነይሩ። ብቐዳማይ በዓል ሻምበል ካሕሳይ፣ ኣቦይ ነጋሽ፣ እዞም ኩሎም ደቂ ተዓዲ ሃደምቲ ትበሃል ዓዲ እያ። እቲ ዘሕዝነኒ፣ ስርዓት ናይ ሃይለ ስላሴ ዋላ ነቲ ተግባሩ ንህዝቢ ኤርትራ ንምዕናው ንሸውዓተ ዓዲ እንተበለ፣ ብኣንጻሩ ግን ንጹህ ደቂ እታ ሓንቲ ዓዲ፣ ደቂ ዓዶም ግን ኦፊሰራት ስለ ዝኾኑ፣ እታ ዓዲ ብኹላ ተቓጺላ፣ ብዙሕ ህዝቢ ሞይቱ። ኣነ ብዓደይ ከይደ ብ1970 ኣብኡ እንተረኣኹ ሕጻናት ኣቦኦምን ኣዲኦምን ዝሞትዎም፣ እሞ ገድሊ ዝቐተለቶም ኣቦኦም ኢሎ ኢትዮጵያ ተብሎም ነይራ። እዚ ሓደ እቲ ታሪኽና ስለ ዝኾነ፣ ሓደ ጸሊም ካብቲ ናይ ታሪኽና እዩ። እስኪ፣ ሓንሳእ ስዕበካ እንተ ደኣ ሃልየ ኮይነ፣ ኣቦታቶም ኦፊሰራት ስለ ዝነበሩ ናይ ኢትዮጵያ ማለትካ ይመስለኒ ከም ዝርድኣኒ ዘሎ። ደቂ ተዓዲ። ደቂ ተዓዲ፣ እወ። ስለዚ ተዓዲ ዝብለካ ኣለኹ። እወ። ሃደምቲ ዝበሃል ኣብዚ ጫዕሎ ሃዳድም ሰለስተ ኣርባዕተ ኦፊሰራት ዝነበርዋ እዮም። ሕጂ ንሳቶም ኦፊሰራት ስለ ዝኾኑ፣ እቲ ዓዲ መጺኡ ኸኣ ንኹላ ኣቃጺሎማ ማለት እዩ። መርዑትን ክንደይ ተኣሽሙ ህዝቢ ጠፊኡ ማለት እዩ፣ እቲ ዓዲ ዝሃደምቲ ዝብላ። ሕጂ ደቆም ሕፃናት ኣነ ብዓዲ ቀይሕ እዚኦም እንታይ ዝኾኑ እዮም? እዚኦም ሲ ኣቦታቶም ኣዴታቶም ዝተቐትሉ ኣብዚ ኢትዮጵያ ሕጂ ንፖለቲካ ኣብ ዓዲ ሒዛቶም ትዝክሮ እንተኾንካ ሳላሓዲን በቲ ናይ ኤሌክትሪክ ጥቓንዳት ሚካኤል ዘሎ እንዳ ፖሊስ ኣብኡ ቅመጡ ነይሮም። ሕጂ እዚ ታሪኽና እዩ ማለተይ። ኢትዮጵያ እዞም ኣቦታቶም ንብሎም ነበርና። ምናልባት ንሳቶም ናቶም ተግባራት ይኹን ኣይኹን ደቆም ግን ንኣብነት ኣብ ማእኸል ኣስመራ ሳምሶን ኣብ ዝሓለፈ እውን ተገሊጹ ፈዳይን ኮይኑ ኣብ ማእኸል ኣስመራ ዝተሰወ ወዶም እዩ ማለተይ ካብቶም ኦፊሰራት። ስለዚ ነቲ ህዝቢ ምቕታሉ እዚ ታሪኽና እቲ ጌጋ እዩ። ግን ስጉምቲ ተወሲድሎም እቶም ከምኡ ዝገበሩ ኢሉ እሞ ኣነ ዑስማን ጨለ ኢሉ ነይሩ። ብፍላይ ዑስማን ጨለ ክሳብ 1900 እዚ ዝተገብረ 68 እዩ። ዑስማን ጨለ ግን ክሳብ 75 ብኣካል ዝረኣኽዎ ናብ ደንከል ክኸይድ ኣብ ኳሓይቶ ርእየዮ ክሳብ መጨረሻ እውን ዝነበረ እዩ ማለት እዩ። ስለዚ ስጉምቲ ከም ዘይተወስደሉ ዑስማን ጨለ እዚኣ ቁሩብ ተዘንጊዓ ኣላ። ኦኬ። እዚ ሓደ ካብቲ ኣሽሙናዮ። ካልኣይ ብዛዕባ እቶም ኣብ ኣስመራ ኣብቲ ሕጂ ባር ላንጋኖ ዝበሃል፣ ዝተወስደሎም በዓል ደጊያት፣ ሓድጉን ደጊያት ዘርኦምን እንደ ኣብታ ግዜ እቲኣ ዝገበርዎ ገበንን ሓጢኣትን ዋላ ሓንቲ ኣይህሉን እዩ። እንታይ ደኣ ምናልባት ኣብ ሳልሓዲ ጽቡቅ ገይሩ ገሊጹ ኣብ መጨረሻ ነቲ ማስ ሜድያ ንዓለምን ንገለን ከዓኒ የርብሓና እዩ ነይሩ ኢሉ ብምግላጹ እታ ክረብሓና ክጠቅም ይኽእል ንሰውራ ኤርትራ ጥራይ ንሶም ኣይኮኑን። ዋላ ሓሚድ ፈረጅን ሓደ እውን ደጊያት መን እዮም በዓል ሳሕል ዝነበሩ ኣብ 74 ኣነ ዝነበርኩሉ ማለተይ 74 እውን ስጉምቲ ተወሲዶሎም ማለተይ። እዚኣቶም ካልእ ሓጢኣት ኣይነበሮምን። በዓል ደጋድ ፍራይ ኣብ መንጎ ከኣትወካ ደጋድ፣ ደጃዝማች ፍራይ ዝበሃል ትፈልጦም ዶ? ሓሚድ ፈረጅ። ኖ፣ ፍራይ ዝበሃሉ ደኣ። ኦኬ፣ ክነግረካ ኣነ ሕጂ እዞም ደጊያት ዘርኦም ሲ ፍራይ ዝበሃል ማእከላይ ዳኛ ናይ ከፍተኛ ታሽሙ ነይሩ። እወ። ወዶም እዩ ማለት እዩ። ኦኬ። ኦራይት። ብቀዳማይ እውን ምስ መንሽቡ ተብል ነርካ ኣብቲ ናይ ሲቪል ኣቪዬሽን ከዓ ኢያሱ ዝበሃል ቅድሚ ሓደ ዓመት ሞይቱ ወዶም ኢያሱ ናይ ሲቪል ኣቪዬሽን ዳይሬክተር ነይሩ። ኦኬ። ከትሕዘካ Thank you. ማለት እዩ። ገለ ኣብ ካልእ ከይድ ነይሩ ወዶምን ሕጂ ምስቲ ናይ ኣሜሪካ ገለ ኢልኩም ኣምፂኹማ ግን ምስኣ ትዛመድ ኣይኮነትን። እዚ ወዶም እዩ። እታ ዝሓተትካን ናይ ፍራይ ግን ወዲ ደጊያት ዘርኦም ማለት እዩ። ኦራይት። ከፍተኛ ዳኛ ናይ ላዕለዋይ ዳኛ ነይሩ ማለት እዩ። ኦራይት፣ thank you። ቀጽል ዶ ደሓን? ኣይወዳእኹን። ወይ ወዳእኻን፣ ፈልጥ ኣሎ። ከምኡ እውን ኣነ ሓንቲ ካብቲ ናይ ሳልሓዲን ዝተመክርኡን ገሊኡን ናባና ስለ ዝተሓላለፈ እዚ ናይ ደቀ ምሓረ ደንበዛን እቲ ናብ ከተማ መእተዊ ንሳቶም ዝፈጠርዎ ብ1970 ኣሎም 74 መእተዊ ናብ ኣስመራ እታ ቀንዲ መደበርና ዝነበረት እንዳ ኣባይ ወልደኣብ እንዳ ጋሮ ሓወን ከማን ዳይሬክተር ናይ መንሽሙቶ ናይ ሕብረት ነይሮም። ንሶም ሰብኣዮም ሰበይቶም ደቆም ሓደ ካብቲ ናይ ደቀ ምሓረ ደንበዛን መደበርና በዓል ሰላሓዲን ዝኸፈተልና መገዲ በቲ ሓርበኛ ዘየብል ከዓ ብዓብደላ ሓሰንን፣ ናቶም እውን ሓደ ተኣሽሙሎ ማለት እየ። ሳልሳይ ሓንቲ ክሓቶ ዝደሊ ብዛዕባ ናይ ቀደም ክኸውን ከሎ ንሳልሕ ኢብራሂም፣ ሳልሕ እዚ ስራጅ ኢብራሂም ሓደ ካብቶም ቀዳሞት ናይ ፈዳይን ዝነበረ ዋላ ምስ በዓል ስዩምን ስውድ ወልደ ዳዊትን ምስኣቶም ዝንቀሳቐስ ብዛዕባኡ ኣፍልጦ እንተለካ ከዓኒ ክትሕብረና የቐንየለይ። ሳልሕ ኣዲን ኣለኻ ዶ? ኣነ ኣለኹ መስመር። ኦኬ፣ እምበኣር፣ ኣብ መስመር። ወዲ ኣሚን፣ ኣብርሃም ኣሚን እዩ ወፂኡ ዘሎ ማለት እዩ። ኦኬ፣ ስጋዕ ወዲ ኣሚን ዝመፅእ እስከ ሓንሳእ ቁሩብ ንፀበ ሙዚቃ እንዳሰማዕና። ሄሎ፣ ኣብ ላይን ዘለኻ መን ክብል? ኣነ ሓይላብ እየ። ሓይላብ፣ ኦኬ፣ ሓንሳእ ፅንሐኒ። ኣብ ላይን ዘለኻ ሕጂ መን ክብል? ናንቶኔ ናዝ፣ ናንቶኔ። ኣንቶኒ ተስፋይ? ያ፣ ያ። ኦኬ። ራይት፣ ቁሩብ ዕድል ሃቡኒ 2 ደቂቕ። ንፅባሕ ተላዘብ፣ ፅባሕ እያ ትዛረብ። ሃብቶም ደበሳይ። ራይት፣ ኣንቶኒ ተስፋይ፣ መርሓባ። መርሓባ ናዝ። ከመይ ትቕኒ? ከመይ ቀኒኹም? ተሓፅየካ ከም ዘለኹ ፈሊጥካ ኣለኻ ኢኻ? እንታይ ኢልካ? ተሓፅየካ ከም ዘለኹ ፈሊጥካ ኣለኻ፣ ክድውለልካ እየ። ኦ፣ ፀገም ኣይኮነን ንሓን። ብዝኾነ፣ እንድዒ፣ ሰላሓዲን እንድሕር ኣሎ ኮይኑስ ኣብቲ ኣሎ። ቁሩብ ኣምሃይ ተዘራሪብና ነርና። ኣነሲ ንዝያዳ፣ ኦኬ። ብዛዕባ እቲ ዝነበረ ክሕብሮ ኢለ ኣነ ንሰላሓዲን ዓብደላ፣ ኣብ ልዕሊኡ ዘለኒ ኣኽብሮት፣ ብዝኾነ ይኹን ነገር ከም ዘይነኪ ኣብቲ ኣቐዲመ ቅድሚ እቲ ርእይቶይ ሂበ ነይረ ማለት እዩ። ቁሩብ ዶ ድምፅኻ ሓፍ ተብላ? ካልእ ግን እቲ ኣንቶኒ፣ ቁሩብ ድምፅኻ። ሳላሓዲን ሰምዖ ዘለኻ? ሳላሓዲን? ትሑት እዩ ዘሎ ድምፁ። ሕራይ፣ ትሑት ኣሎ። ቁሩብ ሓፍ ኣብላ። ሕጂ ኸ? ሕጂ ኸ ሓይሽ ዶ? እወ፣ እሺ። ሕጂ ኸ? እወ። ኦኬ፣ go ahead። ኦኬ፣ ሕጂ እንታይ ማለት ኣነ ኣብ ልዕሊኡ ዘለኒ ኣኽብሮት፣ ብሓቂ እውን፣ መምህር እዩ፣ መምህር ኩሉና እዩ ማለት እዩ። ግን ኩሉ ግዜ፣ ኣብቲ ሜዳ ኤርትራ ሰፊሕ፣ ብዙሕ ቁልጡፍ ስርሒት፣ ቁልጡፍ ተግባራት፣ ስርሓት ዝስርሓሉ ስለ ዝነበረ እውን ኣብ ሓደ ግዜ ንኹሉ ትፈልጦ ወይ ትሰምዖ ነርካ ማለት እውን ኣየስምዕን እዩ። ግን እቲ ናዝ ብፍላይ ዘለዓልካዮ ሕቶ፣ ናይ ታሽዓ እዋን ናይቲ ግዜ፣ ማለት፣ ህዝባዊ ግንባርን ህዝባዊ ወያነ ሓርነት ትግራይን ዘለዓልዎ ኲናት ኣንጻር ተሓኤ ዘይኮነ፣ ቅድሚኡ እቲ ኣጽዋር ዝሕተት ነይሩ ማለት እዩ። ቅድም ንሕና ሳሕል ክንኣቱ ከለና፣ ብዙሕ ሰራዊት ነይሩ። እዚ ሰራዊት እዚ እቲ ናይ ደንከል ኲናት፣ ይቕረታ፣ ናይ ባረንቱ ኲናት፣ ክስታይ እንዳኾነ ምስ ከደ፣ እንዳበርትዐ ምስ ከደ፣ ዳርጋ፣ ሓሙሽተ ሽዱሽተ ቦጦሎንታት፣ እስማዕ ኣለኹ ዶ? እወ፣ ጽቡቕ ኣሎ። ኦኬ፣ ሕጂ፣ ባረንቱ ኲናት ጻዕጢዕሉ ዝነበረ እዋን፣ ብምሉእ እቲ ኣብ ሳሕል ዝነበረ በዓል ሃሩን ዝመርሕዎ፣ በዓል ኢብራሂም ዓሊ ኑር ዝመርሕዎ ቦጦሎንታት፣ ሓሙሽተ ሽዱሽተ በዓል ካዕላይ ብኣምሆይ ናይ ብርጌድ 72 ዝነበረ ሽሙ ጠፊኡኒ ዝበሎ ዳዊት ኣስገዶም ካዕላይ ሽሙ ናይ ካዕላይ ቦጦሎን እውን ሽዑ ኩለን ንባረንቱ ከይደን ማለት እዩ። ኣብቲ እዋንቲ፣ ጎቦታት ሳሕል ብካሮንፉን ብዶሽካታትን ነይርዎ ማለት እዩ። ጸላኢ ግን ኣይነበረን ኣብ ሳሕል ማለት እዩ። ጸላኢ ምስ መጸ ግን እቲ ኣጽዋር ኣይነበረን። ኣብ መንጎ ክልተ ብርጌድ ሓንቲ ዶሽካ ነይራ ማለት እዩ። እዚኣ ዶሽካ ከዓ ብርጌድ 44 ሳልሰይቲ ቦጦሎኒ፣ ራብዐይቲ ቦጦሎኒ ትውንና ነይራ ማለት እዩ። ሕጂ እቲ ሕቶ ናይ ኣብቲ ግዜ ናይ ወያነ ዝያዳ ደኣ እቲ ጠለብ ክስታይ እንዳኾነ መፂ እምበር ቅድሚኡ ጠለብ ነይሩ ማለት እዩ። እሱ ጥራሕ ዘይኮነ፣ ሰራዊት ሓርነት ኣብ ሰሜናዊ ግንባር ሳሕል፣ ካብ ጸላኢ ዝማረኾ ኩሉ፣ ሰዓት እንድሕር ካብ ጸላኢ ማሪኽካ፣ ወይ እውን ገንዘብ ካብ ጸላኢ እንድሕር ማሪኽካ ገንዘብ ናይቲ ውድብ እዩ ማለት እዩ። ግን ኣሎ ከምዚ ጋሽ ቆቢዕ ናይዚኦም ራዛ ንብሎም ወይ ከዓ ናይ ኣየር ወለድ ቆቢዕ ግን ኩሉ ተሓዲጉ ናብ ቤት ጽሕፈት፣ ወተሃደራዊ ቤት ጽሕፈት እዩ ዝኸይድ ነይሩ። ኣበይ ከም ዝኣቱ ንፈልጦ ኢና ማለት እዩ። ንሕና ክዳን ኣለና ማለት እዩ። ስለዚ እቲ ናይ ወተሃደራዊ ኩነታት ኣብ ሳሕል እቲ ስኻ ዘለዓልካዮ ሕቶ ጥራሕ ዘይኮነ፣ እዚ ሕቶታት ይለዓል ነይሩ እዩ ማለት እዩ። ካልኣይቲ ቦጦሎኒ ናይ ብርጌድ 44 እቶም ምኩራት ናይ ከቢድ ብረት ሓለፍትን ኣብ ናጽነት ናይ ኣቑርደት፣ ተሰነ፣ ካልኦት ዝነበሩ ዓበይቲ ምኩራት ሰባት እንተኾነ፣ ኣብ ብርጌድ 44 እዮም ነይሮም። ንቁሩብ ግዜ ሃውን ነይሩ፣ እቲ ሃውን እውን ተሳሒቡ ከይዱ ማለት እዩ። ድሕሪኡ ከምቲ ዘልዓልካይ ሕቶ እቲ ብረት፣ ገለ ጀብሃ ከተግዕዝ ሰለስተ ማካይን ፅዒነን ክኸዳ ከለዋ ህዝባዊ ግንባር እውን ኣብ ዴባ ዝበሃል ቦታ፣ ኣርኪቦምና ማለት እዩ። ወሲዶም መን እዮም ከማን ነተን ማካይን ሓንቲ ድያ ክልተ ከዓ ወፅአን ካብኡ እቲ ካራኑፍ ምስ ሃቡና ማዕረ ክንደይ ኣድማዕነት ከም ዝነበሩ ካብቲ ማኪና ኣውሪዶም እዮም ነቲ፣ እንታይ ካ ትብሎ እዚ ቢቴን ነይሩና ማለት እዩ። ሕጂ እቲ ሕቶስ፣ ከምቲ ና ዘቕረብካዮ ቀሊል ሕቶ ኣይነበረን። እዚ እውን እቲ ኣነ ብዝነበርክዎ ወገን ንሳላሓዲን፣ ማለት ክትሓጋገዞ፣ እዩ እምበር፣ ፈጻሚ ሽማግለ፣ ዘይፈልጥዎ ጉዳይ ኣብቲ እዋንቲ፣ ዝተገብረ ነይሩ እዩ። ሙሉእ ከቲባ ንሳሕል ዝተመለስናሉ እዋን ነይሩ እዩ። ፈጻሚ ሽማግለ ነዚ ጉዳይ እዚ ፈጺሞም ይፈልጥዎ ኣይነበሩን፣ ገገለ ሰባት ተዘይኮይኖም ማለት እዩ። ናይ ማርሕቲ ግንባር ነይሩ ማለት እዩ። ካልእ ፈጻሚ ሽማግለ ዘይፈልጥዎ ኣብ ተኽረረት ድሕሪ እቲ ናይ ሰላም ኣብ ሩባ ባርካ ዓሪድና ከለና ንሕና ንህዝባዊ ግንባር ንኸይንሃርሞም ዝተገብረ ስምምዕ ድሕሪ ናይ ተኽረረት ዝተገብረ ኣኼባ ወተሃደራዊ ቤት ጽሕፈት ንመራሕቲ ግንባራት፣ ብምስጢር ረኺቡ ሎሚ ክህጀም ኣለዎ ተባሂሉ ክሳብ ማርያ ጸላም ክሳብ በዓል ዴባ ዝተመለስናሉ እዋን ድሓር ፈጻሚ ሽማግለ ኣብቲ ናይ ሰላም ቦታ ተመለሱ ዝበሉና እውን እዚ ብዙሕ ነገራት ከም ዘሎ ኣነ ይርድኣንን፣ ይፈልጥን እየ። ውልቀ ሰባት ዝገበርዎ እውን፣ ሳላሓዲን ክሕተተሉ ኣለዎ፣ እቶም ካልኦት ኣብ ስልጣን ዝነበሩ፣ ክበሃል ኣይክእልን እዩ ማለት እዩ። ግን እዚ ከም ሰባት ክንዛረበሉ ጽቡቕ እዩ። እዚ ተመክሮታት እዚ ነይሩ፣ እዚ ጌጋ እዚ ተፈጺሙ ነይሩ እዩ ምባል እዩ ማለት እዩ። ካልእ፣ ብኣሞይ ሓቲትካኒ ነርካ ናይ ሓውና ጊላይ ግርማይ ሓፍትኻ ኸ ሓዉ ነይርዎ፣ ባሕረኛ እዩ ተስፋለት ሽሙ ሓዉ ምንኣሱ ነይርዎ ናይ ጊላይ ግርማይ ባሕረኛ እዩ ነይርዎ ሓዉ። እዚ ሓበሬታ ጎረቤቶም ዝነበረ መተዓቢቱ ሓውና ሃይለ ወልደ ገብርኤል ፎቶ ዝበሃል፣ ይዕሊሉኒ ማለት እዩ። ሓዉ ባሕረኛ ነይርዎ ኪዳነ ምህረት እዩ ንሱ ዝያዳ እቲ ሓበሬታ ማለት እዩ። Very, thank you. እቲ ኣሳልሰይቲ፣ መጨረሻ ኣነ፣ ክሕብራ ዝደሊ፣ እንታይ እዩ ብዛዕባ እቲ ናይ ደጊያት ዘርኦም ንዝምልከት፣ ከምቲ እቲኦም መብዛሕትኦም ዝበልዎ፣ ንፀናዕ ደግለ ብረት ዝዕጠቑ ደጊያት ዘርኦም ከም ዘይነበሩ፣ እንታይ ደኣኒ፣ ካልኦት፣ ኣብ ማለት ኣብቲ ስልጣን ዝነበሩ ናይ ወተሃደራዊ ስልጣን ዝነበሮም ከም በዓል ኮሎኔል ኣድሓኖም ገለ ዝኣመሰሉ ዘዕጠቕዎም ንሳቶም ሓላፍነት ዝወስድዎ እዮም። ካብኡ ተሪፉ ግን፣ እቲ ኣብ መጨረሻ 1974፣ ኣብ መጀመርያ 75 ኣብ ዓጋመዳ ዝተገብረ ኣኼባ ሽማግለ ናይ ፅናዕ ደግለ ነቲ ኩሉ ሙሉእ ዕርቂ ምስ ተርዓ፣ ከም ዝኣመኑሉ እዚ እውን ብውሳኔ ደረጃ ጀብሃ በዓል ሳልሕ ሹም ዝነበርዎ ማለት እዩ። በዓል ሳልሕ ሹም ዝነበርዎ ኣኼባ እሞ እዚ ቃልኩም ድዩ ተባሂሉ እወ ተባሂሉ ብውሳኔ ደረጃ ንሙሉእ ፅናዕ ደግለ እቲ መፅሔት ሓንቲ ኣደ ኣብ ሰገነይቲ እትየን ናብ ኩሉ ዲስትሪቢዩት ገይሮሞ። ከምኡውን ዶክተር ፍጹም ምስ ሓደ ኣቦና፣ ሸኽ ተዛሪቡ እውን ነዚ ጉዳይ እዚ ከመይ ከም ዝፍታሕ ኢሎሞም ጀብሃን ሻዕብያን ካብዚ ቦታ ተልጊስኩም ንሕና እዚ ጉዳይ እዚ ክንፈትሖ ኢና። ስለዚ እቲ ፀገም ንስኻትኩም ኣብ መንጎ እዚ ክልተ ህዝቢ እንዳኣተኹም ዘሎ እምበር ንሕና ምስ ፅናዕ ደግለ ዘለና ፀገም የለን ክብሉ እውን እቲኦም ሸኽ ከም ዝተዛረቡ ናይ ጀብሃ ሰነዳት ኣብኡ ዝነበሩ ካድራት እውን ኣፀቢቖም ዝፈልጡ እዮም። እቲ ብመሰረቱ ግን እቲ ኢትዮጵያ ንናይ ኣብ ተልጎዛይ ኣብ ፅናዕ ደግለ ይኹን ኣብቲ ካልእ ቦታታት፣ ዋላ ኣብ ደንበላስ ይኹን ኣብ ካልእ እውን ነይሮም እንድሕር ኮይኖም እዞም ብኢትዮጵያ ዝተዓጥቁ መለሻ እቲ ኣገባብ ኣቀራርባ ናይቲ ጀብሃ ወገን ዝነበረ ሓይልታት ከምዚ ጌጋ ተፈጺሙ ነይሩ፣ ውልቀ ሰባት ከም ዝወሲድ ንብሎ ነገር ምዚ ተኣሳሲሩ ዝመጸ ደኣ እምበር እቲ ህዝቢ ኤሪትራ ኣሕዋት ዝኾነ፣ ሓደ እዋን፣ ንእግረ መገደይ ክጠቕሶ ዝደሊ፣ ዶክተር ስብሃቱ ገብረ ሚካኤል ዝበሃል፣ ኣብ ቃል ማሕተት ብዛዕባ እዛ ዋዕሌታ ክገልጻ ከሎስ እቲ ኣብ ቦታ እኮ ተባእስ ቦታ ኣይኮነትን ናይ ሳዕሪ ብላዕ ኢሉ እሱ ወዲ ጸንዓ ደግለ እዩ ንባዕሉ ማለት እዩ። ግን ከምዚ ኢሉ ነታ ነገር ምግላጹ ማዕረ ክንደይ እቲ ህዝቢ ሕውነት ከም ዘለዎ፣ ጸንዓ ደግለ እውን ብረት ሒዞም ሩባ ከም ዘይወርዱ መብጽዓ ኣትዮምሎም ንበዓል ሳልሕ ሹም። ካልእ ዝከኣሎም ዝኸውን ነገር እውን፣ ምስ ቶርዓ፣ ብሰላም ክነብሩ ከም ኣሕዋት ተዓሪቖም ብዙሕ ተዘራሪቦም ማለት እዩ። እዚ ብውሳኔ ደረጃ ተጻሒፉ ሽዑ ሽዑ በዓል ሳልሕ ሹም እቶም ኣብኡ ዝነበሩ ካድራት ማለት እዩ፣ በዓል ዶክተር ፍጹም እውን ዝገበርዎ ስለዚ ንሕና ነቲ ገለገለ ጌጋታት ንምትዕብባይ ወይ ንምርሓቕ ዘይኮነስ እቶም ለባማት ወለድና ዝገብርዎ እውን ናይቲ ታሪኽ ኣካል ኮይኑ ክንቀራረበሉ ንሕና ከምዚ ሓውና ሳላሓዲን ዝገለጸልና ብዙሕ ተመክሮ ከዓ ምስቲ ጽቡቕ ክስታይ ጌርና ኢና ክንዛረበሉ ዘለና ደኣ እምበር፣ ዘረሓሕቕ ኣይኮነን። ኣይ ሆፕ ከማን፣ ሳላሓዲን ዓብደላ፣ ስቲል፣ ማሲ፣ እቲ ክብሪ እቲ ዝሃብካዮ ኣስተምህሮ፣ ኣብ ቦትኡ እንዳሃለወ እዩ ማለት እዩ። ካልእ እታ ንሳሕል ተመሊሳ ዝበልክዋ በጦሎኒ፣ መሓመድ ዝቡይ ዝመርሓ ማለት እዩ፣ ዘካይዳ ማለት እዩ። ስዒድ ዝበሃል መሓመድ ስዒድ እውን ምክትል በራሕ በጦሎኒ ነይሩ። ናይ ብርጌድ 44 97 ምክትል በራሕ በጦሎኒ ነበረ እውን ዝመርሓ እዩ። እዚኦም ዳርጋ 200 ዝኸውን ሰብ፣ ካብ ሜዳ ወፂና መሬት ሱዳን ጌርና ንሳሕል ዝኣተና ኢና። ግን ፈጻሚ ሽማግለ ይፈልጣ ኣይነበረን ነዚኣ። እዛ ማኪና እዚኣ፣ እዛ በጦሎኒ እዚኣ ሙሉእ ስንቂ፣ ሙሉእ ዕጥቂ፣ ክልተ ቶዮታ፣ ክልተ ናይ ጽዕነት ማካይን፣ ራካል እውን ንሙሉእ ሜዳ ኤርትራ ዘራኽብ ናይ ሬድዮ መራኸቢ ሒዛ ከይዳ ማለት እዩ። ብዝኾነ፣ ከምዚታት ኣብቲ ሜዳ ስለ ዝነበረ ኩሉ ነቲ መጺኡ፣ ኣብዚ ናይ ናዝ ራድዮ ዝቐርብ እዚኣ ተዘይፈለጥካያ፣ ዝበሃል ነገር የለን። ግን ዓበይቲ ተረኽቦታት ኣሎ። እዚ ከዓኒ፣ ነቲ ምምልላእ ደኣ እምበር ምንቕቓፍ ወይ ሓላፍነት ንሓደ ምስካም ብዝኾነ መንገዲ ክርዳእ ከም ዘይብሉ፣ እየ ኦኬ፣ ከይከድካ ዝኽእል እሞ የቐንየለይ። ከይከድካ ከለኻ ሳላሓዲን እውን ተስፋይ ኣንቶኒዮ ኣንቶኒዮ ተስፋይ ሓንሳ ኣብ ኣጽንሓኒ ከይከድካ ከለኻ እዚ ክትገልጾ ጽናሕካ ዓቢ ግዙፍ ዝኾኑ ተግባራት፣ ማይክሮስኮፕ ዘየድልዮ ጉዳያት እዩ። እቶም መራሕቲ በጦሎን ይኹኑ መራሕቲ ሓይሊ ይኹኑ ብኢደወኖም ዝገብርዎ ዝነበሩ ዝበሃል ዘሎ ፈጻማት ሽማግለ ዘይትፈልጦ ዝበሃል። እዋ፣ እንድሕር ደኣ ከምዚ ኣመሰለ ግዙፍ ነገራት ክገብሩ ነይሮም ከይዶም ደኣ እሞ ካብቶም ፋሉ ኢልና ንኹንኖም ዘለና እንታይ ዝፍለ ነይርዎም? እንታይ እሱ፣ ንሳቶም ኣብ ደረጃ ሓላፍነት ነይሮም ኣብቲ እዋንቲ ማለት እዩ። እቲኦም፣ ሃይካል ኣርካን ዝበሃሉ ነይሮም ማለት እዩ። ሓሙሽተ ኣባላት ናይ ወተሃደራዊ ቤት ጽሕፈት፣ ገለ ምስዚኣቶም ብምትሕብባር ዝካየድ ዝነበረ እዩ። ንኣብነት ድሕሪ እቲ ናይ ተኽረሬት ገለ መራሕቲ ግንባራት ጥራሕ እዮም ፈሊጦም ነቲ ዝተኻየደ ጸረ መጥቃዕቲ ማለት እዩ። ካብ ሩባ በረካ ተበጊስና፣ ኩሉ እቲ መስመር ናይ ተጋድሎ ሓይሊ ኤርትራ ንቕድሚት ደፊኡ ክሳብ ማርያ ጸላም፣ እዚ ደበይ ጻዕዳ ተመሊሱ ማለት እዩ። ሕጂ ኣብቲ ስምምዕ፣ ካሊእ ነይሩ። እቶም ናይቲ ግንባራት መራሕቲ ዝወሰድዎ ምስ ሓርበኛ ስውእ ተጋዳላይ ዓብደላ እድሪስ ዝወሰድዎ ስጉምቲ ከዓ ካሊእ ነይሩ ማለት እዩ። ሕጂ እቲ ነገር ፈጻሚ ሽማግለ ትፈልጦ ኣይነበረትን ወይ ከዓ ኣቦ ወንበር ኣይፈልጦን እዩ ዝነበረ ዝብሎ እንታይ እዩ? ኣብቲ ቅድሚ ስምምዕ ዝነበረ ቦታ ክምለስ ኣለዎ ሰራዊት ሓርነት ኢሉ ጠሊቡ ማለት እዩ ፈጻሚ ሽማግለ። ስለዚ፣ እዚ ነገር እዚ ብዘይ ኣፍልጦ ናይ ገለ ሓለፍቲ ከም ዝተገብረ እዩ። ስለዚ ኣብቲ ቦታ ኮንካ ኣብቲ ንሕና ዝነበረልናሉ ቦታ ንክልተ ኣባላት ፈጻሚ ሽማግለ ሓላፍነቶም፣ እዝን እዝን እዩ። ኦኬ፣ ትፈልጥ ኢኻ ናይ ወተሃደራዊ ፖለቲካ፣ ግን ከም ትእዛዝ ክመጽእ ከሎ ንእዋኑ ናይ ምትግባሩ ተዘይኮይኑ፣ ካብ መን እያ እዚኣ ትብለላ እዋን ኣይነበረትን። ግን ኣብ መጨረሻ ክንምለስ ከም ዘለና ምስ ተነገርና፣ እቲ ጉዳይ ፈሊጥናዮ ማለት እዩ። ምስዚ ተተሓሒዙ ናይታ በጦሎኒ ዝበልኩኻ ንሳሕል ከይዳ ዝነበረት እውን እቲ ሕቶ ተላዒሉ። እዚኣ በጦሎኒ እዚኦም ሰባት እዚኣቶም ኣበይ ኣትዮም ኣበይ ኣለዉ ተባሂሎም ክሕተት ጀሚሩ። ብፍላይ ኣብ ብርጌድ 44 እዚ ሕቶ እዚ ክሕተት ጀሚሩ። ብገለ ክፋል እውን ኣብ ብርጌድ 97 ማለት እዩ። እዚኣ በጦሎኒ እዚኣ ዘላቶ ቦታ ስርሓ ትነግሩና ወይ ቦታኣ ትምለስ ተባሂሉ እቲ ሕቶታት ተላዒሉ ማለት እዩ። ንሕና ዳርጋ 8 9 ወርሒ ዝኸውን፣ ኦፐሬት ንገብር ነርና ክሳብ ሳሕል ዓድዋ ዓብ እውን ዝተመለስናሉ ግዜ ነይሩ ማለት እዩ። ናይ ደባይ ተዋጋእቲ ስራሕ ክንሰርሕ ማለት እዩ። ኣብኡ ኮይና፣ ተሓቢና ኢና ንነብር ነርና። ገባር ክረኽቡና ከለዉ ህዝባዊ ግንባር ኢና ንብል፣ ምኽንያቱ ጀብሃ ስግር ባርካ እያ ነይራ። እዚ እውን ድሓር ኢና ፈሊጥናዮ። ፈጻሚ ሽማግለ፣ ፈልጦ ዘይምንባራ ማለት እዩ። ኦኬ፣ ሓንሳእ እስኪ እዚኣ ጽንሐ። ማለት፣ ስለዚ እቲ ሓንሳእ እሞ፣ ሓላፍነት። ኣንቶኒዮስ በያ። ሳልሐዲን ኣለኻ ዲኻ? እስኻ ካብ ወፂኻ ዘለኻ? ሳልሐዲን? I think ሳልሐዲን ወፂኡ ኣሎ እሞ ደሓን፣ ወይ ደጊምካ ክትኣቲኻ መሊሰ ደዊለ ከእትዎ። ተዘይኮይኑ ወዲእኻያ ዲኻ? ገና ኣለዋ እዩ። እወ፣ ዳርጋ ወዲኤ። Go ahead። ማለት እቲ ባዕለይ ሳማራይዝ ገይረ ከቕርበሉ እየ። ኦኬ፣ እሞ ሕራይ ባቃ። ደሓን ቀጽ የቐንየልና። ወዳእ እያ። እወ፣ እሞ ሕጂ፣ ንሱ እቲ፣ ከምዚ ክብለካ ዝጸናሕኩ፣ ካብ ፈጻሚት ኣካል ወታደራዊ ቤት ጽሕፈት ክመጽእ ከሎ፣ ብመራሕቲ ግንባራት እሞ ኸኣ፣ ኣርባዕተ ሓሙሽተ ብርጌዳት ትእዛዝ ክሓልፍ ከሎ፣ ኣቦ ወንበር ወይ ከዓ ፈጻሚ ሽማግለ ኣይትፈልጦን ኢኻ ክትብል ኣይትኽእልን ኢኻ ማለት እዩ። ድሓር ግን እቲ ጻይ መልሲ ክመጽእ ከሎ ቦታኹም ክትምለሱ ኣለኩም፣ ኣብቲ ናይ ሩባ ባርካ ክትምለሱ ኣለኩም ምስ ተባሃሉ ክንደይ መስዋእቲ ኩናት ተፈጺሙ ንድሕሪት ተመሊስና ማለት እዩ። ድሕሪኡ እውን እቲ ኩናት ብዙሕ ኣይጸንሐን፣ እቲ ንሱዳን ዝኣተናሉ ድሕሪኡ ማለት እዩ። ካልኣይ ኦኬ። ዝብለካ ዘለኹን እዚኣ ቦጦሎን እዚኣ እውን፣ ብፍሉይ ኬዝ ዝኸደት ነበረት እዩ ማለት እዩ። ስለዚ፣ ንከምዚ ሕጂ ናይቲ ዝሓለፈ ሰሙን ዝተባህለ ኩሉ ክፈልጦ ኣይክእልን እዩ። ሓቂ እዩ። ሳልሓዲን ዓብደላ ኩሉ ክፈልጦ ኣይክእልን እዩ። ኦኬ። ግን ከዓኒ ከም ንምምልላእ ማለት እዩ። እዚ ከዓ ነይሩ እዩ። እንታይ ኣፍልጦ እዩ ዘለካ ሚዛን ከምታ ተባሂልና ማለት እዩ። Thank you። ያ፣ ሕጂ ንሳ ማለት እዩ። ስለዚ I hope meet you next. Thank you. Thank you። ሓይለ ኣብ እውን ከውፅኣካ መሊስካ ደዊልካ ክትኣቱ ኢኻ። ኦኬ። ኣብ ላይን ኣእትየካ ዘለኹ መን ኢኻ? ኣነ ብርሃም ኣሚነ። ኦኬ፣ ጠፊእኻና እንዲኻ ወዲቕካ። እምበኣር፣ ኦኬ፣ ሓንሳእ ክትጽበየኒ ኢኻ ቁሩብ። ባበነ። ሳልሐዲን፣ ቁሩብ፣ ትውስኾ ነገራት ኣለካ ኣብ ናይ ኣንቶኒዮ ተስፋይ ዘረባ? ሓደ ካብቲ ንስኻ ዝበልካዮ፣ ንምሳሌ ኣብ ሳሕል ዝነበረ ብረታት ተሓቢኡ ዝነበረ ኣነ ዝፈልጦ ጉዳይ የብለይን ኢልካ ዳርጋ ብዙሓት ሰባት፣ ኣብኡ ብዙሕ ሽግር ከም ዘጋጠሞም ዓብደላ እድሪስ እውን ባዕሉ፣ የለን ክብል ጸኒሑ ድሓር ተመሊሱ፣ እንታይ ሽሙ ከም ዝገበረ እዩ ዝነገር ኣሎ። ከተሰሓቡ ይትኽእሉን ኢኹም። ኣብ ላይን ደእትኻ ሕጂ መን ኢኻ? ኣነ ሓይለ ኣብ። ሓይለ ኣብ ጸበ ኣብርሃም ኣሚነ ኣሎ ቅድሚኻ። ስለዚ ብዛዕባ እዚ ሲ ትውስኾ ነገራት ኣሎ ዶ? ብዙሕ እታ ፈጻሚ ሽማግለ ዘይትፈልጦ ብዙሕ ጉዳያት ይካየድ ነይሩ ይብል። ብዛዕባ እዚ ቁሩብ ሎም ገለጽካልና። ማይንድ ዩ ሰብ ዝጽበዩኻ ከም ዘለዎ ከዓ ኣይትረስዕ። እወ፣ ብዝኾነ ኣነ፣ ብዛዕባ ኣንቶኒዮ ተስፋይ ዝገልጾ ዝነበረ፣ ብሓቂ መብዛሕትኡ ኣይፈልጦን እዩ ኣነ። ኦኬ። ክፈልጦ ይክእልን እዩ። ግን ናይ ጦር ጉዳይ ክኸውን እንከሎ ኣነ ሓቲተ እየ። ኣብዚ ጅዳ ናይቲ ናይ መኽዘን ናይ ምሉእ ተጋድሎ ሓርነት ኤርትራ መኽዘን ዝነበረ ሓላፊ ኣብዚ ዓዲ ኣሎ። ኣነ ንዑ ኮፍ ኢለ ሓቲተዮ ተዛሪበዮ። ከምቲ ንሱ ዝገለጸለይ ከምቲ ቅድሚ ሕጂ ኣነ ዝገለጽኮዮ። ነፍሲ ወከፍ ግንባር ኣብ ድሕሪኣ መኽዘን ኣለዋ። እቲ መኽዘን እቲ ነታ ግንባር ዘገልግል ጥራሕ እዩ። ብዝተረፈ ኩሉ እቲ ብረት ኣብቲ ሰንትራል ስቶር እዩ ዝኸይድ ነይሩ። እዚ እየ ዝፈልጦ። እዚ ዝግለጽ ዘሎ ብሓቂ ሓድሽ እዩ ንዓይ። ዝፈልጦ ኦኬ። ነገር የብለይን። ግርም። እንተ ብዛዕባ ናይ ኣብርሃም ኣሚነ ኣትዩ ኣሎ ሕጂ ጽናሕ ክውድኣልና እዩ። ሓንሳእ እው። ኣብርሃም ኣትዩ ኣቢሎ። ጎ ኢድ ኣብርሃም ኣሚነ። መርሓባ። ኣብ ምንታይ ከም ዝበጻሕኩ እንድዒ ልፍልፍ እየ ነይረ ኣነስ ክሳብ መጨረሻ። ደሓን ቀጽል ካብ ዝኾነ። እሞ ናይ ዓዲ ቀይሕ ናይ በዓል ትዛረብ መችሙ ስሚዕኹም ናይ ዓዲ ቀይሕ ሓሊፍዎ እንድዩ? በዓል ሓሚድ ፈረጅን፣ ኣብቲ ግዜ እቲ ሓጢኣተኛታት ዘይኮኑስ ንፖለቲካውን ፕሮፓጋንዳን መኽሰብ ክረብሓና ተባሂሉ። ኢሉ መደምደምታ ዝሃበላ ሓርበኛ ሳልሓዲን ኣብኣ ይሰማማዕ። ኣብቲ ካልእ ናይ ሽዑ ግዜ ጌጋታቶም ግን ኣይኮነን ማለት እየ። ኣብቲ ግዜ እቲ ሓጢኣት ኣይነበሮምን ኢኻ ትብለን ዘለኻ ንስኻ እውን? እወ ኣነ። ሕራይ። እዚ ታሪኽና እዩ ግና በቃ ክንሓልፎ ኣለና። ካልእ ኣነ ብዛዕባ ናይ ደቀ ምሓረ ደንበዛን እውን፣ ካብቲ ተመክሮኡ ዝገለጸና ናይ ሳላሓዲንን ናይ ዓብደላ፣ ሓሰን ድሓር እውን ሓላፊየይ ሓርበኛ ትሑት፣ መንገዲ ዝኸፈቱልና ናይ ደቂ ምሓረ ደንበዛን ንሕና እውን ኣነ እቲ ዝኣትወሉ ዝነበርኩ እንዳ በዓል ኣበይ ወልደኣብ ጋሮይ፣ እንዳ ጋሮይ ዝበሃሉ። ያ፣ ያ። ብምሉኣት ስድራ ቤቶም፣ ንሶም ትሑት በዓልቲ ቤቶም፣ ደቆም፣ ወዶም፣ ዝኹሉ ዘገልግሉና፣ ክዳውንትና ዝሓጽቡልና፣ ናብ ከተማ ክንኣቱ ከለና፣ ስለዚ እዚ መንገዲ ስለ ዘበልኩምና፣ ኣነ ዘይፈልጦ ነበርኩ፣ ሕጂ እውን ክፈልጥ ክኢለ። ካልእ ዝሓተትክዎ ሓደ ሓርበኛ ኣሎ፣ ሕጂ ኣብዚ ጀርመን እዩ ዘሎ። ካብቶም ናይ ቀደም ምስ በዓል ሰውራ ናይ ከተማ ክኣትዉ ከሎ፣ ስራጅ ኢብራሂም ይበሃል። ኣብ ጀርመን ሕጂ ተቐማጣይ ንስኮላርሺፕ ናብ ግዜ ጀብሃ ናብ ፖላንድ ዝኸደ እዩ። ሕጂ ብዛዕባ እዚ ሲ እንታይ ኣፍልጦ ኣለካ ቅድሚ ምውጻእኻን ናቱ ግደን? ንብጻይ ሰላሓዲን ክሓቶ ይደሊ። ስራጅ ኢብራሂም ኣበይ ነይሩ? ቦትኡ ወዲ ኣስመራ ድዩ? ኣብ ጀብሃ ነይሩ፣ ዓዲ ኳላ፣ ወዲ ፖሊስ እዩ። ዳሕራይ ኣብ መንደፈራ፣ ዳሕራይ ኣብ ኣስመራ፣ ዳሕራይ ምስ በዓል ስውእ ወልደ ዳዊት፣ መጀመርያ ተንቀሳቓሳይ ዝነበረ እዩ። ታሪኽ ዘለዎ፣ ዋላ ኣብ ኦክስፎርድ እውን ገለ ጽሑፋት ብዛዕባኡ እውን ዝገልጽ ኣሎ እዩ ዝበሃል እውን ሰሚዐ። ስለዚ ብዛዕባኡስ እንታይ ኣለካ ክብሎ ደሊ። ኣበይ ኣሎ ሕጂ እቲ ስራጅ? ስዉእ ድዩ ሕጂ ወይስ ጥዕና ብህይወት ኣሎ? ኣይረኸበን፣ ኣብ ጀርመን ኣሎ ማለት እዩ። ኦኬ። ኦልራይት። ታንክ ዩ፣ ኢብራሂም ኣሚነ። You are welcome. ኦልራይት። ሳልሐዲን ናባኻ። እሺ፣ ቀዳማይ ነገር፣ ኣብርሃም ኣሚነ፣ ብሓቂ ሕጉስ እየ ዘረብኡ ክሰምዖ፣ ብዙሕ ሰላምታ ይብጻሓዮ። ኣይ ሆፕ፣ ኮኔክሽን ገለ ክህልወና ተስፋ እገብር። ትዝክሮ ዲኻ ኩሉ እቲ ናይ ዓዲ ቀይሕ? እወ። ኦኬ። ብሓቂ፣ እቶም ናይ ቀደም ኣነ ብሓቂ ደልዮም ግን ስኢነዮም፣ ሕጂ ይረክብ ኣለኹ ኣብርሃም ኣሚነ ማለት እዩ። እቶም ካልኦት ዝተሰውኡ መብዛሕትኦም። ብዛዕባ ስራጅ ኢብራሂም፣ ኣነ ስራጅ ኢብራሂም ኣጸቢቐ እየ ዝፈልጦ፣ ሓወይ እዩ። ዝምድና እውን ኣለኒ። እወ፣ ወዲ ተለንተ እዩ ነይሩ፣ ኣቦኡ ተለንተ ነይሮም፣ ኣብ ጀብሃ ነይሩ። ካብ ሕጂ ዓዲ ጀርመን ኣሎ። እቲ ንሱ ዝገለጾ፣ ብሓቂ ኣነ ኣፍልጦ የብለይን፣ ኣንፎርቹኔትሊ። ብዙሕ ኣፍልጦ የብለይን። ኣብ ወዲ ስመራ፣ ኣብ ስመራ ተማሂሩ ብመኮነን እውን ይመሃር ነይሩ። ካብኡ እዩ ንሕና ተማሃሮ እንከለና ቅድመና ኣይወፅኡ ንሱ። ግን ኣብ ዓዲ ጀርመን ከም ዘሎ፣ ኣብ ዓዲ ጀርመን ከም ተራኸብና፣ ኣብቲ ስዑዲ መፂኡ እንከሎ ተራኺብና፣ ጽቡቕ ፍልጠት ዘለኒ ሰብ እዩ ንሱ። ኦኬ። እቲ ዝገለጾ ነገራት ግን ኣነ ብሓቂ፣ ናቱ ባክግራውንድ ኣብ ቃልሲ ከመይ ከም ዝነበረ ዝፈልጦ የብለይን። ኦልራይት። እወ፣ ሓዉ ኣብ ዓዲ እንግሊዝ ኣሎ። እንተ ብዛዕባ ኣብ ኣብርሃም ኣሚነ ክኣቱ፣ ብዛዕባ ናይቲ ዑስማን ጨለ እዩ ዘኪሩ ነይሩ። ኣነ እውን ዘኪረ ነይረ ዑስማን ጨለ። ሓደ ካብቶም ፋሉል ቀይዲ በተኽ ዝነበረ ተጋድሎ ሓርነት ኤርትራ ከይዶም ዓዲ ዘቃጸሉን ዝቐተሉ ሰባት ኢለ ነይረ። እዝከረካ እንተኾይኑ፣ እወ። ቀዳማይ ድዩ ካልኣይ? እወ፣ ኣስማት ገሊጸ ነይረ። ሕጂ ኣብቲ ግዜ እቲ፣ ኣብቲ 1968 እዩ ነይሩ። መራሒ ናይቲ ኤርያ እቲ መን ነይሩ? ወታደራዊ መራሒ መሓመድ ኣሕመድ ዓብዱ፣ እዚ ናይ ቅያዳ ልዓማ መራሒ ዝነበረ። ንሱ፣ ከም ስርዓት ከም ዝተሓዝ ትእዛዝ፣ ከም ዝተሓዙ ትእዛዝ ኣውፂኡ፣ ዑስማን ጨለ ኣይተረኸበን፣ ሸኪቱ። ሰሚዕኻኒ? እወ። ሸኪቱ። ያ። ደሓር ኣብ ጀብሃ መፂኡ ኣይመፀን ኣይፈልጥን እየ። ከም ዝሸፈተ ግን ይጎይዎ ነይሮም፣ ከም ዝሸፈተ ጥራሕ ዝፈልጥ። እቶም ካልኦት ተታሒዞም፣ ስማት እውን ክገልጸልካ ክኢለ፣ ኣሕመድ በረሉ ዝበሃል ነይሩ። ምስኦም፣ ንሱ ተቐቲሉ እዩ ብፍርዲ ጀብሃ። እወ፣ ግን፣ ኣብርሃም ኣሚነ ከም ዝረኣዮ ብዓይኑ እሞ ስጉምቲ ከም ዘይተወስዶ እዩ ዝገልጽ ነይሩ። እወ፣ ይብል ኣሎ። ኣነ ይፈልጥ እየ ናብ ሓቂ እዚኣ። ኣለዉ ብጾት በዓል ረመዳን ደረንካ ሙምኪን ይፈልጥ ይኸውን እዩ ብዛዕባ እዚ። ኦኬ። ምኽንያቱ ወዲ እቲ ዓዲ እዩ። እወ። ኦልራይት። እንተ ብዛዕባ ናይ ተስፋይ ኣንቶንዮ፣ ኣነ እውን ክብሎ ዝደሊ፣ I really respect him። ሓደ ካብቶም ኢንተሌክቹዋል ዘለዉ ዝብሎም እየ። ልክዕ እዩ፣ ኣይተራኸብናን፣ ቅድሚ ሕጂ ኣይተረኣናን። ግን ኣነ ሓንቲ ነገር ክብሎ ዝደሊ፣ እቲ ዝገልጾ ዝነበረ ነገራት፣ መልሲ የብለይ ክብል ቁሩብ ብርታሽሚ፣ ደስ ኣይብለንን እዩ። ምኽንያቱ ብዙሕ ነገራት እዩ ገሊጹ። እዚ ነይሩ ድዩ ኣይነበረን እዩ፣ ኣነ መልሲ ክህበሉ ኣይክእልን። ምኽንያቱ እቲ ግዜ እቲ ኣነ ኣብቲ ኤርያ እቲ ኣይነበርኩን ጨሪሸ። ደሓር ንሶርያ ትሬኒንግ ከይድና ነርና፣ ንዓመትን ፈረቓን ገለ ዝኾነ ዓመት ምስ በዓል ስዉእ ወልደ ዳዊት፣ ስዉእ ትምሳሕ፣ ሓጅ ኢብራሂም ኣሎ፣ ንሱ ጥራሕ ዘሎ ብህይወቱ፣ ንሱን ኣነን ጥራሕ ኢና ዘለና። ኣብርሃ፣ ገብራይ ተወልደ ኣብዚ ቀረባ ግዜ ብሕማም ኣብ ካርቱም ሞይቱ። እዞም ሓሙሽተ ከድና ነርና። ሕጂ ብድሕረና ነይሩ ኸውን እዚታት ኣይፈልጥን እየ። ምስ ተመለስና፣ ኣብ ስራሕ ኢና ኣቲና፣ ብሓቂ ኣብ ጽዑቕ ስራሕ፣ ኣብ ናይ ኦርጋኒዜሽን ናይ ብሪጌዳት ገለ ኢና ኣቲና። ሕጂ እዚ ዝገልጾ ዝነበረ፣ ኣንቶኒዮ ኣፍልጦ የብለይን ብሓቂ። ኦኬ። ብዛዕባ ብረት እቲ ዝበልኩኻ እየ። ራይት፣ ሓይላብ። ኦኬ። ሰላም፣ ሳልሓዲንን ኩሎም ሰማዕትን። መጀመርያ መርሓባ። መርሓባ ሳልሓዲን። ፈቲነ እኳ ክድውለልካ ግን መርሓባ። ኣይጠዓመን። ግን፣ ኣብ ምንታይ ከመስግነካ ደሊ፣ ብፍላይ ኣብዚ ሕጂ ዘለናዮ ሰዓት፣ ምስዚ ናይ ረመዳን ተኣሳሲሩ እዚ ብዙሕ ንዓኻ ከጸግመካ ክእል እዩ። ግን ነዚ፣ ኣወንዚፍካ፣ ተመክሮታትካ ክትገልጸልና ብምምጻእካ፣ ምስጋና ይለዓል እዩ። ኦኬ፣ ሕጂ፣ መርሓባ፣ you are welcome። ኦኬ። እታ ናይ ኣንቶኒዮ ሕጂ ዝበልካያ፣ እንተዘይተጋግየ ገብራይ ተወልደ እውን ተመሊሱ እቲ ኣብ ሳሕል ኣብቲ ቦታ እዩ ነይሩ። ሶ፣ ግን ከምታ ኣንቶኒዮ ዝበላ ንኩሉ ክትፈልጦ ስለ ዘይትኽእል፣ ናይ ግድን ኣይኮነን ክትምልሶ ማለት እዩ። ብዝኾነ ግን ገብራይ ተወልደ ተመሊሱ ካብቲ ሰውራ ዝሳተፎ ከድኩሞ ዝነበርኩም፣ ናይ እወ። 97 ኮይኑ ደሓር ናይ ግንባር ሳሕል ኮይኑ ማለት እዩ። ኣይ፣ ሕጂ ናብታ ናተይ ክኣቱ። ጀብሃ ወይ ተጋድሎ ሓርነት ኤርትራ፣ you know፣ ካብ ግዜ ናብ ግዜ ምስቲ ዓቕምታት ናይ ሰራዊታን፣ ብዝሒ ናይ ሰራዊታን ኣብ ግምት ብምእታው ብዙሕ ዓይነት ስርርዓት ኣካይዳ ማለት እዩ። ካብ መስርዕ ናብ ጋንታታት፣ ካብኡ ሓሊፉ ናብ ሓይልታት፣ ናብ ቦጦሎኒታት፣ ናብ ብርጌዳት። እስከ ሓንሳእ፣ ሓንሳእ ሓይላብ፣ ሓይላብ ሓንሳእ። ኣብ ላይን ኣእቲካ ዘለኹ መን ኢኻ? ኣብ ላይን ኣእትየካ ዘለኹ። ቀጽል ሓይላብ። ኦኬ። ሕጂ ካብዚ ሓሊፉ፣ ካብቲ ናይ ብርጌዳት ሓሊፉ፣ ኣብ ዝለዓለ ናይ ግንባራት ስርርዕ እውን ተኻይዱ። እዚ ስርርዕ እዚ፣ ኣብ ናይ ግንባራት ስርርዕ ዝኸደትሉ ጀብሃ፣ ምስቲ እዋናዊ ኩናት ዝካየድ ዝነበረ ምስ ጸላኢ፣ ኣድማዒ ንክኸውን፣ እናሃለዎ ከሎ፣ ኣብ ርእሲኡ ድማ እቲ ስርርዕ እቲ ንባዕሉ ሞራል ናይ ህዝብናን ናይ ሰራዊት ሓርነትን ላዕሊ፣ ብኣንጻሩ ድማ እቲ ናይ ሞራል ናይ ጸላኢ ከኣ ንድሕሪ፣ ንታሕቲ እንዳንቆልቆለ ኣብ ዝኸደሉ ግዜ ከም ዝነበረ ንኹልና ብሩህ እዩ። ሕጂ ኣነ እንታይ፣ ንዓኻ ሕቶ እዚኣ ዘምጽኣልካ ዘለኹ፣ ልክዕ ሳላሕዲን ኣብቲ ናይ ሙኻባራት ኣልዓስከርያ ስለ ዝነበርካ፣ ናይ መጽናዕትን ስለያን፣ ብመጠኑ ኣፍልጦ ክህልወካ ክእል እዩ፣ ብፍላይ ኣብቲ ናይ ወተሃደራዊ ሸነኻት ዝብል ኣብ ግምት ብምእታው እየ ነዚ ሕቶ እዚ ክሓተካ ዝደሊ ዘለኹ ማለት እዩ። ሕጂ፣ ከምዚ ዓንተወይ ዝበልክዎ፣ እቲ ናብ ናይ ዝለዓለ ናይ ወተሃደራዊ ስርርዕ ኣብ ናይ ብሪጌዳት፣ ኣብ ናይ ግንባራት ምስ በጽሐ፣ ከም ኣጋጣሚ ኣብ መጀመርያ 80ታት ቅድሚ ኲናት ሓድሕድ ምጅማር ማለት እየ፣ ከምዚ ዓንተወይ ዝበልክዎ ሞራል ሰራዊትናን ህዝብናን ላዕሊ ኣብ ዝለዓለ ጥርዙ ወይ ኣብ ዝለዓለ ደረጃ በጺሑላ ዝነበረ፣ እቲ ናይ ግንባር ስርርዓት ክፈርስ ተራእዩ። ኦኬ፣ እዚ ስርርዓት እዚ ክፈርስ ተራእየ፣ ብመጀመርያ ብናይ መን ውሳነ ወይ ድማ መን እዩ ነቲ ስርርዓት ክፈርስ ገይሩ? ብሓላፍነት ተሓታቲ ወይ ተሓተቲ መን እዮም? በሃላይ ተረዲእካኒ ኣለኻ? ክገድፋ እየ። እንተ ደኣ፣ ድገማ፣ ንዓይ ከማን ኣይተረድኣትንን። ኣብ ቅድሚ ግንባር፣ ኦኬ። ግንባር ክፈርስ ጀሚሩ ኢልካ፣ እንታይ ማለትካ እዩ? ኖ፣ ኖ፣ ኖ። ኣብቲ ቅድሚ ኲናት ሓድሕድ ዝነበረሉ እዋን፣ ኣብቲ ናይ መጀመርያ 80፣ እቲ ናይ ግንባር ስርርዕ ፈሪሱ። ግንባር ክንብል ከለና ሕጂ እንታይ ኢና ንብል ዘለና? ኦኬ። ተጋድሎ ሓርነት ኤርትራ፣ ሰለስተ ኣርባዕተ ግንባራት ኢላ ፈልያቶ ነይራ ነቲ ሰራዊት። ንኣብነት፣ ግንባር፣ ኣብ ሳሕል ነይሩ ሓደ ግንባር፣ ብክልተ ኦኬ። ነገራት ዝቖመ። ኣብ ባርካ እውን ከምኡ ነይሩ። ኦኬ። ንኣብነት፣ እዚ ምስ ምንታይ ተኣሳሲሩ ዝኸይድ እዩ? ምስቲ ስምምዕ ናይ ስምረት ስምምዕ ተባሂሉ፣ ኣብ መንጎ ተጋድሎ ሓርነት ኤርትራን፣ ህዝባዊ ግንባርን ዝተገብረ ስምምዕ ኣብ ሽዑ ተመስሪቱ እቲ ግንባራት፣ ግንባር ሳሕል። ስለዚ ምስኡ ከይተጋጭው እያ ነቲ ግንባር ክላሪፋይ ዝግበራ ዝብለካ ዘለኹ። ኦኬ። ኣብኡ እየ ከረዳእካ ዝደሊ ዘለኹ እኮ። ካብ እተን ብሪጌዳት ተጠርኒፈን ከም ግንባር ቆይመን ነይረን። ኦኬ። ስለዚ እቲ ምኽንያት፣ ጠንቂ ናይቲ ምኽንያት መፍረሲ ናይዚ ግንባራት እዚ እንታይ እዩ? ኦኬ። ካልኣይ፣ እቲ ውሳነ ብመን እዩ ንክፈርሳ ተገይሩ? ወይ ድማ ብሓላፍነት ክሕተት ዝኽእል ወይ ዘለዎ ውልቀ ድዩ ወይ ከም ጉጅለ ተሓተቲ ናይቲ ውሳኔ በዓል መን ክኾኑ ይኽእሉ? ኦኬ። እዚኣ ከተብርሃለይ፣ እደሊ ማለት እዩ። Thank you. ኦኬ። Alright. እምበኣረይ፣ ሳላሐዲን። እወ፣ መልሲ ንሓው፣ እወ። ሓይለኣብ። ናይ ሓውና ሓይለኣብ፣ ብቐዳምነት ልክዕ እቲ ዝበሎ፣ ኣብቲ ንሕና ምስ መጸና ካብቲ ኮርስ ኬድና ዝነበርና፣ ሽዑ እቲ ብርጌዳት ተመስሪቱ ልክዕ እዩ። ኣብቲ ግዜ እቲ፣ ብርጌድ፣ ሓዳስ ብርጌድ 19 እታ ኣነ ዝነበርኩዋ ሽዑ እያ ትምስረት ነይራ። ካብ ሓይልታት ኣዋፂኦም ካብ ናይ ከቢድ ብረት፣ መካናይዝድ ብርጌድ ስለ ዝነበረት ካብ ዝተፈላለየ ሓይልታት ክኢላታት ናይ ዓበይቲ መሳርያ፣ ይሰዱለይ ነይሮም። ኣነ፣ ይሰርዕ ነይረ ኣብ ተጎርባ ኮይነ ማለት እዩ። ሕጂ እታ ሕቶ፣ ብዛዕባ ናይ ግንባራት ኣመሰራርታ፣ ደሓር ብርጌዳት ኣመሰራርታ፣ መን እዩ ተሓላፍነት ድዩ ዝበለ፣ ኣይ፣ ብጭራሽ እወ፣ ጽቡቅ ገይረ ይስማዕኳ። እዚአን፣ እዘን ግንባራት እዚኣተን፣ ቦጦሎኒታት እዚኣተን ከም ግንባራት ኣብቲ ግዜ ስምረት ዝግበሩ ዝነበሩ ተቋቂመን ነይረን። ኣብ መጨረሽኡ እተን ግንባራት ክፈርሳ ተራእየን። መፍረሲአን ምኽንያት እንታይ እዩ? ክፈርስ ዝገበረን ከ ስለምንታይ እዩ? ተሓተቲ ናይዚ ከ በዓል መን እዮም? እዚ እንታይ ኣነ፣ ብምፍራስ ከምቲ፣ ትርጉም ምፍራስ ዘይኮነሲ፣ ሪኦርጋናይዝ ዝግበር ነይሩ። እቲ ብርጌዳት ይምስረት ነይሩ ማለት እዩ። ኦኬ። ዝኾነ ይኹን፣ ኦርጋናይዜሽን፣ ወተሃደራዊ ኦርጋናይዜሽን፣ ዝኾነ ይኹን ክፍልታት ኦርጋናይዜሽን ብፈጻሚት ሽማግለ እዩ ዝውሰን። እቲ ኣብ ግብሪ ዘውዕሎ ናይ ወተሃደራዊ ቤት ጽሕፈት ናቱ ሓላፍነት እዩ። ኦኬ። እወ፣ እዚ ሓላፍነት ናይ ፈጻሚ ሽማግለ ትውስኖ፣ ምኽትል ኣብኡ በጽሑ ይውሰን፣ ብወተሃደራዊ ቤት ጽሕፈት ኣብ ግብሪ ተውዕሎ ማለት እዩ። ስለዚ ወተሃደራዊ ቤት ጽሕፈት ኣብቲ ኣመሰራርታ ናይ ብርጌዳት ወተሃደራዊ ቤት ጽሕፈት ጥራሕ ተካይዶ ነይራ፣ ንሳ እያ ትምስርቶ ነይራ፣ ንሳ ኢኻ፣ ትሕተት ማለት እዩ። ተሓታቲሲ ንሳ እያ ማለት እዩ። እወ። ኦኬ። ሕጂ I don't know፣ እታ ሕቶ ተመሊሳ፣ እዞም ህዝቢ እዚኣቶም። ኦኬ፣ ደሓን መሊስካ ኣለኻ። እታ መልሲ ኸዓ እንታይ እያ? እቲ ዝኾነ ይኹን ነገር ብፈጻሚ ሽማግለ ይውሰን። ፈጻሚ ሽማግለ ኸዓ ናብ ወታደራዊ ተኣሽሙ ተሕልፎ፣ እታ ብሕጊ ትሕተት ከኣ እታ ናይ ወታደር ተኣሽሙ እዩ። ኦኬ። ደሓን ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊስ። ኣነ? ያ፣ መን ክብል? ከማል እብራሂም እየ። እ? ከማል እብራሂም? ከማል እብራሂም። ኦኬ፣ ሓንሳእ ትጸበየኒ ከማል እብራሂም። እዚኣ ኣብ ላይን ሕጂ ዘእተኹኻ መን ኢኻ? ኣብ ላይን ሕጂ መን ክብል? ኣቡበከር ወዲ ዓሊ ዓንተር። ወዲ ዓሊ ዓንተር፣ ቅድሚኻ እብራሂም ከማል ኣለዉ። ክትጽበ ዲኻ? ጽቡቕ፣ ጽቡቕ፣ ደሓን ኣነ ወጽእ እሞ ደሓን። ጽናሕ እስከ፣ እብራሂም ከማል ካበይ ኢኻ ትድውል ዘለኻ? ካሊፎርኒያ። ኦኬ፣ እሞ ትጽበየና፣ እዚ በዓል ስዑድያ ድሕሪ 2 ደቂቕ ክሶ ኢላ ትጠፍእ እታ ቴሌፎኑ። ሕራይ፣ ጽበ። Go ahead፣ ዓሊ ዓንተር። መርሓባ፣ መርሓባ፣ ሰላማት። የቐንየለይ ከማል እብራሂም። ናዝ ሰላም፣ ኩልኹም ሰላም። እዚ ኣንቶነ ተስፋይ ክቦ ዝጸንሐ ሓበሬታታት ብምሉኡ ብዛዕባ ናይ በዓል ዋዕሊታ፣ ብዛዕባ ናይ በዓል ወተሃደራዊ ክስታያት ዝወሃብ ዝነበረ ሓገዛት ናይ ብሓቂ ኣጽኒዑ ዝተዛረቦ ስለ ዝኾነ ናይ ብሓቂ ሕጉስ እዩ። ካብዚ ቀጺለ ክዛረበሉ ደልየ ዘለኹ ግን ብዛዕባ ናይ ተቃውሞ ዝብል ክትዛረቡ ጸኒሕኩም ነይርኩም። ምሳሌ ሓዲን ኮይንካ ናዝ። ናይ ብሓቂ ኣገዳሲ ሕቶ እዩ። ናይ ብሓቂ ኸኣ ዓብዪ ምክትታል ዘድልዮ እዩ። ምኽንያቱ እቲ ሓቅን ዘይሓቅን ምፍላጥን ፈሊጥካ ኸኣ ነቲ ቅኑዕ ቃልሲ ክትስዕቦን ነቲ ዘይሓቅን ጸረ ሃገራዊ ቃልሲ ዘካይድ ከኣ ተረዲእኻ ክትኩንኖን ከተጋልጾን ኣድላዪ እዩ። ግን ኣልዕል ኣቢልካ ዝፈለጥካዮ ዘይብልካ ዘረባ ናይ ህግደፋውያን ሰሚዕኻ ናይ ገዛኻ ጉዳይ ከተናሽውን ከተናኣእስን ኣድላዪ ኣይኮነን። እዚ ዝብል ዘለኹ ገለ ገለ ሰባት ኩሉ ግዜ 40 ውድብ ኣለዋ፣ 30 ውድብ ኣለዋ፣ እዚኦም ስርሑ ኣይኮኑን እንዳበሉ ብዙሕ እዮም ጸፍ ዝብሉ። ጸፍ ምባል ኣድላዪ ኣይኮነን። እቶ ኣቲኻ ዓሪ፣ መን ክዕርየልካ ደሊኻ በሃላይ እየ። Alright. ብዙሓት ቅኑዓት ውድባት ሃገራውያን ግቡአን ዝፍጽማ ከም ዘለዋ ከኣ ኣይንረስዕ። ክፍለጥ ከኣ ኣድላዪ እዩ። ግን ኩሉ ወዲ ሃገር ኣብ ቃልሲ ክሳተፍ ኣለዎ። ተቓሊሱ ከኣ ነቲ ደንበ ተቃውሞ ክጥርንፎ ይኽእል እዩ። ግን ኣብ ማዕዶ ኮይንካ ምዝራብ ንጉዳይና መፍትሒ ክኸውን ኣይክእልን እዩ። ስለዚ ኣነ ብወገን ኩሉ ወዲ ሃገር ኣብ ቃልሲ ኣትዩ ክቃለስ ኣለዎ። ብዙሓት ጀጋኑ ተቓለስቲ ደሞክራሲያውያን ደቂ ሃገር ኣብ ውሽጢ እቲ ቃልሲ ናይ ደንበ ተቃውሞ ኮይኖም ይቃለሱ ከም ዘለዉ ክንፈልጥ ከኣ ይግብኣና። እዚ ከኣ ናይ ብሓቂ ካብ ሓደ ዝፈልጦ ኣነ እዚ እዩ። ብዙሓት ጀጋኑ ተቓለስቲ ኣለዉ ስጋብ ሕጂ ዓዶምን ሃገሮምን መሬቶምን ቤተሰቦምን ዘይረኣዩ ኣብ ቃልሲ ዝጎዩ ቅኑዓት ኣለዉና። ነዚኦም ከኣ ክንርኢ ኣለና። ኦኬ። ስለዚ ናይ ግድን፣ ናይ ግድን ሓደ ኢድ ኮይንና ንህዝቢ ኤርትራ ብዘይ ምፍልላይ ሃይማኖትን ኣውራጃን ዓሌትን ሓደ ኢድ ኮይንና እንተዘይተቓሊስና ዓወት ከም ዘይርከብ ፈሊጥና ሓድነትና ከነረጋግጽ ክንክእል ኣለና። ምእንቲ ዓወትና ከነቀላጥፍ በሃላይ እየ። ከምኡውን ካብዚኣ ሕልፍ ኢለ ሓደ ጅግና ጠበቓ ነይሮም ኣይዝከሩን፣ ኩሉ ግዜ ክዝከሩ ዝግብኦም እዮም። ኣቦና ጸጋይ እያሱ ብርቱዕ ጠበቓን ፍሉጥ ጠበቓን ዝነበረ ኣብ ኤርትራ እዩ። ጸጋይ እያሱ ናይ ብሓቂ ኩሉ ግዜ ብጾት ተቓለስቲ ተኣሲሮም ኣብ ሽግር ኣብ ዝወድቁሉ ሰዓታት ኣብ ቤት ፍርዲ ኮይኑ እንዳተጣበቐ ብኩሉ ሓይሉ እንዳተጣበቐ ስጋብ ካብ ሞት ዘድሕን ዝነበረ ጅግና ጠበቓ እዩ። እዚ ጅግና ጠበቓ እዚ ናይ ብሓቂ ታሪኹ ክዝከረሉ ዝግባእ ሰብ ስለ ዝኾነ፣ ሃየ ኩልና ነቶም ዘዝግብኦም ሰባት ታሪኾም ክንዝክር ክንክእል ኣለና። ጸጋይ እያሱ፣ ጸጋይ እያሱ ኣብ መጨረሽኡ ሜዳ ተሰሊፉ ከም ነበረ ትፈልጥ ኢኻ። እወ እሞ፣ እወ፣ ተሰሊፉ ነይሩ። ጅግና እዩ። ቅድሚ ምስላፉ ሜዳ ኣብ ማእከል ኣስመራ ኮይኑ ዝቃለስ ዝነበረ እዩ። ኣብ ማእከል ቤት ፍርዲ። ኣነ ሓንቲ ካብኣ ክዝከረልካ እንድሕር ኮይነ፣ ብጻይ ሮሞዳን ዛራንካ፣ ብጻይና ተታሒዙ ኣብ ኢድ ጸላኢ ምስ ኣተወ፣ መጀመርታ ዳርጋ ናይ ሞት ፍርዲ ክብዎ ተቐራሪቦም ነይሮም ኣብቲ ናይ ጦር ሰራዊት ፍርዲ ቤት። ጸጋይ እያሱ እቲ ጉዳይ ስለ ዝፈለጠ ወዲቑ፣ እታ ፍርዲ ከይተዋህበት ከም ሓሚሙ ዝወደቐ። ፈራዳይ ከኣ ጠበቓ ዝወደቐ ክዛረብ ስለ ዘይክእል እታ ቆጸራ ቀይርዋ። ሰንቢዱ ሰብ፣ ኩሉ ሰብ ሰንቢዶም ማለት እዩ፣ እቶም እሱራት ብጾትና። ናብ ሰምበል ምስ ከዱ ቀዲሞም ኣብ ሰምበል ጸኒሑ ጸጋይ እያሱ። ኢሎም ምስ ሓተትዎ፣ "ህወ ናይ ሞት ፍርዲ እንዲ ተቐሪቡ ነይሩ። እንተ ደኣ ሱቕ ኢለ ጠጠው ኢለ ሞት ኢኻ ትፍረድ ዝግባኣካ ነይሩ" ኢልዎ ንብጻይና። እንታይ ደኣ ከም ብሓድሽ ዳግመ ርእይቶ ተገይሩ ትሕቲ ዕድመ እዩ ተባሂሉ ን10 ዓመት ተፈሪዱ ማለት እዩ። እዚ ጥበብ ናይ በዓል ጸጋይ እያሱ ስራሕ ዝነበረ ቀሊል ኣይኮነን። ድሕሪ እዚ ብጻይ ረመዳን ዘራጋ ብ75 ምስ እሱራት ወፂኡ ማለት እዩ። ተቐኒየለይ። ኦኬ ሓቢቢ፣ ታንክ ዩ። ከማል፣ ታንክ ዩ ቨሪ ማች። ጎ ሄድ። መርሓባ ናዝ፣ ከመይ ቀኒኹም? ኣማን ኣማን። ኣነ ቁሩብ ድሕሪ ኢለ ሓበሬታ ንምሃብ እየ። ጎ ሄድ። እንታይ መሲሉካ፣ ታሪኽ ንክትጽሕፍ ወይ ታሪኽ ከተንብብ እንድሕር ኮንካ፣ ኩሉ ግዜ ስም፣ ቦታ፣ ፍጻሜ፣ እዚታት ኩሉ ኣድላይ እዩ። ምኽንያቱ ብደይ እዚ እቲ ታሪኽ ክረጋገጽ ኣይክእልን እዩ። ሓቂ። ሕጂ ንሕና ኸኣ ንዛረብ ዘለና እንታይ እዩ? ብዝሰማዕናዮ ወይ ብዝነበርናዮ ሓበሬታታት እንዳሃብካሲ፣ እቲ ዝመጽእ ሓበሬታ ኣኪብካ እንታይ ስእሊ ይህበካ ንምብጻሕ ደኣ እምበሪ፣ እቲ ጁሪስዲክሽን ሲስተም ሃልዩስ ኣብ ቤት ፍርዲ ቀሪብናስ ንካሰስ ከም ዘየለና ርዱእ ክኸውን እደልዮ ማለት እዩ። ካብዚ ነቒለ ሓንቲ እታ ናይ ፒትሰሪያ ኤስፖዚቶ ትብል እንድያ። ንሳ ኦልሬዲ ክሊሪፋይ ጌርናያ ኢና። ድሕሪ ብዙሕ ተዓጽያ ድሕሪ ምጽናሓ ከማን ባርላንጋኖ ተባሂላ ተኸፊታ እያ። እወ። ብድሕሪኡ ኣብቲ ኣፍ ደገ ባር ቬኔትያ ግን ሓንቲ ፍጻሜ ተፈጺማ ነይራ። እዘን ፍጻሜ እዚአን ግምት ናይ 3 ዓመት ፍልልያት ኣለወን። ናው፣ ሓንሳእ ኣብዚኣ ሕጂ ኤስፖሲቶ፣ ላንጋኖ፣ ቬኔስያ ክልቲኡ ሰለስቲአን ሓንቲ ድን? ኣይኮናን። ኣይኮናን። ነዚአን እንደ ክሊሪፋይ ክገብረልካ፣ ምኽንያቱ ነቶም ክጽሕፉ ዝደልዩስ ሓበሬታ ክኾኖም ይኽእል እዩ። ብርግጽ ንዑ ክጽሕፍዎ ደይኮነስ ኣብ ግምት ኣትዮም የጻርይዎ እቲ ጉዳይ። ባር ቬኔስያ ፈልጣ እየ ኣነ፣ ግን ኣበይ ከም ዘላ ሕጂ ክዝክራ ኣይከኣልኩን። ጎ ሄድ። ደሓን ናት ክሕብረካ እየ ኣነ። መርሓባ። ሕጂ እታ ፒትሰሪያ ኤስፖዚቶ ዝበልናያ እታ ስርሒት ዝተፈጸመላ እንድያ፣ ስም ብምጥቃስ እቶም ኣብኡ ዝወደቑ። ተዓጽያ ድሕሪ ምጽናሕ ግን ድሕሪ ብዙሕ ባር ላንጋኖ ኮይና እሳ ተኸፊታ። እወ። ብስም ላንጋኖ ተኸፊታ። ሕጂ ነዚአን ዲፍረንሽት ምእንቲ ክገብረን እንድየ ኣብ ባር ቬኔትያ እውን ሓንቲ ስጉምቲ ተወሲዳ ነይራ፣ ኣብቲ ኣፍ ደገ ናይ ባር ቬኔትያ። እታ ባር ቬኔትያ ከምቲ ቀዲመ ዝሓበርኩ ፊት ማዘጋጃ ቤት እያ። ኦኬ። ማለት ሪጋ ናይ በዓል ባር ቱነል ሃልያ ኮይና እቲ ኣብኡ እያ ዘላ። ኣብቲ ሪጋ ናይ በዓል ቱነል እያ ዘላ? ኦኬ። እወ፣ ምስ ቱነል ከድካ እቲ ቅድሚያ ጥቓ ጎና እንዳ ካሶላ እያ ዶ ነይራ? ናይ ሓደ ጥልያን? እው፣ እንዳ ካሶላ ኣላ፣ ዋላ እንዳ ቴካ ጆርናል ከማን ኣላ። ኦኬ። ኣብኡ እዩ ዘሎ። ፈሊጠ እያ ሕጂ። ኦልራይት፣ ጎ ሄድ። ኣብዚ እውን ሓንቲ ስርሒት ተወሲዳ ነይራ ማለት እዩ። እዛ ኣብዚ ዝተወስደት ስርሒት ግን ካብታ ናይ ባር ፒትሰሪያ ኤስፖዚቶ ዳርጋ 3 ዓመት ፍልልያ ሃልይዎን ኮይኑ፣ እዚ ባእታ እዚ፣ እዚ ሰብ እዚ ኣብቲ ባር ቬኔትያ ስጉምቲ ዝተወስዶ ኣብቲ ኣፍ ደገ ፍሉጥ መልክዐኛ ወዲ ኣስመራ እዩ። ሓንቲ ሓዳሽ 124 ገይሩ ኣስመራ ብዙሕ ቦታታት ዝርአ ዝነበረ ኮይኑ፣ ኣብ ስለያ ናይ ኢትዮጵያ ወፊሩ ዝነበረ እዩ። እዚ ንባዕሉ ወፊሩስ እንደገና ኣውፋሪ ኮይኑ ሰለስተ ደቂ ኣንስትዮ ሰሪዑ ኣብ ስለያ ይኸዳ ነይረን ማለት እዩ። እዚአን ኣድላይነት ተልዩ እተን ክልተ ስመንን ስም ኣቦኦንን ፈልጦ እየ፣ ክጠቕሶ ክእል እየ፣ ግን ንግዚኡ ኣድላይ ናይቲ ወዲ ሽም ተንፈልጦ ጽቡቕ ነይሩ። ኣራይ ክበካ እየ። ስለዚ እዘን ኣንስቲ እዚኣተን ካብ ገዝአን ተወሲደን። እቲ ጉዳይ ምስ ተረጋገጸ ኣብ ርእሲ ሰብዚ እንተ መወዳእታ 74 እንተ መጀመርያ 75 ካብ ሰዓት ፋዱስ ስጋብ ሰዓት 1 ዝኸውን ኣብታ ቦታ ኣብ ደገ ባር ቬኔትያ ስጉምቲ ተወሲዳቶ። ኣቦኡ ጅግና ተቓላሲ ሓርበኛ እዮም ነይሮም። ኣብ 40፣ ኣብ 50፣ ኣብ 60 ጥቕሲ እውን ኣለዎም። ኤርትራ ናጽነታ ተወሲዳስ ኣብ ቀብረይ መጺኹም ሕሹኽ በሉኒ ዝበሉ እዮም። ፊተውራሪ ስሌማን ይበሃሉ። እዚ ሰብ እዚ ግን እዚ ድሕሪ ምርግጋጽ ኣብዚ ቦታ እዚ ስጉምቲ ተወሲዱሉ፣ እዚ ሰብ እዚ ዓብደላ ስሌማን ይበሃል። ዓብደላ ስሌማን። እዚኣ ሓንቲ እያ። ገዛውቱ በቲ እንዳ ማርያም እዩ፣ ፍሉጥ እዩ። እዚኣ ሓንቲ ክሊሪፋይ ገብረልኩም። ካልኣይቲ፣ ብጻይ ኣብርሃ ኣሚን ኣብ መስመር ተልዩ ብዙሕ ናፍቖትን ሰላምታን ይቐርበሉ። ምኽንያቱ ብደንከል ብሓንሳብ ኢና ነርና። ብዛዕባ ስራጅ ኣሕመድ ዝበሃል ሓቲቱ ነይሩ። እወ። ስራጅ ኣሕመድ እዚ ንበዓል ስዉእ ወልደ ዳዊት፣ ስዉእ ስዩም ኣብ ከተማ ኮይኑ መጀመርያ ኦርጋናይዝ ዝገብር ዝነበረ እዩ። ካብ ማእሰርቲ ድሕሪ ምውፅኡ ኣጋጣሚ ኮይኑ ኣብ ዝኸዶ የብለይን ክቃለስ እየ ብዝብል መራሕ ጋንታ ኮይኑ ኣብ ሳሕል ተሰዊኡ እዩ። ሓደ ኣወልከር ዝበሃል ወዱ ግን ኣብ ካርቱም ኣሎ። እዚአን ክሊሪፋይ ገርና ኣለና። ስለዚ እዚኣ ወዲአ። Thank you, thank you ከማል። ቀኒልና። ገንዘብኩም። 88.1 CKD Voice of Eritrea, ሓው ሰላሐዲን, go ahead. Yeah. እወ፣ እሺ። ኣነ ንከማል ሰላም ንብሎ፣ እዚኣ መብርሂ ዝሃባ ብሓቂ very important መብርሂ እያ። ካልኣይቲ ነጥቢ ዝገለጻ ብዛዕባ ስራጅ ኣሕመድ። ኣነ ስራጅ ኢብራሂም ዝበለ እዩ መሲሉኒ። ይቅርታ፣ ስራጅ ኢብራሂም ዝበሃል ዘሎ ኣብ ዓዲ ጀርመን ኣሎ። ስራጅ ኣሕመድ እዩ ከም ዝተሰውአ ሕጂ ኣረጋግጻ ኣሎ። ስራጅ ኢብራሂም ኢሉ ነይሩ፣ እወ፣ ስራጅ መሓመድ፣ ክልቲኦም ተፈላለዮም፣ ጽቡቕ ኣለኻ። እወ፣ እቲ ዝፈልጦ ኣነ ስራጅ ኢብራሂም እዩ። እወ፣ thank you very much. እቲ ወዲ ፖሊስ ነይሩ ዝበልኩሞ። እወ። ኦኬ። እዚ ካልእ ስራጅ መሓመድ ከዓ ካልእ እዩ እዚ። እወ፣ ካልእ እዩ እዚ። 88.1 CKDU Voice of Eritrea፣ ሕቶን ርእይቶን እንዳተጸበና ኢና። ሃሎ፣ መን ክብል ኣብ ላይን ዘለኻ? ኣነ እብራሂም። መርሓባ ካፖ። እንታይ ዳ እታ ሬድዮኻ ትዛረብ ኣላ? ኦኬ፣ ኣሎ። ኦኬ፣ go ahead. ኦ፣ ንዓይ ዕድል ሂብካኒ ኢኻ? ወ፣ ዋ። ኦኬ፣ thank you። መጀመርታ ንዓኻ፣ ንሓው ሰላሐዲን፣ ንኩሎም ዝካፈሉ ዘለዉ ከማን ኩሎም ፈልጦም እዮም ሎሚ መዓልቲ ክዛረቡ ዝጸንሑ። ኣብታ ናይ መምህር ኣብርሃም ኣሚነ ዝተዛረባ ናይ ዑስማን ጨለ ብህይወቱ፣ I mean፣ እቲ ባሶይራ ኸላ ጀብሃ ንህዝባዊ ግንባር መሪሑ ብከስከሰ ኣቢሉ ብጢሻ ገይሩ ኣጸቢቑ ስለ ዝፈልጦ ነቲ ቦታ ኣብ ባሶይራ ሰርፕራይዝ ዝገበረ እዩ ማለት እዩ። እሱ ደሓር ምስ ሃደመ ካብ ጀብሃስ ኣብ ሻዕብያ ኣትዩ ማለት ድዩ? ከምቲ መን ሽሙ ዝበሎ ሸፊቱ ነይሩ፣ ከምቲ እወ። ዝበሎ ያ። በቲ ባሕርታት ይረአ ነይሩ። ደሓር ግን ከመይ ገይሮም እዮም ዘኒዶሞ፣ ከመይ ገይሮም እዮም ረኺቦሞ? ንዕኡ ወዲ ሓሊማ እንዳበሉ ብዙሕ ዝምድርሉ ዝነበሩ በቲ ዝገበሮ፣ ደሓር ንዕኦም ሒዝዎም ከዓኒ ንጀብሃ ምጥፋእ ከይዱ ማለት እዩ። እቲ ናይ እምባሶይራ ካልእ ታሪኹ ከዓ ክንነግረኩም ማለት እዩ። ኦኬ። ኣብቲ ናይ ሓንቲ ሕቶ እዩ ንሰላሓዲን፣ ንድሕሪት መሊሰ ስኒ፣ እንድዒ ኣነ ከይሰማዕኩ፣ ዘይነበርኩሉ መዓልቲ ጠቒስዎ ድዩ ጠቐሶም ኣይፈለጥኩን። ሓደ ካብቲ ንቀዳማይ ሃገራዊ ጉባኤ ዘዕወተ ወተሃደራዊ ጉባኤ ዓወተ ስኒ ኣይጠቐሶን መስለኒ፣ እንድሕር ጠቒስዎ ኮይኑ፣ ሶሪ። ካልእ ኣለ ኣንተር ዝበሎም ኣቦይ ጸጋይ እያሱ ናይ ብሓቁ ብዙ እቲ ዝበሎ ኩላ ናይ ብሓቂ ሓቀኛ ታሪኽ ኣብ ርእሲ ምዃና፣ ብፍላይ ምሳና ምስ ጉጅለ፣ ናታ ጉጅለ ኤቨርላስቲንግ ክላብ ኢለ ዘብላ፣ ምስታ ጉጅለ ኣቦይ ጸጋይ እያሱ ራኸቦም፣ ደቆም ከማን ንዖም ከነውፅኦም ምስ በልና፣ ቅድም ንወዶም ንእያሱ ጸጋይ ንሜዳ ሰዲድናዮ። ድሓር ንዖም ከነውፅኦ ከለና እስኪ ሓንሳ እሞ ሓይላ ኣብ ላይን ኣቲኻ ዘለኻ መን ክብል? ስቕ ኢለ ሰምዓ ኣለኹ፣ ደሓን ቀጽል። ኦኬ፣ ቀጽል እምበኣር ሓይለ። ሕጂ ኣቦይ ጸጋይ እያሱ ታሪኾም ዘርዚርካ ይውዳእኒ። ብዙሕ ኣብቲ ናይ ተምሃሮ ምንቅስቃስ ክኸውን ከሎ ዝምዕዱ ዓው ኢሎም ዝዛረቡ ዘድልየና ገለ ዝነበሩ ዓቢ ኣቦ እዮም ነይሮም። ካልእ ኣብታ ናይ ዛንታ ሽሙ ከትፈልጣ ዲኻ ሓይለ? ኣብ ሜዳ ምስ ኣተወ ጸጋይ እያሱ ብጻይ ተብሎም ትበጽበጻ ዲኻ ዝበሎም ነቲ ወዲ? ካበይ ዝመጸ ብጻይ ኣቦኻ እቶም ምሳና ዝራኸቡ ነይሮም። ኣነ ሕድራ እየ ዝዛረብ ዘለኹ፣ ሓይለ ኣብ ኣይትበለኒ። ወድሓን፣ ወዲ ኣቦኻ እንዲ ሕራይ። ሕጂ ኣቦይ ጸጋይ እያሱ ምሳና ዝራኸቡ ምስ ነበሩ፣ ከነውፅኦም ፈቲና ካብ ቤት ማእሰርቲ ናይ ማጋልያኖ ፖሊስ ጣብያ መፍቱሕ ረኺብና፣ ብመፍቱሕ ኣቢሎም ከም ዝወፁ፣ ድሓረይ እቶም ካልኦት ሓደ ፖሊሳ፣ እቶም ክልተ ፖሊሳ ምሳና ተሰማሚዖም፣ እቶም ካልኦት ከተቕትሉና ብሓንሳብ ባዕልና ሒዝናዮ ንወፅእ እምበር ኣይተብሉን ኢኹም ኢሎም፣ መሊሶሞ። ዳሕራይ ግን ባዕሎም ኢትዮጵያ ኣውፅኦሞም። ኣብ መወዳእትኡ ግን፣ ናብ ህዝባዊ ግንባር ወፂኦም ማለት እዩ። ንሕና ካባና ምስ ርኽክብ ምስ ተቋረፀ ምሳና ወዶም ከዓኒ ምስኪናይ ዘውፃእናዮ ከዓ ኣብ ሱዳን ኣብ ካርቱም ኣብ ናይል እንዳሓንበሰ ከሎ ሰው ይመስለኒ። እያሱ? እያሱ ጸጋይ ናይ ኣባሓጎ እወ፣ ፈልጦ እንዴ? ያ። እንታይ ትብል ኣለኻ? ያ። ሕጂ እቲ ናይቶም ኣብ ኣስመራ ዝተቐተሉ ዓበይቲ ገለመንታት ጠቒስኩም ነርኩም እሞኒ ናይ ኣቦና ሓምድ ፈረጅ ስጉምቲ ክውሰዶም ከሎ ቅድሚ ፍርቂ ሰዓት ኣብ ኣቑርደት ነይረ። ኣነ ሽዑ ብሃንደበት ሰባት መፂኦም ኣብ እንዳ ሻሂ ከለና ኣቦይ ሓምድ ፈረጅ ጥቓይ ገለ ቁሩብ ሜትሮታት ነይሮም። መፂኦም ከተልግስ ኣለካ ካብ ኣቑርደት ገለ ኢሎምኒ። ብናይ ሓንቲ ናይ ሰታዮ ማኪና ደፊኦም ወሲዶምኒ። ካልእ ኣብ ኣስመራ ዝተቐትሉ ከዓ ኣቦይ ሙሳ ዓሊ ራዳይ ዝተባህሉ እውን ናታቶም ንሶም ኣብቲ ንመጀመርታ ግዜ ጀብሃን ሻዕብያን ብሓደ ቃል ብመንገዲ ጋዳፊ ገይሮም ኣብቲ ናይ OAU ሶማል ተገብረ ሓንቲ መግለፂት ሓንቲ ወረቐት ዝሃቡላ ግዜ እዩ። ሽዑ ኣብ ኤርትራ ሽግር የለን ኢሉ ሃይለ ስላሴ እሞ ይፀውዑ እንዶ ካብ ኤርትራ ተባሂሎም ኣቦይ ሙሳ ዓሊ ራዳይ ብፍሊት ኤሮፕሌን ተፀዊዖም ኣብ ሽግር የለን ኣብ ኤርትራ ኢሎም ዝተዛረቡ እዮም ማለት እዩ። ብድሕሪኡ ኣብ ኤርፖርት ናይ ኣስመራ መፂኦም ገዝኦም ከይበፅሑ እዮም ስጉምቲ ተወሲዱሎም። ኣብ ጥቓ ቮቸ ቪላ። ሓምድ ፈረጅ ከ ተተኩስሉ ዶ ነይሩ ሓቂ? ሓምድ ፈረጅ ዳን ተቐቲሉ ኣለካ ኣለኹ፣ ብቆርበት እዩ ተቐቲሉ። ኣብ ኣስመራ ኣይኮነን እምበር፣ ኦኬ። ኣብ ኣስመራ ኣይኮነን ተቐቲሉ። ኣይ። ስለዚ እቲ ንእሽተይ ሓበሬታ ክህበ፣ ስለዚ እታ ናይ ጉባኤ ዓወተ ገሊፅዋ ድዩ ኣይገለፃን? ኦኬ፣ ሕጂ ንሓቶ ደሓን። Thank you ካፖ። Thank you. ኦኬ፣ ኣብ ላይን ዘለኻ መን ኢኻ? መርሓባ ናዝ መዓሸ። መዓሾ፣ 1 ሰከንድ ሃበኒ እምበር መዓሾ ካብ ኮንካ። No problem. ሳልሐዲን፣ እዛ ዝሓተተካ ሕቶ ሓይለ ኣብ። እወ፣ ሓይለ ኣብ፣ ሓይለ ኣብ ኣይኮነን። ሕድራይ፣ ማይ ጋድ። ብዛዕባ ሕድራይ እዩ፣ ብዛዕባ ያ፣ ናይ፣ እወ፣ እወ። ዓዋት ጉባኤ። እወ፣ ብሓቂ ናይ ዓዋት ጉባኤ ቀዳማይ ነገር ሰላም እብሎ ናይ ሕድራይ። እዚ ናይ ዓዋት ካምፕ፣ ናይ ዓዋት ኣኼባ፣ ብሓቂ ሓደ ዓቢ መገዲ ንሃገራዊ ጉባኤ ዘብጽሓና ኣኼባ እዩ ነይሩ። እዚ ወተሃደራዊ ኣኼባ እዩ ነይሩ። ህዝቢ ዝተኻፈሎ ወይ ማስ ኦርጋናይዜሽን ካብ ደገ መፂኦም ዝተኻፈሎ ኣይነበረን። ኣብዚ ኣኼባ እዚ እቲ ቀንዲ ሕቶ ካብ መጀመርታ ክሳብ መጨረሽታ መዓልታት እዚኣ ክንደይ፣ ካብ ሰሙን ንላዕሊ ዝገበረ እዩ። ብርቱዕ ክትዕ ዝካየዶ ዝነበረ ኣብ መንጎ ኣባላት ናይ ቀያዳ ዓማ ዝነበሩ እሞ ዖበሊን ዝኾኑን ኣብ መንጎ ቀያዳ ዓማ ተጋድሎ ሓርነት ኤርትራ ኢን ጀነራል ማለት እዩ ነይሩ። እቲ ጉዳይ ዝነበረ እንታይ እቲ ሕቶ እዛ መርሕነት እዚኣ ክሳብ ሃገራዊ ጉባኤ ክትጸንሕ የብላን፣ ሕጂ ስልጣና ትውረድ ዝብል መን ዘልዕሎ እዩ? እቲኦም ናይ ቀያዳ ዓማ ናይ ዖበሊን ዝበሃሉ ዝነበሩ በዓል ኣድም ሳልሕ፣ በዓል ኣሕመድ ኣድም ዑመር፣ ኮታ ብዙሓት እዮም ነይሮም። እዚኦም እዮም እቲ ሓፋሽ እቲ ዝበዝሐ ኣባላት ናይ ተጋድሎ ሓርነት ኤርትራ እዚኣ ቀያዳ ዓማ ሕጂ ትወርደሉ ኣብነት የብላን። ምኽንያቱ እቲ ግዜ ሓፂር እዩ፣ ግን ብሰላም ኣብ ሃገራዊ ጉባኤ ከተብፅሓና ንሳ እያ ዝበሃል እዩ። እዚ ርእይቶ እዚ ከዓ ተዓዊቱ መጨረሻ ሓደ ምኽንያታት ካብቲ ናይ ኣዶብሓ ሓደ ካብ ምኽንያታት ናይዞም ኦበሌን ምፍንጫል ሓደ ምኽንያታት እዚ ነይሩ። ምኽንያቱ ኦረዲ ንሶም ስምምዕ በዓል ዑስማን ሳልሕ ሰብ ህዝባዊ ሓይልታት ተሰማሚዖም ነይሮም። እዚ መርሕነት ከም ትወርድ፣ መርሕነት ንዕኦም እትኽተል መርሕነት ንኽገብሩ፣ እዚ እቲ መደብ ነይሩ። ግን ኣብኣ ተወቂዖም፣ ብሰላም፣ ሃገራዊ ጉባኤ ኣብፂሓትና ማለት እዩ። ኦኬ። እዛ ብሓቂ፣ ኢምፖርታንት እንተኣሽሙ ነይራ። Alright. Thank you. መዓሾ ኣለኻ ፍልጥ ኣለኹ። ሓደ ሰብ ኣትዩ ኣሎ። መን ክበላ እትየካ ዘለኹ ብላይን? ኣነ ሙሴ ጸጋይ። ሙሴ ጸጋይ ካበይ ኢኻ ትድውል ዘላ? ሎስ ኣንጀለስ። ኦኬ፣ ደሓር ክትጽበ ትኽእል ኢኻ ማለት እዩ። መዓሾ፣ ጎ ሄድ። ኦኬ፣ ከመይ ቀኒኹም፣ ሳላሓዲን? ኢንሻላህ ረመዳን፣ መርሓባ፣ መርሓባ። ጸሎት ሁሉ፣ መርሓባ። ስዑዲ ሃሩር እዩ ዘሎ። ኤኒወይስ፣ ኣነ እታ ናይ ቅድም፣ ካብ ንናዝ መልእኽቲ ኣለኒ፣ ካብ ሱዳን ዝመጸት መልእኽቲ ንዓኻ ንሰመረን። ሶሪ፣ ረሲዐዮ፣ እርጋን የርክበኒ ኣሎ መስለኒ። ሰመረ መን እዩ እዚ? ካብ ሰመረ ፍስሃየ። ኦኬ። ዩ ኖው፣ ቴሌፎን ናምበረይ ቅድሚ ሕጂ ኣብዚ ሸውካ ሂበ ስለ ዝነበርኩ፣ ይድወለለይ እዩ፣ ሰብ ነይሩ ድውለለይ እዩ። ትኸይፍካ? እዋይ፣ ተኸየፍኩም ብገለ ሸነኽ ሓላፍነት የሰክሙ ኣለዉ። ካብ ፖርት ሱዳን፣ ካብ ከሰላ፣ ካብ መደኒ ከይተረፈ ነዚ ራድዮኻ ከም ዝከታተልዎ፣ ብኡ መጠን ድማኒ ናይዚ ሰለስቲአን ከተማታት ዝከታተላ ደቂ ኣንስትዮ፣ ብፍላይ ብሽም ሓንቲ ሓብቲ ንዓይ ደዊለን፣ ንሰመረ ፍስሃየ፣ ፋርስ ወዲ ፋርሶታት፣ የቐንየልና፣ ጸባ ኣስቲኻና ኢኻ ኣብቲ መደረ፣ ኣብቲ ዝቐረብካዮ ኢለንኦ። ንናዝ ድማኒ ንከታተለካ ጽቡቕ እንከለኻ፣ ንስዉእ ተጋዳላይ ዓብደላ እድሪስ ምስ እሰያስ ምውድዳርካ ድማ ቁሩብ ቅር ኢላሃና ኢለናኻ። ኦኬ፣ ታንክ ዩ። ሕጂ ናብቲ ጉዳይ ክኣቱ፣ ዓንተወይ ሓይለኣብ ብዛዕባ ናይ ግንባራት ክሓተካ ከሎ ሳላሓዲን ንባዕሉ እውን ብንጹር ደኣ የቕረባን እምበሪ፣ ምስ ህዝባዊ ግንባር ናይ 20 ጥቅምቲ ንምትግባር ተባሂሉ ዝተመዘዛ ብርጌዳት ምሽ ነይረን፣ ንዕአን እዩ ዝእምት ነይሩ። እተን ድማኒ 20 ጥቅምቲ ህዝባዊ ግንባር ምስ ኣፍሸለቶ፣ ኣነ ከም ተፈንጠሓ እየ ሓበሬታ ዘለኒ፣ ምናልባት ከተስፍሕዋ ትኽእሉ ትኾኑ ነዛ ነጥቢ እዚኣ። እምበሪ ነተን ግንባራት ብኣሞይ ብጻይ ተወልደ ገረዝጊሄር እንታይ ይብል ነይሩ? እቲ ኣብ ከበሳ ናይ ግንባራት ስርርዕ ነይሩ። ዝከረኒ በዓል ተወልደ ንከበሳ ክኸዱ ከለዉ፣ ስዉእ በያንን ስዉእ ወዲ ማቴዎስ፣ ወዲ ማቴዎስ ኣታ። ኤኒወይ፣ ክዝክሮ እየ፣ ደሓር ወይ ተወልደ ሓንሳ እስከ መዓሾ። ክዝክሮ እኽእል። ሳልሐዲን ይኹን ወይ እዚ ሕጂ ኣእትየካ ዘለኹ ኣብ መንጎ ትዛረቡ ከሎ ኣለኹም እሞ፣ ፕሊስ፣ ናይ ፋሚሊ ዘረባ ጠጠው ኣብልዎ። ታንክ ዩ። ቀጽል፣ መዓሾ። ያ፣ እቲ ግንባራት ኣብ 20 ጥቅምቲ ዝቖማ ዝነበራ ብርጌዳትን እቲ ኣብ መወዳእታ ውግእ ሕድሕድ ዝነበረ ግንባራትን ኣብ ከበሳ ከኣ ፍሉይ ናይ ግንባራት ስርርዕ ተባሂሉ ይካየድ ነይሩ እዩ። ኣነ ዝከረኒ እዩ ካብ ጸጥታ እቲ ተወልደ ገረዝጊሄርን ስዉእ ወዲ በያን፣ በያን፣ ቀይሕ ቀጢኑ ወዲ ሽም ኣቦኡ ጥፊኤ ኣለኹ፣ ማቴዎስ ዘመንፈስን ከማን ካባና ከይዶም ክልቲኦም ኣብ ሓማሴን ተሰዊኦም ኣብዚ ውግእ ሕድሕድ ተወልደ ከኣ ብህይወት ኣሎ ምሳና ማለት እዩ። እዚኢታት ኣይኮነን ዘመልክት ነይሩ ሓይለኣብ። ኦኬ። ስፐሲፊክሊ ነታ ናይ 20 ጥቅምቲ ኣተኪሩ ዝዛረብ ነይሩ ተሰሚዑኒ እሞኒ፣ 20 ጥቅምቲ ዝነበረ ብሰንኪ መሪሕነት ህዝባዊ ግንባር ፈሺሉ እተን ብርጌዳት ከም ተሳሕባ ከም ተመለሳ እየ ዝፈልጥ ኣነ። ምናልባት ተስሕዋ ትኽእሉ ኢኹም በዓል ሳልሐዲን። ኦኬ፣ ሳልሐዲን ኣፍልጦ ኣለካ ድዩ ብዛዕባ እዚኣ? ያ፣ ብዙሓት ክህልዎም ይኽእሉ። ኖ፣ ኖ፣ የድሊ። ኖ፣ ሳልሐዲን ድዩ ጋሻና ዘሎ? ሳልሐዲን ኣፍልጦ ኣለካ ድዩ ብዛዕባ እዚ? ኣብ ከበሳ ዝነብሩ ክፈልጡ ይኽእሉ እዮም፣ ምኽንያቱ ዲቴይልስ ገለ ብዙሕ ኦኬ። ኣይከታተልን እየ። ቀጽል ባር መዓሾ። ኦኬ፣ እታ ሓንቲ ትማሊ ሰንበት፣ ብጻይ ግርማይ ጠበቃ ሓደ ኣንሳንግ ሂሮ፣ ኣንሳንግ ሂሮ ዘኪርልና ነይሩ። ጣሃ ኑር ኣሕመድ ሽሙ፣ ሰፋያይ ነይሩ ብከሰላ። እዚ ተጋዳላይ እዚ፣ ጥቡቕ ዝምድና ስለ ዝነበረኒ፣ ብፍላይ ድማኒ፣ እቲ ምንቅስቃስ ኣብ ሰለስተ ምስ ተመቕለ፣ በዓል ሕሩይ ንበይኖም ኮይኖም፣ በዓል ደምሓየ ንበይኑ ኮይኑ፣ እዚ ናይ ክፍሊ ትምህርትን ናይ ፖለቲካ ቤት ጽሕፈትን ካድራት ድማ ንበይኑ ምስ ኮኑ፣ ብፍላይ ምስ ኣስመሮም በርሀን መምህር ኣማረ ገረማርያምን ጥቡቕ ዝምድና ነይርዎ። ከይተሓለለ ዝቃለስ ዝነበረ ዲሞክራሲያዊ ባእታ ምዃኑ፣ ብናፍቖት ክዝክሮ ደሊ። ከም ንፉዕ ተቓላሳይ መጠን ድማ ወዱ ኣብዛ ሰዓት እዚኣ ፖለቲሻን ኮይኑ ንጣሃ ኑር ኣሕመድ ሰፋያ ኣብ ከሰላ ነበረ እየ ዝዝክር ዘለኹ። ሕጂ ወዱ ፖለቲሻን ኮይኑስ ንኣልናህዳ መርሕ ኣሎ። ሕጂ፣ ሽሙ ወዱ ኣጥፍኤ ኣለኹ፣ ሶሪ፣ ዘይምድላው ወይ ነታ ሽሙ፣ ካልእ መዓልቲ ክዛረበላ እየ። ኦኬ። ካልእ ናብ ሳላሓዲን ሕቶ ዘለሃኒ፣ ሳላሓዲን፣ ኣነ እንታይ ጓህለኒ፣ ሰራዊት ሓርነት ሒዝካ ዓወታት ትሓፍስ፣ ሰራዊት ሓርነት ሒዝካ ትዕንትር፣ ሰራዊት ሓርነት ሒዝካ ትወዳደር። ክንስኻ ገለገለ መራሕቲ ግን፣ ንሰራዊት ሓርነት ኣዳኺሞምቲ ናብ ህዝባዊ ግንባር እኳ ዘይኮነስ ናብ ኢሳያስ ተንበርከኹ ታሪኾም፣ ብግቡእ ከከታተል ስለ ዝደሊ፣ ሓደ ካብኦም፣ እብራሂም ቶኪልሲ፣ ኣብ ገለ ኣጋጣሚታት ብውልቁ፣ ኣቦ ወንበር ከለና፣ ሽማግለ ናይ ዘተን ከለዋና ንበይኑ ፍሉይ፣ ዝምድና ኣጥርዩ፣ እሱ ብእሳያስ፣ ንእሳያስ ክውድስ፣ እሳያስ እውን ንዕኡ እዛ ውድብ ሓደ ሰብኣይ ቶኪል ዝበሃል እዩ ዘለዋ ክብል እንከሎ ስኒ ጥርቡቕ ዝምድና ስለ ዝነበረካ ምስ ዓብደላ እድሪስ ሓደ መዓልቲ ዶ ሸኬቱ ፊሁ፣ ያኒ፣ ሓደ መዓልቲ ተጠራጢርኩምሉ ዶ ትፈልጡ ነዚ ሰብ እዚ? እቲ ፍሉይ ዝምድንኡ ምስ እሳያስ ዝገበሮ ሲ ሓደ መዓልቲ ውዒሉ ሓዲሩ ክኸይድ ኢልኩም ተጠራጢርኩም ኣይትፈልጡን ዶ? ኦኬ። ሰላም፣ ወዲኻ ዲኻ? ወዲአ፣ ብሩኽ ምሸት። Thank you። ሙሴ ጸጋይ ናባኻ ክመጽእ እየ። ብዛዕባ ናይ ቶቲል ሕቶ እንታይ እያ ርእይቶኻ? ጽቡቕ ዝምድና ምስ ኢሳያስ ካብ ቅድም ኣትሒዙ ስለ ዝነበሮ፣ ኢሳያስ እንተኾነ እዛ ጀብሃ ትበሃል ሓደ ሰብ እዩ ዘለዋ፣ ቶቲል ጥራይ ኣለዋ ኢሉ ክዛረብ ክስማዕ ከሎ ሲ፣ ንስኻትኩም ከም ፈጻሚ ሽማግለ ከም መርሖ መጠን ተጠራጢርኩም ዶ ትፈልጡ ብዛዕባ ቶቲል እዩ ዝብለካ ዘሎ? ወል ክሳብ መጨረሽታ ጥርጥር ኣይነበረናን። ድሕሪ ዝኾነ ዓብደላ እድሪስ ኣብቶም ፈጻሚ ሽማግለ ዝነበሩ ነንሕድሕዶም ይጠራጠሩ ነይሮም ክኸውን ይኽእል እዩ፣ ግን ብግልጺ ዝፍለጥ ነገር ኣይነበረን። ኦኬ። እንተኾነ ብዛዕባ፣ ኢብራሂም ቶቲል። ኢብራሂም ቶቲል ኣብቲ መጨረሽታ ሱዳን ቅድሚ ምእታውና ኣብቲ ግዜ እቲ እንተ ደኣ እቲ ሕጂ ናብ ናቱ፣ ቴሌፎን ኣለኹ ግደፍ። እቲ መርገጹ የብርህ ነይሩ ሓንሳእ። እንተኾይኑ ኣብ ገለ ክትዓት የብርህ ነይሩ። ከምዚ ሳግም ዝበሃል ነገራት ምንቅስቃሳት ገይሮም ነይሮም። ሕጂ እዚ ምንቅስቃሳት እዚ ሳግም ዝበሃል ንሱዳን ምስ ኣተና፣ ኣብ መጨረሽታ ድሕሪ እቲ ዕንዋ ናይ ራሳይ ተተሓሒዞም ኩሎም እዮም ከይዶም ናብ ህዝባዊ ግንባር። ክኸዱ እንከለዉ ኣነ ከም ዝርድኣኒ ኦል ኦፍ ሳደን ኣይኮነን ከይዶም፣ ብሃንደበት ኣይኮነን ከይዶም። ኦኬ። ነይሩ ማለት እዩ። ቅድሚኡ ባይታ ተነጺፉሎ ነይሩ ማለት እዩ። ባይታ ክንጸፍ እንከሎ ኩሉ ነናቱ ግዲኡ ይፈልጥ ነይሩ፣ እንታይ ክኸውን ከም ዝኾነ፣ እንታይ ክንገብር ከም ዘሎ፣ ኦራይት። ነገር መቁ በጽሖ ከም ዘሎ። እዚታት እዚ ኣብ መጨረሽታ እየ። ኣነ ኦኬ። ኣነ ባዕለይ ከም ሰላሓዲን ክፈልጥ ዝኸኣልኩ። ኦራይት፣ ታንክ ዩ። ሙሴ ጸጋይ ናባኻ እየ። ሕጂ ዘእተኹኻ መን ክብል? ሕጂ ብላይን ኣነ ዘእተኹኻ መን ክብል? ንዓይ ዲኻ ሙሴ? ኣነ ብርሃን ንዓይ ዲኻ? ሓንሳእ፣ ሓንሳእ። ሙሴ ጸጋይ ኣባይ ኢኻ ሕጂ? ሕጂ ዘእተኹኻ ሰብ መን ክብል? ኣነ ኣብርሃም ኣሚነ። ኣብርሃም ኣሚነ ክትጽበየኒ ኢኻ እምበኣር ቁሩብ። ኦኬ። ኦራይት፣ ሙሴ ጸጋይ፣ go ahead። ኦኬ። የቐንየለይ ናዝ፣ ሰላሓዲን ከማን ኩልኹም ነቲ ትቡና ዘለኹም። ኣነ ሕቶይ ንሰላሓዲን እያ። እ? ኣይሰማዕኩምን። ሕቶይ ንሰላሓዲን እያ። እወ፣ go ahead። እንታይ እየ ዝብል ዘለኹ? ሰላሓዲን ኣብ 1980 ክልተ ሰባት ካብ ክፍሊ ሕክምና ርኽክብ ምስ ኢናሳኤ ኣለኩም ኢልካ፣ ሒዝካዮም ተኣሲሮም ነይሮም። እዞም ሰባት እዚኦም ኣበይ ኣቢሎም? ኣስማት ኣለካ ዶ? ናይዞም ክልተ ሰባት ኣስማት ረኸብካዮ ዶ? ሓደ ፈልጥ እየ፣ መኮንን እዩ ስሙ፣ ሓደ እቲ ካልኣይ ኣይዝክሮን እየ። ኦኬ፣ ሰላሕ ኣብ መልኣክ ደላ? ዝክራ ካልኣይ ዶ? ካብኣ ከለኹ፣ ካብኡ ከለኹ፣ ካልኣይቲ ኸኣ እቲ እስትኽባራት ዓስከርያ ናቱ ቤት ማእሰርቲ ነይርዎ። እዚ ግቡእ ድዩ? ብጀካ እቲ ናይ ጸጥታ ሲ ናቶም ቤት ማእሰርቲ ክህልዎም ከ ግቡእ ድዩ ነይሩ? እዘን ክልተ እዚአን ክምልሰለይ፣ ተስፋ ገብር። Thank you። የቐንየለይ ናዝ። Thank you ሙሴ። ኦኬ፣ ሳላሐዲን። እወ። እዚ መጨረሽታ ሓውና ዝሓተቶ ብዛዕባ ናይ ክልተ፣ ናይ ምንታይ ዝበለ ናይ ሕክምና? ሓንቲ ናይ ሕክምና 80? ምስ NSR ርክብ ኣለኩም ተባሂሎም ክልተ ሰባት ተታሕዙ ነይሮም። እቲ ሓደ ሽሞም መኮነን እዩ። መን እዮም NSR? NSR ናይ፣ ከ ንዓይ ከም ዝመስለኒ ናይ፣ NSA ናይ ኖርዝ ኣሜሪካን ገለመለ ከይትኸውን መስለኒ። እዚ ንመጀመርታ ግዜ ዝሰምዕ ኣለኹ። ሕራይ፣ ደሓን፣ ኣብታ ካልኣይ ነገር 1980። ሓንሳእ፣ ደሓን፣ ሓንሳእ፣ ሓንሳእ፣ ሓንሳእ። ሙሴ ወይ ካልኦት ብዛዕባ NSA ትብል ኣብርሁልና ደዊልኩም። ኣብታ ካልኣይ ትእቶ። እወ፣ እዚ ሓበሬታ የብለን፣ ምኽንያቱ ኣብቲ ግዜ እቲ ኣነ ኣብ ቻይና፣ ኣብ ሱርያ ነይረ። ነቲ ሕቶ ኦኬ። ዝኸድናሉ ግዜ። ድሕሪኡ ምስ ተመለስና፣ ኣነ ሓንቲ ሓላፍነት የብለይን፣ ሰብ ክኣስር፣ ሰብ ክሓትት ወይ ኣብ ሕቶን መልስን ክኣቱ፣ ምኽንያቱ ኣነ ስራሕ ተዋሂቡኒ፣ ናይ ምቅዋም ናይ ብርጌድ ተዋሂቡኒ፣ ኣብኡ እየ ነይረ። እንተ ብዛዕባ ናይ እስትኽባራት ዓስከርያ ዝበሃል ዝሓቶ ዝነበረ፣ ናታ ቤት ማእሰርቲ ነይርዋ እንድዩ ይብል። እወ ነይርዋ፣ ግዝያዊ እዩ። እዚ ክሳብ ጸጥታ ንሰዶም። ምኽንያቱ ወታደራዊ ቤት ጽሕፈት ክልተ ሰለስተ ሰባት ገለ እዮም። ንኣብነት ሓደ ካብኦም መን ነይሩ? ዑስማን ሳልሕ ዝበሃል ነይሩ። እዚ ዑስማን ሳልሕ እዚ ገዲም ተጋዳላይ፣ መራሕ በጦልዮን ዝነበረ እዩ። ኣብ መጨረሽታ ምስለኒ ብህዝባዊ ግንባር ተኸቲሉ ኣብ ሜዳ። ኦኬ። ምስ በዓል ዓብደላ እድሪስ ነይሩ ማለት እዩ። እዚ ሰብ እዚ ንኣብነት ተኣሲሩ ናባና ኣምፂኦሞ። ምሳና ኣምፂኦሞ፣ ሕቶ ይሓተትናዮ ዋላ ገለ መፃንሒ ኣብ ዘሪባ፣ እንታይ ሽሙ፣ ኣብ ዘሪባ ኣቲናዮ ክሳብ ዝወስድዎ። ስለዚ እታ ናይ ዓስከርያ እንታይ ሽሙስ ከምዚ ሸላ እያ ነይራ፣ መሰጋገሪት። እወ፣ ቤት ማእሰርቲ ዝበሃል ነገራት ኣይነበረናን። ኦኬ። ከምቲ ዝበልኩ ኣነ ቅድሚ ሕጂ ናይ እስትኽባራት ኣልዓስከርያ ስራሕ እንታይ ከም ዝነበረ ሓቢረ እየ። ሓንቲ ርክብ ኣይነበረንን ብዛዕባ ሓይልታት። ኦልራይት። ርክበይ ዝነበረ፣ እወ፣ ጸላኢ ምፍላጥ፣ ኣበይ ኣሎ፣ ብዙሕ ነገራት ምስ ጸላኢ ዘተኣሳስር ጉዳያት እዩ ነይሩ። ግርም። ኣብርሃም ኣሚነ ኢኻ፣ ግን ሓደ ሰብ ኣእትየ ኣለኹ ናብዚኣ። መን ክብል ኣእትየካ ዘለኹ? ተስፋይ ካብ ዳላስ። ተስፋይ፣ ክጽበኻ ኣብርሃም ኣሚነ ኣሎ ቅድሜኻ። Is that okay? ኦኬ። ጎየድ ኣብርሃም። መርሓባ፣ ሕጂ እውን፣ ሰላምታ። ጽንሓኒ ሓንሳእ ኣብርሃም፣ እስከ እዛ NSA ትብል ገለ እንታይ ሽሙ ኣለካ ዶ? እንታይ ማለት ምዃኑ ኣብሪቬሽን? ኖርዝ ኣትላንቲክ፣ እቶም ናይ ደገፍቲ ናይ ህዝባዊ ግንባር ኣብ ኖርዝ ኣሜሪካ ዝነበሩ እዮም። ኣሜሪካ ዝነበሩ እያ፣ ኣነ ኣነ ንሳ እየ ዝፈልጣ ንዓ እውን። ስለዚ ዝብለካ ጽንሐ እምበኣረይ፣ ሰላሐዲን፣ እዞም ሰባት እዚኦም ሓደ ካብኣቶም መኮንን እዩ። ምስ NSA ናይ ኖርዝ ኣሜሪካ ርክብ ነይርኩም ተባሂሎም ተታሕዙ እዮም። ተኣስሪዮም ይብለካ ኣሎ። ብዛዕባ እዚኦም ፍልጠት ዘለካ። እወ፣ ተጋጊ፣ ከምዚ ዝኣመሰለ ነገራት መጺኡ ይፈልጥ። ኣይትፈልጥን ኢኻ። ጎየድ እምበኣር ኣብርሃም ኣሚነ። ኦኬ። ነይሩ ይኸውን። ሕጂ እውን ሰላምታ ንኽልቴኹም። ኣብቲ ዝሓለፈ ናይ በዓል ደግያት ዘርኦም ሽዑ ግዜ ንሓደ ተወልደ፣ ንስኻ እኳ ብኻልእ ኢኻ እቲ ዘኪዮስ እዩ። ተወልደ ዘኪዮስ ወይ እወ። ተወልደ ገብረ መድህን። ንሱ እንታይ እዩ? ጀነራል ዳይሬክተር ናይ ጋዜጣ እዩ ማለተይ። ናይ ትግርኛ፣ ናይ ዓረብ፣ ናይቲ ጥልያን፣ ዋላ እቲ ናይ ሬድዮ፣ ንኹሉ ጀነራል ዳይሬክተር ነበረ እዩ ማለተይ። ሓደ ክነግረኩም ሓበሬታ፣ ኣብ 1967 ደጃዝማች ተላ ባይሩ፣ ንስርዓት ሃይለ ስላሴ ገዲፎሞ ምስ ከዱ፣ ዝክሩ ተኾይንኩም፣ ዋላ ሰላሐዲን ሻዕ ኣለኻ ማለት፣ ኣብቲ ጋዜጣ እንታይ ወፂኡ፣ ሰይድ ተላ ባይሩ ሃዲሙ ዋላ ወፂኡ ኢሎም። ሰይድ ዝክረ ተላ ኣነ ባይሩ። እዚኣ፣ ያ፣ I remember it. Do you remember? ያ። ያ። ሰይድ ሕጂ ተላ ባይሩ። እምበኣር፣ ሓደ ኢትዮጵያዊ ኣብታ ናይ ኤርትራ ንመርታ ሰንበት ሰንበት ካብ ኢትዮጵያ ዝብል ሓንቲ ታሽሚ የውፅኡ ነይሮም ምሽ? ዝክራ ዶ? እወ፣ እወ። ኣብቲ ሕብረት፣ እታ ናይ ሕብረት ካብ ሶኒ ክሳብ ዓርቢ ብዓረቢ ብትግርኛ፣ ኣብ ሰንበት ግን ኢትዮጵያ ትብል ኢትዮጵያ። ነይራ ሓንቲ ጋዜጣ። ብኣምሓርኛ እያ እሳ። ብኣምሓርኛ። እወ፣ ዝክራ። ሕጂ እዚ ኢትዮጵያዊ ኣምሓራይ ንተወልደ ዘኪዮስ ከሲስዎ። ጃንሆይ ደጃዝማች ተላ ባይሩ ኢሎም ዝሃብዎ፣ ንስኻ ኣልሰይድ፣ ሰይድ ካብ ዓረብ ኣቶ ማለት እዩ። እዚ ጌርካ ኢሉ ኣብ ቤት ፍርዲ ዋው። ዝኸሰሶ ሓደ ኢትዮጵያዊ እዩ ማለት እዩ። ኣብ መጨረሻ ዋው። እውን ንሱ ተዓዊቱ። ዋው። እዚ ንሓበሬታ እዩ ማለት እዩ። ያ፣ ያ። ስለዚ እቲ ተወልደ ዘኪዮስ እንታይ እዩ? ጀነራል ዳይሬክተር ናይዚ ኩሉ፣ ምክትሉ ከዓኒ ኣቦ የማነ ባርያ ነይሮም፣ ኣቦ ገብረ ሚካኤል። ገብረ ሚካኤል። እዚ ንሓበሬታ ንኩሉ ነቲ ዝስነድ ዘሎ ነዚ ራድዮኻ ማለት እዩ። Alright. Thank you. ካልኣይ፣ ኣብ ዝሓለፈ ግዜ ናዝ ሓቲትካዮ፣ እንታይ እዩ እቲ ኣብ መንጎ እዚ ዓሳውርታን ሳሆን ዘሎ ግርጭት ኢልካዮ። እዚ ሳልሓዲን ከም ገለ ሓሊፋቶ እያ፣ እዚኣ ጌጋ እያ። ዓሳውርታ ሳሆ እዮም። እቲ ቋንቋ ናይዞም ኩሎም ዓሌታት ዘሎ፣ ሕጂ ንኣብነት ሚናፊረ፣ ሓዞ፣ ዳሂመላ፣ ጦርዓ፣ ዓሳውርታ ኩሎም እንታይ እዮም ቋንቋኦም? ሳሆ እዩ። ስለዚ ኣብ መንጎ ሳሆን ዓሳውርታን ሲ ግርጭት የለውን። እቶም ዓሳውርታት ቋንቋኦም ሳሆ እዩ ማለት እዩ። ንታሪኽ ኣጸቢቑ ንኹሉ ክበርሃሉ ኢለ። እሞ እንድሕር ከምዛ ትብላ ዘለኻ እንተ ደኣ ኮይንካ ኣብርሃም ኣሚን፣ ስለምንታይ እዮም ሳሆ ዓሳውርታ ኢሎም ተፈላለዮም ደኣ? ክልተ ቀቢላ ደይኮናን እየን እዚአን? ኣይኮነን። ዓሳውርታ ሓንቲ እንዳ እያ። ካብተን ኩለን እንዳታት ከም ሚናፊረ፣ ከም ሓዞ፣ ከም ዳሄመላ፣ ከም ጦርዓ፣ ሓንቲ እንዳ ቋንቋ እንታይ ይዛረቡ? ሳሆ። ኦኬ። ተረዲኻኒ? ያ። ስለዚ ሲ ከምተን ኩለን እንዳታት ዘለዋ ሓንቲ እያ ማለት እያ። Alright. Thank you. Okay, you are welcome. መዓት ትምህርቲ እዩ ዝወሃብ ዘሎ። ኦኬ፣ ኣብ ላይን ዘለኻ ሕጂ። መዓት ዘይንፈልጦ። ኣብ ላይን ዘሎ ዝሓስብ ኣለና ኣብ ላይን። Go ahead. ንዓይ ድኻ ተስፋይ? እወ፣ ተስፋይ። ኦኬ፣ ብቐዳምነት ናዚ ከመስግነካ ደሊ፣ ንኩላህና ኣኻኺብካ ኣብ ሓደ መኣዲ ምቕራብካ። Thank you. ካልኦት ከኣ ነጋይሽካ ብጣዕሚ የመስግኖም፣ ከም በዓል ዑቕባይ ተስፋይ፣ ሕድራይ ፍስሃ፣ ዚላይ and ግርማይ ጠበቓ። ተኽኢልካ ቴሌፎን ናቶም ክትበኒ ወይ ክበካ ይሓተካ። ኣብ ክሳይ ኦኬ፣ ኣነ ኢሜይለይ ክበካ ድሓር፣ ኣብ ኢሜይለይ ተሰዲድካለይ ናትካ ቴሌፎን ናምበር ወይ ገለ ቴክስት ክገብረልካ፣ ንዕኦም ከይሓተትኩም ንዓኻ ክበካ ኣይክእልን እየ። ኦኬ፣ ጽቡቕ። ኦኬ፣ እምበር። ኦኬ፣ ናብ ካልእ ሕቶይ ክኸይድ፣ ንኣብነት፣ ኦኬ፣ ናብ ካልእ ሕቶይ ክኸይድ፣ ቅድሚ ሕቶ ምኻደይ ኣብ ናይ ትማሊ ሰንበት ዝኣተወ ጋሻ ኣንቶኒዮ ተስፋይ፣ ኣብ ብርጌድ 44 ዝነበረ ብዛዕባ ናይ ብረት ኣብ ሌቤ በልጠት ጌኤት ሕጂ እውን ኣትዩ ጸኒሑ እዩ። ሎሚ እውን ኣትዩ ጸኒሑ ዝዛረብ ነይሩ እዩ። Go ahead. እወ፣ ኣሸማዕኮን ሕጂ ኣትየ። ኦኬ። ኦኬ። እወ፣ ልክዕ እዩ። ኣብዚ ከባቢ ቦታ እዚ ተቐቢሩ፣ ካብቶም ሓደ ቀበርቲ ዝነበርና ኣብኡ ከማን ሓደ ኣነ እየ። ኦኬ። እዚ ኣብኡታት ተቐቢሩ እዩ። ኦኬ። ብዙሕ ኣብኡ ዝተገብረ ጌጋታት ነይሩ እዩ፣ ግን እቲ ጌጋታት እቲ ጌጋ ኣብ ተጋድሎ ሓርነት ኤርትራ ከም ዘይነበረ ጥራይ እቲ ጸጽቡቑ ምዝራብ ጽቡቕ ኣይኮነን። ኣነ ሕጂ ንብጻይ ሰላሓዲን ክሓቶ ዝደሊ ዘለኹ፣ ኣብ ሰሜናዊ ሳሕል ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራ ናይ ብክልተ ብርጌድ ግንባር ኣቑሙናሉ ኣብ ዝነበረ 44 97 ኣብ ሰሜናዊ ሳሕል ኣብ ዝነበረት ተጋደልቲ ናይ ህዝባዊ ግንባር ኢዶም ዝህቡ ዝነበሩ፣ ተጋድሎ ሓርነት ኤርትራ ዝሓሸት ውድብ ካብ ህዝባዊ ግንባር መሲልዎም ኢዶም ዝህቡ ዝነበሩ፣ ተኸቢብና ንሓድር ከም ዝነበርና ብድሕሪት ብታንክታት ሓበሬታታት ይህቡ ነይሮም እዮም። እዚ ኸኣ ናብ ሓለፍትና በጺሑ እዩ። እዚ ጉዳይ እዚ ትፈልጦ ነርካ ዶ ኣይትፈልጦን ነርካ? ሰላሕድን? Wait a minute፣ ኣለኒ ካልእ ሕቶ። ሕራይ፣ ነዚኣ ከብርሃልና እሞ ደሓን። ሳልሐዲን፣ ብዛዕባ እዚኣ። እወ፣ እስከ ድገመለይ፣ ምኽንያቱ እቲ ድምፂ ናቱ ብሓቂ ቁሩብ ሕፍስ ኢሉ እንዲ ኮይኑ ድምፅኻ። ብሪጌድ 44 49 ኣብቲ ግዜ ኩናት ሕድሕድ ጥቓ ዝነብረሉ ነበረ ማለት ድዩ ሓቀይ? ተዘይተጋግየ? Yes, correct, you're right. ያ። ኣብ ሰዓት እዚ ውግእ ሕድሕድ ኣይኮነን። ናይ ሰላም። Wait a minute፣ ናዚ። ኦኬ። እቲ 79 ኣብ መጨረሻ ውግእ ናይ ወራር፣ ሻድሻይ ወራር 78 ህዝባዊ ግንባር ተደፊኦም ንብርጌድ 44 ሃሪሞም ዓራግ ምስ ሓዙ ውግእ ሕድሕድ ተጀሚሩ። እወ፣ ሰምዓካ ኣለኹ። ህዝባዊ ግንባር ስምረት ኢሎም ንስምረት ተቐሪቡ። ክልተ ብርጌድ ብህዝባዊ ግንባር፣ ክልተ ብርጌድ ብተጋድሎ ሓርነት ኤርትራ ኣብ ሰሜናዊ ግንባር፣ ኣብ ሰሜናዊ ምብራቕ ሳሕል ድፋዕ ሒዝና። ኣብዚ ናይ ሓባር ውግእ ኣንጻር ጸላኢ እንዳገበርና ኮለና፣ ናይ ህዝባዊ ግንባር ተጋደልቲ ኢዶም ናብ ተጋድሎ ሓርነት ኤርትራ ዝሃቡ፣ ተጋድሎ ሓርነት ኤርትራ ለይቲ ለይቲ ተኸቢባ ከም ትሓድር ብድሕሪት ይገልጹ ነይሮም። እዚ ሓበሬታ እዚ ከኣ ንመሪሕነት ይወሃቦ ነይሩ። ብዛዕባ እዚ ጉዳይ እዚ ትፈልጥ ነርካ ዶ ኣይትፈልጥን? ሕጂ በሪሃትልካ ዶ? ወል፣ እንድዒ ጽቡቅ ገይራ ትበርሃለ የለን። ምኽንያቱ እታ ሕቶ እንታይ እያ? እታ ሕቶ ሲ ኣብቲ ግዜ እቲ 44፣ ብርጌድ 44፣ 49። 49 ኣብ ሳሕል ኣብ ዝነበሩሉ ግዜ፣ ተደፊኦም ብድሕሪት ተኸቢቦም ድዩ ዝብል ዘሎ? ኖ። ከምኡ ኮነትን እያ። እስከ ኣብርሃለይ። ሉክ ናጂ። እታ ትኽበብ ዘላ ሻዕብያ እያ። ሓቀይ ድየ? ኖ፣ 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 ከምኡ መን እያ ትኽበብ ዘላ? ሉክ፣ ኦኬ። እቲ ሕቶ ክሌር ክገብረልካ፣ ንሕና ምስ ህዝባዊ ግንባር ኮይንና ድፋዕ ሒዝና ንጸላኢ ኣብ ከባቢ ዒላ ጻዕዳ ዝነበረ፣ ኣብ በዓል ባራት ዝነበረ፣ ኣብ በዓል፣ እዚ፣ ረሽዑት ቦታት ካብ ተከል ጎላጉል ንታሕቲ ዝነበረ ኣውሪድናዮ ምስኦም ንጸላኢ ጸፊዕናዮ ምስ ከድና፣ ኣነ ጦፍ ናይ ስዉእ ዓንደ ብርሃን ባእባእ ወይ ከዓ ወጣት ጦፍ ናቱ ነይረ። ሓንቲ ማክ፣ ሓንቲ ኸዓ ተጎታቲ ብረት ተማሪኻ፣ ኣውቲስታና፣ ኣውቲስታ ተጋድሎ ሓርነት ብዘይ ምንባራ ህዝባዊ ግንባር ወሲዶማ። ኦኬ። ሕጂ እታ ሕቶ በይኣ ክትወድቕ ደሊኻያ ዘለኻ? እታ ሕቶ ሕጂ እንታይ እያ? ንሕና ከምዚ ምስኦም እንዳተዋጋእና ኮለና፣ ምስ ሻዕብያ ሓቢርና እንዳተዋጋእና ከለና ኢኻ ትብል ዘለኻ? እንዳተዋጋእና ኮለና፣ ግን ብድሕሪት ተኸቢብና ከም ንሓድር ከም ዝነበርና። ብድሕሪት እንታይ ኢኻ ዝበልካያ እዚኣ? ሄሎ? ብድሕሪት እንታይ ኢኻ ዝበልካያ? ብድሕሪት ተኸቢብና ንሓድር ከም ዝነበርና ብህዝባዊ ግንባር ይንገረና ነይሩ። ኦኬ፣ ሓንሳእ ኣብኣ ጠጠው በል። ብሓንሳእ ሓቢርኩም ንጸላኢ እንዳተቓለስኩም ከለኹም ግን ብለይቲ ከኣ ብድሕሪት ብሻዕብያ ተኸቢብኩም ከም ትሓድሩ ከኣ ይንገረኩም ነይሩ። እወ። ኦኬ፣ go ahead። ካብ ህዝባዊ ግንባር ዝሞቱ ተጋደልቲ ይነግሩኹም ነይሮም። ሕራይ። እወ። እዚኣ ሲ ኣፍልጦ ኣለካ ዶ? ኦኬ። እዚ ትፈልጥ ነርካ ተትኸውን ሲ እንታይ ምድላዋት ክግበር ነይሩ ኣብቲ እዋን እቲ? ኦኬ። ሳልሐዲን፣ እዛ ሕቶ ሕጂ በሪሃ ኣላ። ኣብ ብሪጌድ 49፣ ብሪጌድ 44 ብሓንሳብ ሓቢረን ምስ ሻዕብያ ኮይነን ንጸላኢ እንዳደፍኣ እንከለዋ፣ ግን ካብ ሻዕብያ ሃዲሞም ኢዶም ናብ ጀብሃ ዝህቡ ዝነበሩ ተጋደልቲ ከም ዝብልዎ፣ ብድሕሪት ሲ ለይቲ ብሻዕብያ ተኸቢብኩም ኢኹም ትሓድሩ ዘለኹም ይብሉና ነይሮም። እዚ ኣፍልጦ ዘለካ፣ ኣፍልጦ ተዝህልወካ ከ እንታይ ዓይነት ስጉምቲ ምወሰድካ ነይርካ እዩ ዝብል ዘሎ። ሓቀይ ድየ? እወ፣ እዚ ኣብ Yeah, you correct. ኦኬ። ተረዲኣትኒ ኣላ፣ ሰሚዐ ኣለኹ፣ ጽቡቅ ገይረ። ብቀዳምነት፣ ይብል ንኣብነት፣ ኣብቲ ግዜ እቲ ናዝ፣ ኣብ መንጎናን ኣብ መንጎ ቀጽል፣ ቀጽል፣ ሰምዓካ ኣለኹ። ኣብ ብዙሕ ነገራት፣ እወ፣ ኣብ ብዙሕ ነገራት ኢና ስምምዕ ኣቲና። ኣብ ብሓንሳእ ጸላኢ ምውቃዕ ተሰማሚዕና፣ ኣብ ናይ ዜና ብሓንሳእ ክንሰርሕ ተሰማሚዕና፣ ካድራት ናትና ሳሕል ከይዶም ኣብቲ ናቶም ሬድዮ ብሓንሳእ ኮይኖም ተሓባቢሮም ክሰርሑ፣ ብሓድ ኮይንና ንጸላኢ ክንሃርሞ ኣብ ብዙሕ ቦታታት ተሰማሚዕና። ኣንፎርቹኔትሊ፣ ናይ ክሕደት ተግባራት የርእዩ ነይሮም ንሳቶም። ክብለካ እታ መርሕነት ናይ ህዝባዊ ግንባር ሰራዊት ዘይኮነ፣ እታ መርሕነት ናይ ህዝባዊ ግንባር፣ ምስ ተጋድሎ ሓርነት ኤርትራ ዝብልዎ ነገራት እዩ። ብታሕቲ ታሕቲ ትሕም ትሕም ኢሎም ምስ ተጋድሎ ሓርነት ኤርትራ ዘብጽሕ ስምረት የለን። ኦኬ። ንሕና ክንሰምርና ዝበሃል ነገራት ነይሩ። እዚታት ትመጽእ ነይሩ። ግን እታ መርሕነት ነዚ ነገራት እዚ፣ ብዙሕ እንታይ ሽሙ ኣድርጎ ትህበሉ ኣይነበረትን። ቀዳማይ ነገር፣ እቶም ኩሎም ኣዕሩኽ ሃገራት ኣብ ከባቢና ዘሎ ከም በዓል ሱዳን፣ ከም በዓል ግብጺ፣ እቶም ሓገዝ ዝህቡና ዝነበሩ፣ ኢቭን እቶም ፓለስቲንያንስ፣ ኩሎም ተጽዕኖ ይገብሩ ነይሮም ኣብ ክልተና፣ ኣባናን ኣብ ህዝባዊ ግንባርን ኣብ ህዝባዊ ሓይልታትን ኩሎም ብርቱዕ ተጽዕኖ ይህቡን ይገብሩ ነይሮም። ሓገዝ እውን ጠጠው ክነብል ኢና ይብሉ ነይሮም ናብ ክልተና ሸነኻት። ሕጂ እቲ ህዝቢ ኸዓ፣ ይንቀሳቐስ ነይሩ ንስምረት ተባሂሉ። በዚ ምኽንያት እዚ ተጋድሎ ሓርነት ኤርትራ ኩሉ ነገራት እቲ ሩመር ዝወሃብ ከምዚ ትገብር ኣላ፣ ኣንጻር ተጋድሎ ሓርነት ኤርትራ ይኸዱ ኣለዉ፣ ከምዚ ይገብሩ ኣለዉ። ያና ክሳብ ካድርስ መመሪጾም ኣብ ከበሳ ይቐትሉ ነይሮም ህዝባዊ ግንባር። መመሪጾም ሓንቲ ስጉምቲ ተወሰደትን። ንኣብነት ኣብ ሰላዕ ዳዕሮ ተጋድሎ ሓርነት ኤርትራ እዚ ኩሉ ውግእ ካብ 10 መዓልቲ ንላዕሊ ዘይዓረፈ ውግእ እናተኻየደት እንኮላ መጨረሽታ ተጋድሎ ሓርነት ኤርትራ ሓንቲ ታንክ ኣማሪኾም፣ ድሕሪ ግንባር ገይሮማ እታ ታንክ ምስ ገለ ሰለስተ ኣርባዕተ ዝሕልውዋ ተጋደልቲ ገይሮም ህዝባዊ ግንባር ኣብ ማዕዶ ኮይኑ ይከታተሉ እቲ ውግእ ከም ስርዓት ብሚኮለ ይርእይዎ። በቃ ፊልም እዮም ዝርእዩ ነይሮም። ሕጂ እታ ታንክ ምስ ፈለጡት ድሕሪት ከም ዘላ ፈጥኦም መፅኦም ብሓይሊ ነታ ታንክ ወሲዶማ። ኣይ፣ ኦኬ፣ ትበርሃልካ ዘላ እዛ ሕቶ፣ ያ፣ ናዝ፣ እታ ሕቶ እሲ ኣይተመለሰትን። ኣይተመለሰትን ኣላ። ሕጂ ኣብኣ ክኸይድ ደልየካ ዘለኹ ሕቶ። ክምልሳ፣ ኣነ መእተዊ እወ። ስለ መፅእ ዘለኹ በሎ ንዝሓውና። እወ። ኣብ ሳሕል ዝተገበረ፣ ሓደ ዓይነት፣ ምውህሃድ እዩ ነይሩ ኣብ መንጎናን ኣብ መንጎኦምን። ግን እቲ ብድሕሪት መፂኦም ከኽብቡ ገለ ኣነ ሓድሽ ኮነ ኣይስማዓንን እዩ። ከም ተጋዳላይ መጠን ከም ዝፈልጦ ማለት ንህዝባዊ ግንባር እዚ ሓድሽ ኮነ ኣይስማዓንን እዩ። ግን እቲ ሽግር ዘሎ እንታይ፣ እታ መርሕነት እዩ ሽግር ዘሎ። እንታይ ክትገብር ነይርዋ? ኣነ ተዝኸውን ኣይኮነን። መርሕነት እንታይ እዩ ክትገብሮ ዝግባኣ ነይሩ? እናፈለጡ እንከለዉ፣ ከምቲ ሓደ ካብቶም ኣባላት ናይ መርሕነት ስለ ዝነበርካ እኮ እታ ሕቶ ናባኻ እስኻ ነርካ እንተትኸውን፣ ሃይፖቴቲካል ሕቶ እያ። እንታይ ስጉምቲ ምወሰድካ እዩ ዝብለካ ዘሎ። ኣይነበርኩን። እወ፣ ኣነ ግን ከም መራሕ ብርጌድ ኣብቲ ኤርያ ነይረ፣ ከምዚታት ዝፈልጥ ነይረ ተዝኸውን፣ ድሮፕ ምገበርኩ ካብቲ ቦታ እቲ። ድሮፕ ገይረ ንሰራዊተይ መሓለኹ፣ ኣብ ጽቡቕ ተኣሽቦ ቦታ ክኸውን ኣለኒ። ኦኬ። Thank you. ምርጫ የብለይን። ኣነ ኦኬ። ብዘይ ትእዛዝ ክዋጋእ Alright. ኣይክእልን እየ። ግን ክመጽኡኒ ከለዉ ክዋጋእ እየ። ግን ከምዚ ብድሕሪት ተኸቢበ እንተ እናፈለጥኩ ከለዉ፣ ኣነ ድሮፕ ክገብር ኣለኒ ካብቲ ግንባር። ድሮፕ ገይረ Alright. ሰራዊተይ ክሕሉ ኣለኒ፣ ኣብ ምቹእ ቦታ ክኸውን ኣለኒ። Thank you. Thank you, ሓውና። ኣብ ላይን ዘለኻ መን ክብል? ኣነ ተኽለ። ተኽለ ካሊፎርኒያ? ካሊፎርኒያ። ኣበይ ዓዲ ጠፊእኻ ነርካ ዝትመጽእ ኣላ? ያ፣ ከመይ ሳላሕዲን፣ ኤኒሃው፣ ጽንሐኒ፣ ሓንሳእ፣ ሓንሳእ ተኽለ። እዚ ግርማይ ጠበቓ እዩ ዝኸውን። መን ክብል? ኣነ ሓይለ ኣብ። ሓይለ ኣብ ተጸበ። ካሊፎርኒያ፣ ከመይ ኣለኻ? ግርም። ጽቡቕ፣ go ahead በል። ጽቡቕ። ናይ ሳላሕዲን ሓሙሽተ ወላ ሽዱሽተ ሰሚዐ እንደ ኣብቲ፣ እቲ ጽቡቕ እዩ። ግን ሳላሕዲን ኣብቲ፣ ቅያዳ ዓማ ትገብሮ ዝነበረት፣ እቲ ምቕታል ብኻራ ምሕራድ ዝነበረ ከምዚ ሲምፕል ከምዚ ኣርባዕተ ሓሙሽተ ዝተቐትሉ ገይረ፣ ኣፍኲሱ ርእይዎ። ኣነ ከምዚ ሓበሬታ ዘለኒ፣ ስጋብ ሕጂ ኣብኡ ዝጋደሉ ዝነበሩ ዘለዉ 600 ስጋብ 800 ዝኾኑ ኣብ ዝሓለፈ ቦታ፣ ከም you know፣ ዝተሓርዱ ማለት እዩ። ንኣብነት፣ ወልዳይ ካሕሳይ ክኣቱ ከሎ ኣርባዕተ ሓሙሽተ ሰብ ኣይኮነን፣ ምስ 58 ተጋደልቲ ኢዱ ሂቡ። ካልእ እታ ገሪማኒ ዘላ ኣብታ ናይ ኪዳነ ክፍሉን፣ ወልዳይ ካሕሳይን፣ ኣብ ከሰላ ክቕተሉ ከለዉ ንዕኦም ዝቐተለ ወልዳይ ፍካክ እዩ ኣመስለኒ። ገብሮም ጥሉቕ፣ መሓመድ ዘን እዮም ነይሮም። እዞም ሰብ እዚኣቶም፣ ካብ ዝገርመትኒ ሲ፣ መራሕቲ ሓይልታት ገለ ኮይኖም፣ I think ወልዳይ ፍካክ ኣብቲ ሰኔ ምስ ተሰዊኡ፣ ገብሮም ጥሉቕ ድማ መንደፈራ እዩ። ኣብቲ፣ ብህይወቶም ከለዉ እዚ ኩሉ ክግለጽ ከሎ ወልዳይ ፍካክን ደብሮም ጥልኦን ከም ዝገበሩ ኣይተገለጸን ነይሩ። ፍርሂ ስለ ዝነበሮም እዮም ዘይተገለጹ። ወላ እንታይ እዩ? እዚኣ እታ ሓንቲ ሕቶ እያ። ኣብርሃ እያ መሊስካ እዚኣ ካሊፎርኒያ። ኦኬ። ወልዳይ ፍካክን ደብሮም ጥልኦን መሓመድ ዘን ካብቶም ንኪዳነ ክፍሉን ንወልዳይ ካሕሳይን ዝቐተሉ እዮም ኣብ ከሰላ። ኦኬ። ኣብቲ ግዜ እቲ 75 ብድሕሪኡ እዚ ኩሉ ብዛዕባ እቲ ዝተገብረ ግፍዕታት፣ እዚኦም፣ ቀተልቲ እዚኦም ኣይኖ ብዓብደላ ተኣዚዞም ከም ዝኾኑ እዩ ዝንገር ነይሩ። ግን ከም ዝገበሩ ይግለጽ ኣይነበረን እቲ ሰራዊት። ስለምንታይ እዩ? ፍርሂ ስለ ዝነበረ ድዩ ኣብ ልዕሊኦም ስጉምቲ ወረ በሳምሃወ? ስለምንታይ እዩ፣ ድሕሪ መስዋእቶም፣ ንሳቶም ኢድ ከም ዝነበሮም ተገሊጹ? ያ፣ እዚኣ እታ ሕቶ። ኦኬ፣ ሳላሕዲን። እወ፣ ኣነ ጽቡቅ ገይረ ሰሚዐ ኣለኹ። ሕጂ እዛ ነጥቢ እውን ገሊጸ እየ። እዞም ሰባት እዚኣቶም ክቕተሉ ይኮኑን ተወሰነ። ሒዝኩም ሜዳ ምጽእዎም፣ ምርመራ ክግበረሎም፣ ታሕቂቕ ክግበረሎም ተባሂሉ እዩ። እዚ እቲ ትእዛዝ ነይሩ። እንታይ ነይሩ እቲ ክሶም ንምርመራ ዘብፅሕ ንዓብደል እወ፣ ሳላሕዲን? ቀዳማይ ነገር፣ ወልዳይን ኪዳነን ሜዳ ንክኣትዉ መምርሒ ንኩሎም ተዋሂቦም፣ እቶም ኣብ ከሰላን ኣብ ካርቱምን ገለ ዝነበሩ፣ ቅያዳ ልዓማ ስልጣን ምስ ሓዘ፣ እቶም ኩሎም ኣብ ደገ፣ ኣብ ኦፊስስ ናይ ተጋድሎ ሓርነት ኤርትራ ኣካየድቲ ክኾኑ ተባሂሎም ዝነበሩ፣ ኩሎም ሜዳ ክኣትዉ ኣለዎም። ሜዳ ኣትዮም ወተሃደራዊ ታዕሊም ክወስዱ ኣለዉ ኢሎም ኩሎም እዮም ኣትዮም። ዝተረፈ የለን። ክልቲኦም ግን ኣብዮም። ኣብዮም ኣይንኸይድን ኢና ኢሎም። ደሓር እቲ ዝግበር ዝነበረ፣ እቲ ንሶም ዝገብሮ ዝነበሩ መርመራ በጺሐ ኣይኮንኩን፣ ኣነ ናተይ ሓላፍነት ኣይነበረን። ግን ከም ዝሰማዕክዎ ዝገብሮ ዝነበሩ ከኣ እዩ። ኩሉ ግዜ መልእኽትታት ይሰዱ ነይሮም ንኤውሮጳ፣ ንኣሜሪካ፣ እስላም ቀቲሎምና፣ እስላም ከምዚ ገይሮምና፣ እዚ ዘረባኦም ዝነበረ እዩ። ደብዳቤታት እውን ዝተተሓዘ ነይሩ እቲ ግዜ። ሕጂ ትእዛዝ ምጪ፣ እዞም ሰባት እዚኣቶም ጸጥታ ኣላ ኣብ ከሰላ፣ እዞም ሰባት እዚኣቶም ተታሒዞም ከሰላ ሜዳ ምጽዎም ተባሂሉ። ሕጂ ታክሲ ተቐሪባ፣ እቲ ናታ ኣውቲስታ ኤርትራዊ እዩ ነይሩ። እታ ታክሲ ምጺኦም ኣብ ሓንቲ ቦታ ተዓዲሞም ነይሮም፣ ምሳሕ ክኸውን ድራር፣ I don't remember well። ኣብኡ እናበልዑ እንከለዉ መጺኦም ሒዞሞም። ምስ ሓዝዎም ኣፎም ብፕላስተር ገይሮም ዓጽዮም፣ ዓጽዮም ኣብ ማኪና ገይሮሞም። ድሕሪት ተዓጽዮም። ሕጂ እታ ታክሲ እናኸደት እንኮላ፣ ነቲ፣ እንታይ ኢኻ ትብሎ፣ ነቲ ማዕጾ ናይታ ማኪና ወቂዖም ወሪዶም፣ ወዲቖም ንመሬት። ሽዑ እውያት ገይሮም፣ ህዝቢ ተኣኪባ። ኣብቲ ግዜ እቲ እቶም ናይ ጸጥታ ዝነበሩ ኣብታ ማኪና፣ ወይ ክሃድሙ ነይርዎም ካብቲ ቦታ እቲ፣ ወይ እንደገና ከእትዎም ነይርዎም። ከእትዎም እንደገና ኣይክእሉን እዮም። ክሃድሙ ከዓ፣ ዓቢ ሽግር እዩ። መጺኦም ብኻራ ገይሮም ቀቲሎሞም። እዚኣ እየ ዝፈልጥ ኣነ። መን ቀቲልዎም እንተ ደኣ ዝበሃል ነገር ኣሎ ኮይኑ፣ ኣነ ብሓቂ ኣይፈልጥን እየ መን ከም ዝቐተሉ። ግን ናይ ኦኬ። ጸጥታ እታ ካልኣይቲ ቀዳመይቲ ሕቶ ናቱ ዝነበረት ቀያዳ ልዓማ ኣብ ርእሲ ብዙሓት ክርስትያናት፣ ብዙሓት ህዝቢ ኣጥፊኣ እያ። እወ፣ እዚ ብዛዕባ እዚኣ ኸ? ዝብሎ ዝነበረ፣ እወ፣ እዚ ሓውና ዝብሎ ዝነበረ፣ እታ ናይ ህዝባዊ ሓይልታት እትብሎ ነገራት እዩ። ቀያዳ ዓማ ሓራዲት እያ፣ ቀያዳ ዓማ ሓራዲት እያ፣ ቀያዳ ዓማ ሓራዲት እያ። ብኸምዚ ገይሮም እዮም ሰብ ሞቢላይዝ ገይሮሞ። እዚ ግን ኣይነበረን። ቀያዳ ዓማ ዝቐተሎም ሰባት እንተ ደኣ ኣለዉ፣ ሓደ፣ ክልተ፣ ሰለስተ ከይኮኑ ኣይተርፍን እዩ። ምኽንያቱ ኣብቲ ግዜ እቲ ባዕለን ወልዳይ ካሕሳይ ኣብ ዝነበሩሉ ግዜ ቀያዳ ዓማ ኣይነበረትን ጨረሻ። እቲ ግዜ እቲ ክፍልታት እዩ ነይሩ። ወል፣ ኦኬ፣ ግን እንታይ ይመስለካ? ነዚ ኩሉ ሰብ ዝጠፍአ ሲ ዲፈንድ ክትገብረሉ ኣይትኽእልን ኢኻ። ሓደ ክልተ ቀቲላ ትብል፣ ሰላሓዲን። ሓንሳ፣ ሓንሳ ኣቲ እሞ ክልተ ጨጉሪ ተኽለ፣ ዝብልካ ሰብኣይ ሲ ተኽለ፣ ክልተ ሰብ ጥራሕ ተኽለ፣ ቀቲሎም ተኽለ፣ ትብል። ተኽለ፣ ተኽለ፣ ሓንሳብ። ከም ኣዘራርባኻ፣ ሳልሐዲን፣ ኣብቲ ግዜ እቲ ቅያደት ዓማ ኣይነበረትን። ወረበት እምበር ኣብ መጨረሽኡ ቅያመት ዓማ ኮይና እያ። ቅያመት ዓማ ከዓ ዓቢ ሽም ስለ ዘትረፈት፣ ዋትኤቨር እቲ ቅድሚኣ ዝግበር ዝነበረ ጌጋታት ተሰካሚ ንሳ እያ። ምኽንያቱ እቶም ሓለፍቲ ኣብቲ ግዜ ዝነበሩ ሽዑ እውን ኣብቲ ግዜ እቲ ንሳቶም እዮም ነይሮም። ስለዚ፣ ኣነ ብገዛእ ርእሰይ ከም ናዝ የማነ መጠን ቦቦይ፣ በባሓጎይ፣ ብሓቦታተይ፣ ብሓትነታተይ ዝፈልጦ ዝነበርኩ ቅያደ ዓማ ብሃይማኖት ተላዓላ ብዙሕ ሰባት ከም ዘጥፍአት እየ ዝፈልጥ። ሓደ ካብኣቶም ንዓይ ሓቦይ ዝብጽሓኒ ኣሎ። ብምንታይ ምኽንያቱ እዚ ክብለካ ኣይክእልን እየ። ስለዚ ሲ ቅያደ ዓማ ነቲ ቅድሚኣ ዝነበረ እሳቶም ካብ ነበሩ መራሕቲ እሞ ሽም ጥራይ ካብ ለወጡ እቲ ቅድሚኡ ዝግበር ዝነበረ ገፋዕ ከስከሞ ይትኽእል እንድያ። ሓላፍነት ናታ ኣይከውን እንድዩ። እወ፣ ናዝ፣ ኣብዚኣ፣ ከብርህ ጽቡቅ ገይረ። ኦኬ። ኣብቲ ግዜ እቲ ኣብዚ በዓል ክፍልታት ኣብ ዝነበረሉ ግዜ፣ እዞም ቀያዳ ዓማ ኣባላት ኮይኖም ዝነበሩ መራሕቲ፣ ክፍልታት ኣይነበሩን። ወይ ፖለቲካል ኮሚሽን እዮም ነይሮም፣ በዓል ረመዳን መሓመድ ነይሩ፣ በዓል ኢሳያስ ኣፈወርቂ፣ በዓል ስዉእ ሸኪኒ፣ እዚኦም እዮም ነይሮም ኣብቲ ክፍልታት። ሕጂ ክፍልታት ምስ ዓነወ፣ ክፍልታት እቶም መራሕቲ ክፍልታት ዝነበሩ ገሊኦም ኣብ ሱዳን ከይዶም፣ ብጀካ ክልተ፣ ኣቦ እዚ ስዉእ ኣብርሃም ተወልደን መሓመድ ዓሊ ዑመሮን እዚኦም ኣብ ሜዳ ተሪፎም። እቶም ካልኦት ንሕና ክሳብ ሃገራዊ ጉባኤ ኣብ ሱዳን ንጸንሕ ኢሎም ስድራታት ስለ ዝነበሮም ኣብኡ ከይዶም። ኣብቲ ግዜ ዝካየድ ዝነበረ ናይ ክፍልታት ኣንጻር እቲ ዝካየድ ዝነበረ ነገራት እዩ ኣብ ቅያዳ ልዓማ ኣብ ኣዶብሓ ዘብጽሓና። እቲ ዝካየድ ዝነበረ ገበናት፣ እቲ ዝካየድ ዝነበረ ግጉይ መገዲ ንዑ ንምዕራይ ተባሂሉ እዩ ኣብ ኣዶብሓ በጺሕና፣ ኣብ ኣዶብሓ ቅያዳ ልዓማ ተተኺላ። ኦኬ። ኣብዛ ቅያዳ ልዓማ ኣውንታዊ ሸነኻታ ብዙሕ እዩ፣ ኣሉታዊ ሸነኻታ እውን ብዙሕ እዩ። ኣውንታዊ ሸነኻት ናታ እንታይ እዩ? ነቲ ፋሕ ኢሉ ዝነበረ ሰራዊት በብክፍልታት በብወገን ተባሂሉ ዝነበረ ንኹሉ ጠርኒፋ ኣብ ሓደ ሓይልታት ተሰሪዓ ኣብ ሙሉእ ኤርትራ ዘርጊሓቶ። ብዘይገድስ ካበይ እዩ እቲ ወተሃደር፣ እቲ ሰራዊት ካበይ እዩ፣ መበቆሉ እንታይ እዩ፣ ሃይማኖቱ እንታይ እዩ፣ ዓሌቱ እንታይ እዩ ከይተባህለ ኣተሓናፊጻ ሓይልታት መስሪታ ኣብ ኩሉ ዓድታት ሰዲዳ፣ ኣብ ኩሉ ኤርትራ ፋሕ ኣቢላቶም ማለት እዩ። ኣብዚ ግዜ እዚ ቅያዳ ልዓማ ኣንጻራ ዝንቀሳቐሱ ብዙሓት እዮም ነይሮም። ብዙሓት እዮም ነይሮም። ኣብ ውሽጢ ጀብሃ ኢና ንብል ዘለና ሕጂ። እወ። ሕራይ። ብዙሓት እዮም ነይሮም። ኣብ ደገ ካብቶም መራሕቲ ዝነበሩ እቶም ዝፈረኩ ገለ ይንቀሳቐሱ ነይሮም እዮም። ግን ክሳብ ሃገራዊ ጉባኤ ኣብጽሓትና። ካብ ሓደ ሓውና ሓቲቱ ነይሩ ብዛዕባ ዓዋተ ጉባኤ። ብዓዋተ ጉባኤ ቢልና ሃገራዊ ጉባኤ በጺሕና። ኣውንታዊ ሸነኻታ ብዙሕ እዩ። ኣሉታዊ ሸነኻታ እንታይ እዩ? ኣሉታዊ ሸነኻት ናታ ዝተረፈ ዝንባለታት ኣብ ገለ ገለ ቦታታት ይረአ ነይሩ፣ ብኡ መሰረት ከዓ ትኸይድ ነይራ ገሊኣ። ሕጂ በዓል ኪዳነ ክፍሉ ኣብቲ ግዜ ቅድሚ ኣዶብሓ ዝተጀመረ ነገራት እዩ። ኣብ ግዜ ቅያዳ ልዓማ ዝተጀመረ ምንቅስቓስ ኣይኮነን። ሕጂ እዚ ምስ ተፈለጠ ሜዳ እተው ተባሂሎም ሜዳ ኣይንኣቱን ኢና ኣብዮም እዮም። ሕጂ ኦኬ። ስለምንታይ ተቐቲሎም እዚ ሕቶ ካሊእ እዩ። ግን ራይት። መን ቀታሊ መን እንታይ እዚ ዝፈልጦ ነገር ኣይብለ። ካሊፎርኒያ በሪሃትልካ ዶ? ኣይዋ፣ ላ፣ ላ፣ ይደግሞ እንዲ ዘሎ፣ እዚ ኩሉ እዚ ደጊምዎ እዩ። ወላ ሓንቲ። ታንክ ዩ። ደጊምዎ እዩ፣ ግዜ ይሰብር ኣሎ። ካልእ እንታይ እየ ክብል ደልየ ዘለኹ? ሓንሳእ፣ ሓንሳእ፣ ንሰማማዕ ደሓን። እቲ ደጊምዎ ትብሎ ዘለኻ፣ እታ ዝፈልጣ እታ ናቱ ኣረኣእያ ንሳ እዩ ዝገልጽ ዘሎ። ኤግዛክትሊ። ስለዚ ካብኣ ንላዕሊ ክገልጻ ኣይክእልን እዩ። እወ፣ ስለዚ፣ ታንክ ዩ፣ ታንክ ዩ። ኦራይት፣ እታ ካልኣይቲ እንታይ እያ? ኣብቲ ካልእ ናዝ፣ ኣነ ኣይጨረስኩን ናዝ። ኣይጨረስካን ዲኻ? ኦኬ፣ ኣነ እምበኣር ሓንሳእ። እወ፣ ኣይጨረስኩን። ኦኬ፣ ጎ ሄድ እምበኣር። እንተ እዚ ሓውና መን ሽሙ? እዚ ተኽለ። ኣይ፣ ሽሙ ይፈለጥኩ። ተኽለ ይበሃል፣ ተኽለ። እዚ ሓውና ተኽለ፣ እወ፣ እዚ ሓውና ተኽለ ዝገልጾ ዘሎ ከምዝን ከምዝን ይካየድ ነይሩ፣ ኣይካየድን ዝነበረ፣ ኣይካየድ ኣይነበረን ኢልካ ክትዛረብሲ ብጣዕሚ ኣገሪምዎ ኣሎ። ሕራይ። ኣነ ብሸነኸይ እቲ ዝብሎ፣ እዚ ሓውና ተኸለ ዝዛረቦ ዝነበረ፣ ክሳብ ሕጂ ጽልዋ ናይ ህዝባዊ ግንባርን ጽልዋ ናይ ቅዋት ታሕሪር ሻዕብያ፣ እዞም ሻዕብያ ዝበሃሉ ዝነበሩ፣ ጽልዋ ናቶም ዘሎ ክሳብ ሕጂ እውን ከምኡ ኢሎም ይዛረቡ ኣለዉ። ግን ጨሪሹ ኣይኮነን። መረድኢ ክህበኒ ዝኽእል ተኾይኑ ይሃበኒ። ብዝተረፈ እቲ መዛሙር ናይ ህዝባዊ ግንባር እንደገና ክደጋግመላ እቲ ደስ ኣይብለንን። ኦኬ፣ ተኽለ። ጽቡቕ ንኸይድ ኣለና፣ ጽቡቕ እንታይ መስለካ? እዛ መዛሙር ናይ ህዝባዊ ግንባር ገለ ዝብላ ዘሎ እታ ድኽመት ኣብኣ እንድያ። ክትምልሳ እንድሕር ዘይትኽእል ኮንካ፣ መዝሙር ናይ ህዝባዊ ግንባር ዶ ናይ ገለ ዶ ኣይትበለኒ። እዚ ኣነ ብግብጺ ሓደ ኣብ ባረንቱ ዝተሰውአ ናይ 77 እዝከረኒ፣ ግድም ተጋዳላይ እዩ፣ ኣብኣ ተሰዊኡ። ኣብቲ ዘሕልፍዎ ዝነበሩ፣ ናይ ገዲም እዩ ነይሩ። ኣብቲ ዘሕልፍዎ ዝነበሩ ብጀብሃ ምሸት ክድቅሱ ከለዉ ከማን መዓኮርካ ጠቢካ ኢኻ ትሓድር። ምኽንያቱ እንታይ ከም ዝመጸካ ኣይትፈልጥን ኢኻ። ስለዚ፣ ሰላሓዲን ሕጂ ናይ ሻዕብያ ዶ ናይ መንዶብ ዶ፣ እዚ ከላም ፋርግ ዘረባ እንተትግርፎ ምሓሸ ኣብ ቁም ነገር ንእቶ። ተኽለ፣ ጭብጢ ኣለካ ድዩ? ትፈልጦም ሰባት ኣለዉኻ ድዮም? ንስኻ ሓደ ብሓደ ሽም ክተውጽኦ ትኽእል ጀብሃ ቅያዳ ልዓማ ዝቐተለቶም? ስማዕ፣ ወላ ንሱ ክፈልጦም ኣይክእልን እኮ እዩ። እሞ እንታይ ደኣ እሞ ስቕ ኢልና ኮይና ሃለሉ። ኣነ ግን ተጋደልቲ ዝነበሩ ናይ ጀብሃ እየ ዝብለካ ዘለኹ። ስጋብ ክንደይ፣ ኣብቲ ናይ ምህዳም፣ ከም ሕቶ ኢኻ ትሓቶም። እዚ ሰብ እዚ ግን፣ የስ፣ መዓኮርካ ጠብቕ ነይሩ። ኣብ ዝኸዶ እዩ ብዙሓት ደቂ ከበሳ፣ ደቂ መታሕት እውን ዝሕረዱ ነይሮም። ና ደቂ ከበሳ ጥራሕ። You know? ስለዚ ሕጂ ደሓን እዚ ኣብ ታሪክ ተመዝጊቡ እንድዩ። ሕጂ፣ ጽልዋ ናይ ሻዕብያ ዶ ናይ ህዝባዊ ግንባር ዶ፣ እዚ ከላም ፋራ እዩ። ሕጂ ኣነ ሓንቲ ነገር ክነግረካ እየ መዕጸዊ፣ ተኽለ ሓወይ። ካብ ህዝባዊ ግንባር ሃዲሞም ኣባና ዝመጹ ነይሮም እዮም። እዞም ሰባት እዚኣቶም ኣነ ኣብ ዓሌት ኣብቲ ክረረት ባዕለይ ሓቶም ነይረ፣ ምርምሮም ነይረ። መብዛሕትኦም ናይ እስላም እምነት ሃይማኖት ዘለዎም እዮም። እንታይ ኮንኩም ሃዲምኩም ተበልናዮም፣ እዚኣ ሃይማኖታዊት ክርስትያናዊት ሃይማኖት ስለ ዝኾነት መስጊድ ኣይትሰግዱን ኢኹም፣ እዚ ተብሉ ከላም ፋርዕ ዘረባ ከምቲ ከላም ፋርዕ ትብሎ ዘለኻ ከምኡ እዮም ዝዛረቡ ነይሮም። እሞ ጀብሃ ከ መስጊድ ክንሰርሓልኩም ኢላትኩም ድያ ናብዚ ዝብል ሕቶ እውን ነቕርበሎም ነይርና ብለካ። ስለዚ ዘይበሃል ኣይኮነን፣ ዘይተገብረ ኣይኮነን፣ ቅያዳ ዓማ ኣይቀተለትን ማለት ኣይኮነትን፣ ግን ይጋነን ይኸውን እዩ። እዞም ዝብለካ ዘለኹ ዝሃቡ ነበሮም ብቁፅሪ እንድሕር ኢልካ እንዳ ካብ ኣርባዕተ ሓሙሽተ ዝበኑ ኣይበዝሑን ይኾኑ፣ ግን ኣጋኒንካ ዝረበሉ ግዜ እዩ ነይሩ። ስለዚ ሲ ኩላህና ሓቅና ኢና ዘለና ማለት እየ። ደሓን፣ ሕጂ ናብቲ ካልእ ሕቶ ክንመጽእ፣ ንዓብደላ እድሪስ፣ ሕጂ ዳ ካልእ ሽም ከይህብ እንዲ ከም ናይ ሰመረ ተስፋይ ድዩ ዝበሃል፣ ሰመረ whatever ና፣ ኣብ ካልእ እንደይነ ተኽለ፣ ኣብታ ዘለኻያ ሕቶ ጥራይ እቶ፣ ኦኬ። ናብዛ ንኡ ትምልከት። ሕጂ ንዓብደላ ንምጻእ። ዓብደላ ሲ ከምዚ ዶ፣ ከምዚ፣ ንውድብ ተጋድሎ ሓርነት ኤርትራ ዝደምሰሰ ዓብደላ እዩ። ሕጂስ ከመይ ገይሩ እዩ? ብኸመይ እዩ ዓብደላ እድሪስ ንስዉእ ሓርነት፣ ንተጋድሎ ሓርነት ኤርትራ ክትምስሳ ዘኽኣለ? ምኽንያቱ ሃበና። ግርም፣ ጽቡቕ ሕቶ። ሓይልታት ሰራዊት ኣብ ቅድመ ግንባር ኣብ ውግእ እንዳተጠማጠመ ከሎ ዕጥቅን ስንቅን ደይህብ ሰብኣይ እዩ። ሓደ። ኦኬ። ካልኣይ፣ ውግእ ኣድሕድ ኣባሪዑ ንሱ ንመልኣከ ተኽለን ንእብራሂም ቶቲልን ንዓሊ መሓመድ እቶም ሰሊብ ኣልኣሕመር ዝበልዎም ጠንጢኑሎም ዝኸደ እዩ። እዚ ሰብ ሲ ናይ ዲፈንስ ሚኒስተር እንዳተባሃለ ሲ ስራሕ ኣለኒ ኢሉ ንወጻኢ ክኸይድ ሲ ኣበየናይ ዓለም እዩ ተራእዩ? ተራእዩ እኮ ይፈልጥን እዩ ናይ ዓብደላ እድሪስ። ኦኬ። ክልተ። ሳልሳይ፣ ሰሚዕካ ኢኻ፣ ኣንቶኒ ተስፋይ ሰሚዕዎ እዩ። ተስፋይ ድጊጋ እውን ኣብ መጽሓፍ ጽሒፍዎ ኣሎ፣ ካባኻ እየ ሰሚዐ። ካልኦት ወዘተ። ብረት ቀቢሩ ነቲ ኣብ ቅድመ ግንባር ይኹን ብድሕረ ግንባር ዘሎ ግን ሰራዊት ግን ብረት ደይህብ እዩ። መግቢ ዝኹንን እዩ። እዚ ሰብ እዚ፣ ብጻዩ ዝቐትል እዩ። 9 10 ብርጌድ ከለዋሲ፣ ያእሲ ሓዳሽ ውድብ ፈጢረሲ፣ ከምኡ ኢሉ ንራሳይ ምኸዲኡ ሲ፣ ያኢ 10 ብርጌድ ደንበለ ዋላ ወዘተ፣ ኩለን ፈዳይነን ገለመሊአን ኩለን ደሚርካ ሙሉእ ሓይሊ፣ ድልዱል ሓይሊ፣ ካብ ናይ ሻዕብያ ንላዕሊ ዝነበረ ሓይሊ ደምሲስካ ናቱ፣ ውድብ ክፈጥር ዝፈተነ ሰብ እዩ። ሕጂ እንታይ እየ ንሳላሓዲን ክሓቶ ዝደሊ፣ ሌበር ፓርቲ እንድሕር ነይሩ፣ እታ ሌበር ፓርቲ ትበሃል ሓንቲ ጥምዝዝቲ ነቲ ውድብ እውን፣ ተሓጋጋዚ ናይ ዓብደላ እያ ነይራ። ሕጂ ኣብዚ ንምጻእ። ረዳእ ዝበሃል፣ ረዳእ ወዲ ባሻይ ገለ ዝበሃል ኣብቲ ኢንተርቪው ክገብር ከሎ እንታይ ኢሉ? ኣብ 78፣ 79፣ 80፣ ኣብቲ ናይ ፖለቲካን ስርዒታውን ክመሃሩ ምስ ከዱ ንባርካ ይመስለኒ ኢሉ። እቲ ሌበር ፓርቲ ድብል እንኩለን ዓብደላ ዘሎ ዋላ ሳላሓዲን ዘለዎ ማለት እዩ። ነቲ ደርጊ ንህዝቢ ኤርትራ ዝቐትልን ዝጭፍጭፍን ዝነበረ መንግስቲ፣ ናይ መሬት ንሓራሲኡ ስለ ዝበለ፣ ወዘተ ወዘተ ብራሻ ተጽዕኖ ዝተዋህበ መሰረት፣ መጠን፣ ምስኡ፣ ልዙብ ስምምዕ ክገብሩ ብሓጺሩ ሲ እቲ ናይ ደርጊ ፕሮግረሲቭ እሞ ምስኡ ተዘራሪብና ስምምዕ ተግበርና ይሓይሽ ዝብል ርእይቶ መጺኡ ነይሩ ኢኻ ትብል ዘለኻ። ዋይ። ንሰመረ መስፍን እዚኣ እሳ እያ ነታ ሕቶ፣ እታ ሕቶ እሳ እየ ዝብለካ ዘሎ፣ ሓቀይ ድየ? እወ፣ ሕጂ ኦኬ። ነዚ ምስ ሓተትኩም ብዙሓት እቶም ናይ ጀብሃ፣ ኢንተሌክቹዋል ዝበሃሉ፣ ፈላጣት ዝበሃሉ፣ ነዚኣ ዲና ገይሮማ፣ ኖ፣ እዚኣ ሓሶት እያ፣ ተገራ ትፈድ። ምኽንያቱ ኣነ ዝዝከረኒ እዩ፣ ሓሚድ ማሕሙድ ንብርጌድ 69 ኣብ 78፣ 79 መጀመርታ ክኸውን ይኽእል እዩ፣ ንሰለስተ በጦሎኒ ወይ ብርጌድ ኣኪቡ ዝክዛረብ ከሎ፣ ካብቲ ሓደ ትሕን ትሕን ዝብል ነበረ እዩ። ግን፣ ንብዙሓት፣ ሓቲተ ኣለካ እርጋን ኣሎ፣ ክርስዖ ክእል እየ። ግን፣ ደሓን እቶ እዚ ረዳእ ዝበሃል ወዲ ባሻይ ዝበሃል ግን ሓንቲ ብሓንቲ ተንቲንዎ ኣሎ ማለት እየ። ስለዚ ኦኬ። ኣብዚ ጉዳይ እዚ ትፈልጥ ኔርካ ዶ ንስኻ ንገዛእ ርእስኻ? እዚ ናይ ሌበር ፓርቲ ኣይድያ። Alright. Thank you. ናይ ዓብደላ ድማ ከምታ ድገለጹልካ እየ። Alright. ብዙሕ ግዜ ዛሪብናላ እኒና እዚኣ። Alright. Thank you, ተኽለ። Alright. ብዙሕ ዳርጋ እተን ኩለን ሕቶታት ዝሓትት፣ ኩሉ ሰብ ዝሓታ ዘሎ ሕቶ እዩ ዝሓትት ዘሎ። ተረዲኤናኻ ድን? እወ፣ ኣነ ኩሉ ተረዲኤ ኣለኹ። ኦኬ። መልሰይ ከኣ ብሓጺሩ፣ እዚ ኣብ ናይ ኣይዲዮሎጂካል ነገራት ክኣቱ ኣይደልን እየ፣ ምኽንያቱ ክርድኣኒ ኣይኮነን ተኽለ ብዝዘራርብኡ። ሕራይ። ዋን ሳይድድ እዩ ኮይኑ ዝዛረብ ዘሎ ነው። ስለዚ፣ ኣብ ናይ ኣይዲዮሎጂ ሳይንእቶ። ኦኬ። እንተ ብዛዕባ ናይ ዓብደላ ድሪስ ኮይኑ፣ ኣነ ቅድሚ ሕጂ ተዛሪበ እየ። ዓብደላ ድሪስ ኣነ ርእይቶይ ከመይ ከም ዝሪኦ ገሊጸ እየ። ዓብደላ ድሪስ፣ ጉድለት ኣይነበሮን ኣይኮነን፣ ጉድለት ነይርዎ። ጌጋ ኣይፈጸመን ኣይኮነን፣ ጌጋታት ፈጺሙ እዩ። ግን ሃሎ። እቲ ኣውንታዊ ተጸበ ሓንሳእ ሃሎ ትብል ዘለኻ፣ ገና ኢኻ ክትጽበ ኢኻ። እቲ ኣውንታዊ ሸነኻት ናይ ዓብደላ ድሪስ ኣበይ ኢና ንገድፎ? ኣውንታዊ ሸነኻት፣ ዝበዝሕ ኣውንታዊ ሸነኻት ነይሩ። ሕጂ ንዚታት ክምልስ ዝኽእል፣ ክርድኣኒ ይክእልን እዩ። ሓውና ተኽለ፣ እንተተዛረብካ እዚ ከላም ፋርቕ ዝብል ሰብ እዩ መስለኒ። ኣብዚታት ክዛረብ ኣይደልን እየ። ግን፣ ኣፍልጦ ነይሩካ ዶ እዚታት፣ ኣብ ዝብል ሕቶታት፣ ኣብ ገሊኡ ነገራት ኣፍልጦ ነይሩኒ ብዛዕባ ኤልሲ፣ ርኽክባታ፣ እትገብሮ ነበረ ኣብ ወጻኢ ይኹን፣ ግን ምስ ደርጊ ርኽክብ ነይርዋ ዶ? ንደርጊ፣ እንታይ ከም ዝበለ ይፈልጥ ነበር። ርኽክብ ነይርዋ ድዩ ዝበለ? ወል፣ እቲ ደርጊ፣ ኣራሽ ላራሹ፣ ጀብሃ መሰረቱ መሬት ንሓረስታይ እንዳበለት ተዳባልል ነይራ እንድያ። ዋይ፣ ኣነ ኣብ ሕጂ ጽናዕኒ መኸብረሃልካ፣ ደርጊ ከኣ ኣብ ኣንጻሩ መሬት ላራሹ ዝብል ካብ ወሰነሲ፣ ክልቲኡ ሓደ ዕላማ ዘለዎን ዘይንዘራረብ ዝብል ሕቶ እዩ። ናይ ራሻ። እዚ እሞ፣ እቲ ፕሪንስፕል ናይ ኤልፒ ንሱ መሬት ንሓራሲ ዝበሃል ዝመስለኒ ገበን ኣይኮነን። ሓረስታይ ምሕላው፣ ጥቕሙ ምሕላው እዩ እቲ ንገዛ። ኦኬ፣ ኣብታ ሌበር ፓርቲ ንእቶ። ኣብታ ኤልፓ ኸኣ ናይ ዓብደላ እድሪስ ዝተመስረተት ንሸበሃ ፈጺማ ዝደምሰሰት እያ። ብዛዕባ እዚ ኸ ከመይ ርእይቶኻ? እንድሕር ርእይቶ እዩ እዚ፣ ኣነ ኣብዚ ክምልሰሉ ይክእልን እየ። ናቱ ርእይቶ እዩ እዚ። ኦኬ። እዚ ናቱ እምነት እዩ። ኣነ ከመይ ገይሩ ከምኡ በጺሑ ኣይፈልጥን እዩ። ኦራይት። ኣባል ተጋድሎ ሓርነት ኤርትራ ነይሩ ዝሓውና? እወ። ናይ ነዊሕ ዓመት ተገዲም ተጋዳላይ ነይሩ። ኦኬ፣ ደሓን፣ ኣብኣ ጠጠው ነብላ፣ ክሪቲሲዝም ከየበልና። ሓይለ ኣብ ኣለኻ፣ ሕጂ ሓደ ሰብ ኣእትየ ነይረ፣ መን ክብል ሕጂ ዘእተኹኻ? ከማል እየ። ከማል ካብ ካሊፎርኒያ? ካሊፎርኒያ። Yes, sir. ኦኬ፣ ሓይለ ኣብ ሓጻር ድያ ሕቶኻ? እወ፣ እወ፣ ሓጻር። Go ahead፣ ሓይለ ኣብ። ከማል ቁርጽ ጸበየኒ ቅድሚኻ ሓይለ ኣብ ኣሎ። ሕራይ፣ የቐንየለይ። Go ahead. ኦኬ፣ ኣነ እዚ እታ መጀመርያ፣ ኣብታ ናይ መዓሾ ኣብቲ ናተይ ሕቶ ዝነበረት፣ እቲ ርእይቶ ገለ ሂቡ እሞ፣ እታ ናተይ ሕቶ ብቐጥታ ግንባራት ተመስሪቱ፣ ግንባራት ተመስሪቱ፣ ኣነ እታ ናይ ስምረት ገለ ዘምጻእዋ፣ ነቲ ምምስራት ናይ ግንባር ምስ ሓደ ፓኔል እያ እምበሪ፣ እታ ናተይ ሕቶ እንታይ እያ? ግንባራት፣ እቲ ውድብ እቲ ኣብቲ ዝለዓለ ናይ ስርርዕ፣ ወተሃደራዊ ስርርዕ ምስ በጽሐ፣ ኣብ ነገራት ሓሊፉ እቲ ናብ ግንባራት ሰሪሕዎ ነይሩ፣ which is እዚ እውን እቲ ሞራል ናይ ህዝብን ሰራዊትን ላዕሊ ዝዓርገሉ ዝነበረ እዋንን፣ ብኣንጻሩ ድማ ናይ ጸላኢ ሞራል እውን ንታሕቲ ገጹ ዘንቆልቁለሉ ዝነበረ፣ ኢለ ክገልጽ ከለኹ፣ እተን ግንባራት ተመስሪተን ነይረን። ሕጂ እታ ሕቶይ፣ እተን ግንባራት ክፈርሳ ከለዋ እዚ፣ ብምንታይ ምኽንያት እየን? ካብ ምንታይ ዝተበገሰ እዩ? ብሓላፍነት ዝሕተተሉ ከ መን እዩ? ገለ ኢለ ዝሓተትኩ፣ ኣብ ዘይተሓሰብ ክኣቱ ስለ ዘይደለኹ እየ ደው ኢለ ዝዛረበካ ዘለኹ። ምኽንያቱ እቲ ናተይ ኢንተንሽን ኣብቲ ናይ ስምረት ዘትኮረ ኣይኮነትን ነይራ። እቲ ናተይ እንታይ እዩ? ኣድላይነት ስለ ዝተራእየ በቲ ውድብ ብግንባራት ዝተሰርሐ። ንምንታይ እየን እተን ግንባራት ተሰሊፈን በቲ ውድብ? እንታይ እቲ ኣድላይነት ትብሎ ዘለኻ? ናይ ስምረት ደይኮነን? ኖ፣ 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 ኖ። እቲ ኩነታት ምስ ሓተትካኒ ግንባር ምስ በልካኒ፣ እዎ፣ ፍሮንት። ጀንበሪ ግንባራት እዚ ኣብ ባርካ ግንባር ነይሩ። ኦኬ። ኣብ ከበሳ ከምኡ ነይሩ፣ ኣብ ሳሕል ከምኡ ነይሩ። ሶ፣ እቲ ውድብ እዚ፣ I'm sorry። ሰምዓካ ኣለና። ኦኬ። እቲ ውድብ እዚ ብከምዚ ኣገባብ ዝሰርሕ ነይሩ። ሕጂ ንኣብነት፣ ሕጂ ሓደ ኩናት ተገይሩ እቲ ንዕኡ ኢልካ ካብ ባርካ ንከበሳ፣ ካብ ከበሳ ታሕታሕ ምባል ዘይኮነ፣ ስሩዕ ግንባር ተሰሪሑ፣ ድሉው፣ ድልዱል ሰራዊት ኣብ ሓደ ግንባር ይስራዕ፣ ኣብ ካልእ ግንባር እውን ከምኡ። ሕጂ ንጸላኢ እቲ ብቐሊል ከተጥቅዖ ትኽእል ኢኻ፣ ሓገዝ ኣብ ዘይትሓተሉ ደረጃ እውን ክትበጽሕ ትኽእል ኢኻ ማለት እዩ። ስለዚ ብሓጺር ኣዘራርባ ከምዚ ኢሉ እቲ ግንባራት ንላዕሊ ከይዱ ከሎ፣ ጸላኢ ናቱ ሞራሉ ወዲቑ ከሎ፣ ኣብ መጨረሽኡ ከመይ ኢሉ ይፋሕ ኢሉ፣ ነዚ ፋሕ ዘበልዎ ከ በዓል መን እዮም ድያ ትሓቶ? እወ፣ ሕጂ እዚኣ እንታይ መስለካ? ኣብ መጀመርያ 80ታት እንደ ኢለ እያ፣ ቅድሚ እቲ ኲናት ሓድሕድ ምጅማሩ ማለት እዩ። ኦኬ። ኣይ፣ ሕጂ ከም ሳዕቤን እቲ ምፍራስ ናይቲ ግንባራት እዚ ኣብ ስፍሕፋሕ ናይቲ ውድብ ኢድ ከ ነይርዎ ዶ ክኸውን ይኽእል? ምኽንያቱ እተን ግንባራት ስለ ዝፈረሳ፣ ሰራዊት ፋሕፋሕ ክብል ክኢሉ፣ እቲ ውድብ እውን፣ ከም ዝረኣናዮ ኣብ መጨረሽኡ ወዲቑ ማለት እዩ። ኦኬ። እዚኣ እንታይ እዩ? እወ፣ ግን ኣብታ ናይ ሕጂ ሕቶይ ክመጽእ እየ። እዚኣ ከብርሃ ኢለ እየ። ምኽንያቱ፣ I think፣ ሳልሐዲን መሊስዋ ነይሩ። ሳልሐዲን መሊሱልካ እየ ጽቡቅ ገይሩ። መን ሓላፍነት ካበይ ናበይ ከም ዝኸይድ። ሕጂ ብዛ ሓዳሽ ሕቶ ንእቶ። እወ። እታ ሕቶ እቲ ብርህቲ ንክትኮን ኢለ። ሕጂ ብዛ ሓዳሽ ሕቶ ንኽኣቱ፣ ኣብ ዝሓለፈ፣ ቃለ መጠይቕ ምስ እናዝበርካ ሳልሐዲን ናባኸ፣ ብዛዕባ ናይ ዓብደልዓዚዝ ፖለቲካውን ወተሃደራውን ብቕዓትን ምስልካል ዲኻ፣ which is ብንእስነቱ ዝተሳተፎ ቃልሲ ብዙሕ ተመክሮ ኣጥርዩ። ሓደ ካብቲ ሃብታም ተመክሮታት እዚ፣ ብንእስነቱ ጀሚሩ ክሳብ መጨረሻ፣ ተመኪሩ እዩ። ሓቂ። ኦኬ፣ ሕጂ ኣብ መፋርቕ 80ታት ወይ ኣብ መጨረሻ 80ታት ግን ብማእከልነት ወይ ድማ መንጎኝነት ናይ ከም በዓል ዕጀል ዓብዱራሕማን ዝኣመሰሉ ምስ ደርጊ ክራኸብ ጀሚሩ ነይሩ። እዚ ድማ ነቲ ናይ ምዕራባዊ ቆላ ርእሰ ምሕደራ ወይ ድማ ብቋንቋ ኣምሓርኛ ራስ ገዝ ዝብልዎ ኣብዚ ኣትዩ ከም ዝነበረ፣ ኣትዩ ከም ዝነበረ ጥራይ ዘይኮነ፣ ክሳብ በዓል ሓምድ ማሕሙድ፣ ክሳብ በዓል ኣቑርደት ከይዶም ከም ዝተራኸቡ ገለ እዚ ጭብጥታት ተባሂሉ ወፂኡ ኣሎ። ምስ ደርግ ኢኻ ትብል ዘለኻ? I'm sorry? ምስ ደርግ ኢኻ ትብል ዘለኻ? ምስ ደርግ እወ፣ ምስ ደርግ። ኦኬ። ሕጂ ምስዚ ኩሉ ተመክሮታቱ፣ ምስዚ ኩሉ ኣብ ቃልሲ ዘሕለፎ እዋናት፣ ሓንቲ ካብተን ዝበላ፣ እዚ ናይ 25 ዓመታት፣ ኣብ ጎላጉል ባርካ ኮብለል ዝበልናዮ፣ ዋላ ሓንቲ ለውጢ ስለ ዘይረኣናሉ ሓሳባትና ክንቅይር እውን ኣኽኢሉና። ናይ ሓባር ጸላኢና ይብል ሕጂ ኣብ ግዜ ቃልሲ እናሃለወ ከሎ እዩ። ናይ ሓባር ጸላኢና ሻዕብያ ስለ ዝኾነ ምሳኹም ተሰማሚዕና ናይ ሓባር ጸላኢና ክንወቅዕ ድልዋት ከም ምዃንና ሓገዛት እውን ከም ዝሓተተን ክመጾ ከም ዝነበረን። ኦኬ፣ ንሕጽር እዛ ሕቶ፣ ሕቶ ኣይኮነትን ዘላ፣ ክብረ ኣብ ሓወይ፣ ሓይለ ኣብ ሓወይ፣ ከም ሕቶ ግበራ። ክመጸካ፣ ክመጸካ። ዋ፣ መዓስ ክትመጸኒ ኢኻ እሞ? ክመጸካ ኣለኹ፣ ዳሕና ኣብዛ ሕቶ መጽእ ኣለኹ ሕጂ። ሕጂ ምስዚ ኩሉ ተመክሮታት፣ ንስኻ ብትፈልጦ እውን ካባና ንላዕሊ ንስኻ ትፈልጦ ኢኻ ንዓብደላ ማለት እዩ። ሕጂ ነዚ ኣብ ግምት ብምእታው እዚ ብኸመይ ትግምግሞ ሕጂ ንዓብደላ? ኦኬ፣ ኣብ ትሕቲ ስቲል፣ ሃገራውነት ዝወደቐ እዚ እንተተረዲኡኒ፣ ዓብደላ እድሪስ ኣብ ሓደ እዋን፣ ከምታ ዓንተ ወይ ተኽለ ዝገለጸ እያ እታ ዘረባ ኣዘራርባ ዝብላ ነበረ፣ እስኻ ሕጂ ስፐሲፊክ ጌርካ ምስ ደርጊ ርክብ ገይሩ፣ ምስ ደርጊ ተሰማሚዑ ኸዓ ናይ ኮመን ጸላኢ ዘለና ሻዕብያ ኢሉ ስንቅን ብረትን ከም ዝሓዘ፣ ከም ሓገዝ ከም ዝሓተተ ኢኻ ትነግር ዘለኻ። እዚ ኸዓ ከም ዝተዋህቦ ኸዓ። ተዋሂብዎ ኸዓ? ኦኬ። እወ። ነዚ ኸዓ ጭብጢ ኣለና፣ ብጭብጢ ዝተገብረ። እቲ ጭብጢ ካበይ መጺኡ? ካበይ ረኺብኩሞ እዚ ከምዚ ዝኣመሰለ ጭብጢ? ብመጽሓፍ ዝተጻሕፈ ኣሎ። ኣብ ናይ መን ዓይነት መጽሓፍ እዚኣ? ሓደ ካብቶም ኣብታ ኩነታት ዝወዓሉ ሽሙ ክጠቕሶ ክእል እየ፣ ሙሳ በኺት ዝበሃል እውን ኣሎ። ኣብ ምምሕዳር ናይ ከተማ ከረን ዝነበረ ሙሳ በኺት ኣነ ዳርጋ ብንእሽተይ ከለኹ ፈልጦ እየ። ሕራይ፣ ደርጊ ነዚ ጉዳይ እዚ ምስ ሃበቶ፣ እሱ ኲናት ኣንጻር ንመን፣ ምስ መን ኮይኑ እዩ ኣንጻር ሻዕብያ ክዋጋእ? እታ ንሱ ፎርም ዝገብራ ዘሎ ድዩ ወይ ብምልእቲ ጀብሃ ሒዙ እዩ ኣንጻር ሻዕብያ ክዋጋእ? እታ ንሱ ዝገብራ ዘሎ ካልእ ደኣ፣ ኦኬ፣ ሕጂ እኮ ኣብዚ ግዜ እዚ እታ ጀብሃ ትበሃል ከም ሓንቲ ውድብ የላን፣ ኣብዚ ክትርድኦ ዘለካ ነገር። እታ ጀብሃ ትበሃል ሲ፣ እንተዘይተጋግየ ኣብ ሰለስተ፣ እንተዘይኮይኑ ከዓ እውን ላዕሊ እያ ተኸፋፊላ ዘላ። ሕጂ ሓደ ጭላፍ ናይቲ ውድብ ጀብሃ እዩ ዓብደላ ዝውክሎ ማለት እዩ። እዚኣ እታ ሌበር ፓርቲ እያ ነይራ፣ እታ ዝያዳ ምስ ዝውክላ። No, well, Labour Party is over now። ኣብዚ ግዜ እዚ ሌበር ፓርቲ ተወዲኡ። ምክንያቱ እቶም ኣባላት ሌበር ፓርቲ ዝነበሩ ንባዕሎም ኣብዘን ክልተ፣ ሰለስተ፣ ኣርባዕተ ዝኾና ውድባት ኣብኦም ፋሕፋሕ ኢሎም። እሞ ዓይነተ መን እያ ትበሃል እታ ዓብደላ እድሪስ ዝውክላ ዝነበረ እሞ? ተጋድሎ ሓርነት ኤርትራ ይብል። ተጋድሎ ሓርነት ኤርትራ ትበሃል? እወ፣ ብዓብደላ ዝምራሕ። እሞ ንሕና እዞም ተጋድሎ ሓርነት ኤርትራ ኢና ንጋደል ዝነበርና፣ ሳብ ከምኡ ኢና ንኣቱ ነርና ማለት ዲኻ ትብለን ዘለኻ? ተጋድሎ ሓርነት ኤርትራ ሓደ ዓብዪ ሽም እንድዩ። ናዝ፣ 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 ናዝ። ተጋድሎ ሓርነት ኤርትራ ዝበሃል ኩነት ሓድሕድ ምስ ተወድአ፣ ኣብ ዶብ ምስ ሰገረ፣ ተጋድሎ ሓርነት ኤርትራ ዝበሃል ሲ ኣብ ሰለስተ፣ እንተዘይኮይኑ ኣብ ኣርባዕተ ጉጅለታት ተኸፊሉ እዩ። ኦኬ፣ እዛ ናይ ዓብደላ እድሪስ እንታይ ትበሃል ሕጂ? ተጋድሎ ሓርነት ኤርትራ ናይ ዓብደላ ኢና ንብሎ። እንዳ ዓብደላ። ምክንያቱ እታ ተጋድሎ ሓርነት ኤርትራ እቲ ኩሎም ዳርጋ ሒዞማ እዮም፣ መብዛሕትኦም ዳርጋ ሒዞማ። ኦኬ፣ ሳላሕዲን፣ ብዛዕባ እዚ እንታይ ኣፍልጦ ኣለካ? ኣይተውፃና ሓንሳብ። ዋ፣ ጽናሕ እባ፣ ኣብጻእኩኻን ግን ኮለል ክትብል ትውዕልካ እኮ ሰብ ጽበዩና ኣለዉ። ሳላሕዲን፣ ብዛዕባ እዚ እንታይ ኣፍልጦ ኣለካ? ወል፣ ኣነ ብሓቂ፣ እዚ ኢንፎርሜሽን ዝህብ ዘሎ እዚ ሓውና ሃብተኣብ ድዩ? ሓይለኣብ። ሃብተኣብ ድዩ ሓቀይ? ሓይለኣብ። ኦኬ፣ ሓይለኣብ ኢንፎርሜሽን ዝህበና ዘሎ እዚ ኣነ ለኣወል መረ ንመጀመርታ ግዜ ዝሰምዕ ዘለኹ። I don't believe ዓብደላ እድሪስ ምስ ደርጊ ክዛረብ። እዚ ኩሉ ሓሶት ዝውረ ዝነበረ እዩ። ካልእ እውን የውርዩ ነይሮም። ኣነ ኣይኣምንን እየ። ዓብደላ እድሪስ ምስ ደርጊ ተራኺቡ ንህዝባዊ ግንባር ጸላኢትና ሓንቲ እያ ኢሉ ክዋቃዕ ገለ ኣይፈልጥን። ዘብሎ፣ ዝፈልጦ ነገር የብለይን። ኦኬ፣ ኣብኣ ጠጠው ንብል ደሓን። ብዛዕባ ናይ እወ፣ እሺ፣ ሕራይ፣ በቃ፣ ንሳ፣ ኣነ ሓንቲ እሳ እታ መልስኻ ሳልያ፣ እወ። ሕጂ፣ ሰብ ኣለና፣ ቀጽል፣ ሓይለኣብ ወዳእያ። ና፣ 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 ዋላ ኣይፈልጣን እየ፣ ተላዒሉ ኣይፈልጣን እዩ፣ ግን፣ ካልእ ሕቶ ኣለካ ድዩ? ና፣ ንዓየ ከይተውፃኒ። በቃ፣ እሞ እንድሕር ዘይፈልጣ ኮይኑ ኣብኣ ወዲእና ማለት እዩ። እወ። ኦኬ፣ thank you። ግን ሃይለኣብ፣ ሓንቲ ነገር፣ ኣይትሓዘለይ ሃይለኣብ፣ ሓንቲ ነገር ክነግረካ። ሓንሳእ፣ ሓንሳእ፣ ሃይለኣብ፣ እዛረበካ ኣሎ፣ ስምዓዮ። ኦኬ። ቀጽል። እወ፣ ሃይለኣብ፣ ኣነ ክሳብ መጨረሽታ ዓብደላ እድሪስ ኣብ ጅዳ ተራኺብና ነይርና። ዓብደላ እድሪስ ንዓይ ኣብ ራሳይ ካብቶም ዝኣሰሩና ሓደ ካብኦም እዩ ነይሩ። እወ። ይእሰረኒ እምበር፣ ብዙሕ ዕልዋ ይግበር እምበር፣ ኣነ ንዓብደላ እድሪስ ምስ ጸላኢ ተራኺቡ ስንቂ ወሲዱ ዝበሃል ንመጀመርታ ግዜ ይሰምዕ ኣለኹ። ኦኬ። ሓቂ ከባድ እያ ንዓይ። በስ ከላስ ኣብኣ ንዕጸዋ፣ እንታይ እታ ካልኣይቲ ሳላሕዲን? ሓይለኣብ። ሕቶ ኣይኮነትን፣ ኣብኡ ከለኹ ጥራይ መብርሂ ወይ ሓደ ካብቲ ክግለጽ ዘለዎ። ኣብ ናይ 1970 ኣቢሉ፣ ናይ ብዙሓት ዓድታት ብደርጊ ዝተሃርማ ዘኪርና ኢና። ሓንቲ ኣነ ኣብቲ ታሪኽ እውን ክትዝከር ኣለዋ ዝብላ ናይ ከተማ ገለብ። ኣብ ገለብ፣ መብዛሕትኡ ዝኽእል እኳ ሃዲሙ እዩ፣ ግን ቆልዑን ኣረግቶት ሰብኡትን ኣንስትን ብደርጊ፣ ያ፣ ብኢትዮጵያ ከም ዝተቐትሉ፣ ሶሪ፣ ደርጊ ኢለ፣ ብመንግስቲ ኢትዮጵያ ከም ዝተቐትሉ፣ እዚኣ ክትፍለጥ ስለ ዘለዋ ኢለ ክዛረብ ደልየ። ኦኬ፣ ታንክስ። እታ ጉጅለ ሓርነት ኤርትራ ንብላ ELF ትበሃል፣ ዓብደላ እድሪስ ከም ዝወነና መጨረሽኡ ኢንፎርሜሽን ይህቡና ኣለዉ። ኦኬ፣ ታንክ ዩ ሓይለኣብ። መርሓባ። ባይ። ኦኬ፣ ኣብ ላይን ዘለኻ ደድሕሪ ሓይለኣብ መን ኢኻ? ኣነ ከማል እየ። ከማል፣ ኦኬ። ጎ ሄድ ከማል። መርሓባ ናዝ። መርሓባ። ንመዓሾ ገለ ስማት ጠፊእዎ ነይሩ፣ ንዕኡ ክምላኣሉ ደሊ ኣለኹ መጀመርያ። ኦኬ። ሰላም መዓሾ፣ ረሲዕካኒ ኢኻ እምበር ኣብ ዓሌት እውን ሓላውየይ ነርካ ኢኻ መስመር ተሊኻ። ሰማዕካ ኣሎ ግን ኣብ መርሰል የለን። ኦኬ። ስለዚ እቲ ኣቦኡ ሳሙስ ነይሩ ከሰላ ዝብሎ ዘሎ ሕጂ ንሰልፊ ናህዳ ኤርትራ ዝመርሕ ዘሎ መንእሰይ ስሙ ጠፊኣቶ ነይራ፣ ኢንጂነር ዓብድራሕማን ጣሃ ኑር እዩ ዝበሃል። መዓሾ ኢንጂነር ዓብድራሕማን ጣሃ ኑር እዩ ዝበሃል። ኦኬ። ካልኣይቲ ድማ ሽም ኣቦ ናይ ስዉእ መንግስተኣብ ጠፊኣቶ ኣላ። ስዉእ መንግስተኣብ ማቴዎስ እዩ ዝበሃል። ንስኻ እንታይ ኢኻ ውሒጥካ? ዲክሽነሪ ኣብ ሓንጎልካ? እዚ እውን ጽቡቕ ገይሩ ይፈልጦም። ምስቶም ኣርባዕተ ብናይ ፋሉል ተኣሲሮም ዝነበሩ ብጻዩ ንስዉእ ዮሱፍ በያን፣ ከምኡ ንሳልሕ ዓብዱ፣ ንማሕሙድ መኮነን፣ እቶም ኣርባዕተ ካደራት ምስኦም ዝነበረ እዩ። እዚ መንግስተኣብ ማቴዎስ እዩ፣ ኣብ ሓማሴን ተሰዊኡ እዩ። ኦኬ። ሓንቲ ናይ ኤናሳዒ ነይራትኩም፣ ንሳ በቲ ዝትርጉምዋ ኤርትራ ንናጽነት ሰሜን ኣሜሪካ እያ ትብል። እወ፣ ኣነ ብኸምኣ እየ ዝፈልጣ፣ ድሓር ተደናጊርሃኒ እኮ እያ፣ ከመይ እያ እዚኣ ኢለ ሽዑ። ነቲ ኩሉ ግዜ ካፖ ትብሎ፣ ካፖ ዴል ካፖ ዓርከይ ሕድራይ ፍስሃየ ክእርሞ ምእንቲ እቲ ስጉምቲ ዝተወስደሉ ሰብኣይ ዓሊ ረድኣይ ደይኮነ፣ ሹም ኢብራሂም ኣረይ እዩ ዝበሃል። እዚ ሰብ እዚ ኣብቲ ጎደና ፍራንክሊን ሩዝቬልት፣ እታ ክልተ ናይ ዋርድያ ዘለዋ ክሮቸሮሳ ዘላ ገዛ ኣብኣ እዩ ገዝኡ። ወዱ ዑስማን ዝበሃል ምስ ጁኒዮር ባስኬትቦል ዝጻወት ነይሩ። ናይ ናቕፋ ኣመሓዳሪ እዩ ነይሩ። ስለዚ ዓሊ ረድኣይ ደይኮነ ሹም ኢብራሂም ኣረይ እዩ። እዘን ኣሪመ ኣለኹ፣ የቐንየለይ። Thank you። ዓሊ ረድኣይ ደኣ እንታዋይ እዩ? ንሱ ንፈልጦ መስለና ኣነ ብወሬኡ። ዓሊ ረድኣይ ቅድም ኣባል ናይ ፓርላማ ዝነበረ እዩ ንሱ። ሰክረታሪ ዝነበረ እዩ። ኦኬ። ግን ስጉምቲ ዝተወሰደሉ ሰብ ኣይኮነን፣ ብዝገሄሩ ዝሞተ እዩ። Alright። Thank you, thank you ኣባ ጥረግ። ኦኬ። ኣብ ላይን ዘለኻ መን ክብል? ከመይ ውዒልኩም ሓረግ ወይኒ? ሰላም ሓረግ ወይኒ። ደሓን ሕጂ ኸ ግዜ ኣሎ ዶ? ዋላ መወዳእታ እየ ደውየ? ኖ፣ ጽቡቕ ኣለኻ። ሓደ ቁሩብ ደቓይቕ ኣለና፣ ብዙሕ ዝሓንቀጽ። ግን መዓት ሰባት ከኣ ድውሉ ኣለዉ፣ እዚ ግምት ከተእትውዮ ኣለኪ። Go ahead። እዎ፣ ግዜ፣ anyway, whatever። ኦኬ፣ ብመጀመርያ ሰላም ንኣቶ ሳልሕ ዲን ዓብደላ። ሓረግ ወይኒ። መርሓባ ሓረግ ወይኒ። ደሓን ዶ ቀኒኻ? ጾም ከመይ ኣሎ? ጽቡቕ፣ ጽቡቕ፣ ብሓቂ ጽቡቕ። ግን ሕጂ ገገለ ቁሩብ ሕቶታት ኣለዋኒ እንድየን፣ ግን ደሓን ደፊራትኒ ኣይትበለኒ፣ ማለት ከምዚ ቅድም ኢለ ዝገለጽክዎ፣ ያው ንምርዳእ ዝኣክል እዩ እምበር፣ ዝኾነ ዝፈሰሰን ዝሕፈስ የለን ከም ዝብልዎ። ሕጂ ቀዳማይ ሰሚዐየን እንዴ፣ እወ፣ ኣብቲ ሂስትሪ ናይ ተጋድሎ ሓርነት ሓረግ ወይኒ ትፈልጥንያ እንድያ። ሕጂ ኣብኣ ቁሩብ እንታይ ዝበሃል ኣትላኒ። ሓቅኻ፣ እቲ ሂስትሪ ኣይፈልጥን እየ ማለት ዘይኮነ፣ ንገሊኡ ዋላ ፈሊጠን ክጎስዮ ይኽእል እየ ከም ሰብ መጠን። ምጉሳይ ማለት ምሕላፍ ማለት እዩ። ሕጂ ግን ሓደ ነገር ከተረዳእኒ እየ ዝደሊ ኣነ። ኣነ ከም ሓረግ ወይኒ፣ ወፂኡ ድዩ? ኖ፣ ኖ፣ ሰብ ጽበዩ ድሓር ዓቕሊ ይገብሩኒ ወፁ መሊሶም። ኦኬ። ቀጽሊ። ሕጂ ከም ሰብ መጠን ኣብቲ ሂስትሪ እንድዩ፣ ሂስትሪ ክንዛረብ ከለና ከምዛ ትሪኣ ዘለኻ ሰምዓኩም እንድየ ዘለኹ፣ ኩልና ንሰምዕ እንዲና ዘለና። እቲ ሂስትሪ ዋላ ሓንቲ ጌጋ የብሉን። ንስኻ እታ ዝወዓልካያን እታ ዝረኣኻያን ኣከባቢኻ ዘሎን እቲ ትፈልጦን ዝሰማዕካዮን ትዛረብ ማለት እዩ። ኣነ ኸዓ ከባቢየይን ዝፈልጦን ዝዓበኹሉን ዝተምሃርክዎን እዛረብ። ብዕድመ ንእሽተይ ኣይኮንኩን፣ ብትምህርትን ደሓን እየ። ሂስትሪ ዘይርድኣኒ ኮይኑ ኣይኮነን፣ ግን መምህር ኣይኾንኩን። መምህር ክብለካ ከለኹ ግና ክትርድኣኒ ኣለካ። ኣነ እወ ሽግር ኣለኒ ብተጋድሎ ሓርነት ኤርትራ ዝበልካ ተበልካ ክሓብኦ ኣይክእልን እየ። ዋላ እውን ተሓባእክዎ ዝሕባእ ከኣ ኣይኮነን። ስለዚ ክንረዳዳእ ምእንታን ንዓይ ክትርድኣኒ ክትክእል ኣለካ። ኣነ ንተጋድሎ ሓርነት ኤርትራ ኣይፈልጣን እየ ማለት ኣይኮነን። በታ ቆልዓይ ከም ሓንቲ ኤርትራዊት፣ ከም ሓንቲ በቲ ከባቢየይ፣ ንኩሉ ኤርትራ ፈልጦ እየ ማለት ኣይኮነን። ኣይተጋደልኩን እነግረካ ኣለኹ፣ ግን ሂስትሪ ትፈልጥ እያ ክትብል ከለኻ ቁሩብ የሕዝነኒ እዩ። እቲ ምንታይ ሃገራዊት እየ፣ ሓፍትኻ እየ፣ ኣይትፈልጥን እያ ክትብል ከለኻ ሓደ ሰብ ናይ ከባቢኡ ከም ሰብ መጠን ክፈልጥ ክኽእል ኣለዎ። ምናልባት ናተይ ሂስትሪ ኣነ ዝፈልጦ ግን ምስቲ ናትካ ተጋጫዊ ክኸውን ይኽእል፣ እቲ ናተይ ምሳኻ ተጋጫዊ ክኸውን ይኽእል። ስለዚ ኣነ ዳሓተካ ዘለኹ ካልኣይ ነገር ታይምላይን ንስኻ ዓብዪ ስለ ዝኾንካ ምዕባየ ስለ ዝኾንካ በቲ ግዜ እቲ ብ1960 ክሳዕ 65 የገድሰና ኣነ እንታይ ዓይነት ኣተሓሳስባ ነይሩ? ንምንታይ እዮም ቤተሰበይ ኣብዚ ኩሉ ሽግር ወዲቖም? ንምንታይ እዮም እቶም ዝቐትሉ ክቐትሉ ክኢሎም? ክርዳእ ደሊ ማለት እዩ ከም ሰብ መጠን። ስለዚ ሓቲተካ እምበር ናይ ተጋድሎ ሓርነት ኤርትራ ታሪክ ስለ ዘይፈልጥ ኣይኮንኩን። ንመዓልቲ ኦኬ። ክትሓትት ዋላ ኣብ ዓዲ ጥልያን ንፈልጥ እየ፣ ዋላ ኣብ ካልእ ንፈልጥ እየ። ቁሩብም የንብብ እየ ዘጀሃርኳ ተዘይኮነ። ስለዚ ፕሊዝ I want you to understand ኣነ በቲ ግዜ እቲ ዝነበረ ክርዳእ እደሊ ካባኻ። ምክንያቱ ብዕድመም ካባይ ስለ ትበልፅ፣ ካልኣይ ነገር ኣብቲ ኩነታትን ስለ ዝነበርካ፣ ንኢንፎርሜሽን ድማ ቅርበት ስለ ዝነበረካ፣ ነቶም ገበርትን ሓደግትን ስለ ትፈልጥ ሲ እንታይ ኮን ኮይኑ እየ ኢለካ እምበር ኦኬ። ትፈልጦ ዝኾንካ ንገረና፣ ዘይትፈልጦ ዝኾንካ ካልእ ሓንሳ እሞ ካልእ፣ እንታይ ደልየ ክትነግረኒ? ተጋድሎ ሓርነት ኤርትራ ብ1960፣ ተጋድሎ ሓርነት ኤርትራ ክሳዕ 1965 ብዛዕባ ጉባኤ ተዛሪብካ። ቀዳማይ ጉባኤ ብ1961 ክሳዕ 1965፣ ድሓር መሊሱ፣ ኣብ ካልኣይ ጉባኤ ብ1961፣ 1975 ቀዳማይ ክኸውን ከሎ፣ ካልኣይ ብ1971፣ ክሳዕ 1981 እዩ ነይሩ። Every 10 years እዩ ትሪኦ ዘለኻ። ኣነ ግን ቅድሚ ቀዳማይ ጉባኤ እንድዮም ሓቲተካ። ሕጂ ነዚ ኣመልሰለይ with all due respect. Thank you. ኦኬ። Thank you ሓረግ ወይኒ። ሳላሕዲን ኣለኻ ዲኻ? እዎ ኣለኹ፣ መስመር ኣለኹ፣ ይሰምዓ ኣለኹ ኣነ ሓረግ ወይኒ። እወ፣ ሓንሳ ጽንሓኒ። ኣብ ላይን እትይካ ዘለኹ መን ኢኻ? ተስፋይ ካብ ዳላስ። ካብ ዳላስ። ኦኬ፣ ክትጽበየኒ ኢኻ ቁሩብ። ነዚኣ መልሲ ናይ ሓረግ ወይኒ። ድሮፕ ኣይትግበረኒ ፕሊዝ። ድሮፕ ጌርካ ንዓንተ ወይ ምእታው ስኢነ ነይረ። ኦኬ። ሰላሕዲን? እወ። ቀዳማይ ነገር፣ ሓረገ ወይኒ፣ መሰላ እዩ ክትሓትት፣ መሰላ እዩ ከዓ ታሪክ ክትፈልጥ። ኣነ ታሪክ ኣይትፈልጥን ዘብል ነገራት፣ ኣይትፈልጥን ማለተይ ኣይኮነን። ታሪክ ለዘይንሳ ዘይትፈልጦ ክትፈልጥ ኣለዋ። ግን ነውሪ ኣይኮነን። ታሪክ ምፍላጥ ካብ ሰብ፣ ካብ ጽሑፍ፣ ብዘረባ፣ ሰብ ክዛረብ እንከሎ፣ ምስማዕ፣ እዚ እዩ ታሪክ ክትፈልጥ ኣለዋ ዘብል። ግን እቲ ሕቶ ክትሓትት መሰላ እዩ። ሕጂ እቲ ሕቶ ኣነ መጨረሽታ ከም ተረዳእኒ፣ ካብ 1961 ክሳብ 1965 ድሓር ከም ስቴጅ እያ ቆፂራቶ ነው። ክሳብ 65 እንታይ ነይሩ? ካብ 65 ክሳብ 69 ናይ ኣዶብሓ ጉባኤ ዝኸውን ሓደ ስቴጅ እዩ። ካብ 69 ክሳብ 71 ግዜ ቅያደ ልዓማ ዝነበረ ኣብ ሃገራዊ ጉባኤ ዘብፅሓተና፣ ካብኡ ካብ 70 ክሳብ 75 ካልኣይ ጉባኤ ተገይሩ። እዚ ስቴጅስ እዚ ምፍላጡ ብሓቂ ጽቡቕ እዩ። ነዊሕ እዩ ሓረገ ወይኒ እዚ መኖም ከም ዝወፅእ እዩ። ስቶሪ ክነግረኪ፣ እዎ፣ ስቶሪ ክነግረኪ። ግን እታ ሕቶ ፕሪሳይዝሊ ኣብ ከምዚ ኣቦታሲ ስለምንታይ ከምዚ ነይሩ፣ ስለምን ከምዚ ገይሩ ገለ ሕቶ ተሓተትክኒ ዝበለፅ እዩ። ግን እቲ ታሪክ ብኩሉ ክገልፀልኪ ግዜ ይወስድ እዩ። ኣሎ ቅድሚ ኣነ ምምፅአ ኣብ ቅድሚ ምስላፈይ ዝነበረ ዘይፈልጦ ነገራት ብዙሕ እውን ነይሩ። ከምዚ ኣነ ሕጂ ዝብለኪ ዘለኹ ንዓኺ ነቶም ቅድመይ ዝነበሩ ሓቲተ ይገልፁለይ እውን ነይሮም እዮም። ስለዚ እቲ ሕቶ ናትኪ፣ ኣሕፂር ተሓትኒ ዝበለፀ ነይሩ። ኦኬ፣ ኣብ ጠጠው ነብላ። ኣብ ላይን ዘለኻ መን ኢኻ እሞ? ተስፋ። ተስፋ ይወደ ደሓነ። ሓንሳእ። ኣብ ላይን ተስፋ። መዓሸ፣ መዓሸ። ስምዑኒ ባ ኣሕዋት በጃኹም ማይክሮፎን ከፊትኩም ዋዕዋዕ ትበሃሉ ኣለኹም፣ ኣጥፍእዎ። መንክንኩም ዝኾነ። ናተይ ጠፊኡ እዩ፣ እምበኣር ኣብ ላይን እትየካ ዘሎ ካልእ ሰብ መን ኢኻ? ተስፎም። ተስፎም፣ እታ ማይክሮፎንካ ዶ ተዓጽዋ? ሓራይ። ሕጂ ርሒቐ ኣለኹ፣ ጠዋት ቴሌቪዥን እየ ጸኒሐ። ኦኬ። ሳላሕዲን ወዲእኻያ ዲኻ? እወ፣ ኣነ እንታይ ምስለካ፣ እንተ ደኣ ንሳ ሕቶ ኣለዋ ከተብርሃለ፣ እቲ ሕቶ ጥራሕ ዝደሊ ዘሎ። ኦኬ። ምኽንያቱ ስቴጅ ዝገለጸቶ ኩሉ ክገልጾ ግዜ ክወስድ እዩ። ኣሎ፣ ቅድሚ ኣነ ምስላሰይ ዘይፈልጦ ነገራት ነይሩ። እዚ ከዓ ምስቶም ቅድመይ ዝነበሩ ብጾት ሓቲተ እውን ረኽቦ ነይረ። ግን እቲ ሕቶ እንተለዋ ኣብ ውሱን ግዜ፣ ኣብዚ ከምዚ ግዜ እዚ እንታይ ትረኽቡ፣ ከመይ ገላ ክትሓትት ስፐሲፊክ ጌራ ትሕተት እሞ ዝፈልጦ እንተኮይነ ምለስ እዩ ዘሎ እቲ ዘረባ ብሓጺሩ። እ? ስፐሲፊክ ሕቶ ተምጽኣለይ እሞ ዝፈልጦ እንተኮይነ ምልስ። እወ፣ እወ። ኦኬ፣ በቃ ኣብኣ ንወድኣያ። መዓሾ ኣለኻ ዲኻ ሓቀይ? ያ፣ ያ። እምበኣር ቅድሚ መዓሾ እስከ ተስፎም ክንሕቦ ዕድል። ሹር፣ ያ፣ ሹር። Go ahead፣ ተስፎም። ሕራይ፣ ኣነ እታ ሰላሓዲን ናይ ዓብደላ እድሪስ ምስ ደርጊ ኣብዚ ናይ ራስገዝ ዝነበረሉ፣ ምናልባት ንኣ ዳርጋ ኣብ ኤርትራ ዝነበረቱ እዋንሲ ዳርጋ ዘይፈልጥ ኣይነበረን። ዝያዳ ናብ 1988፣ 89 ክሳብ 90 ዝነበረ ግዜ ብናንዳ ዓብደላ ዝፍለጡ እዚ ህዝባዊ ግንባር ኣብ ከባቢ ጊንዳዕ፣ ግንባር ደቀ መሓረ፣ ግንባር ከረን ዓሪዝሉ ዝነበረ፣ እቶም ቀንዲ ፈንጂ ዝገብሩ ዝነበሩ ካብ ተሰነይ ክሳብ ኣቑርደት ኩሉ ሓራ መሬት ኤርትራ ፈንጂ ዝገብሩ ዝነበሩ እንዳ ዓብደላ እዮም። ንሱ ከዓ ምስ ደርጊ ተሰማሚዖም። ምናልባት ዘይፈልጣ ክኸውን ይኽእል፣ ግን ንኡ ዘይፈልጥ ተጋዳላይ ዳርጋ ኣይነበረን። ሓለዋ ዝበሃል ኣይነበረን ናይ ህዝባዊ ግንባር ካብ ማልሻ ገለመለ ሓሊፉ ኩሉ ጽርግያ ግን ብፈንጂ ንሳቶም እቶም ናይ እንዳ ዓብደላ እዮም። ስምምዕ ነይርዎ እዩ ዓብደላ ብርግጽ። ነዚኣ ንኽብል ደልየ። ኦኬ። Thank you፣ ተስፎም። ያ፣ ያኔለይ። Alright፣ ስቴትመንት እዩ። እዋይ። መዓት ጉዳይ እዩ። ኣታ ናብ ክትጸሮ ዘለኻ። እወ። ኤኒዌይስ፣ ኣነ እንታይ እየ ክብል ደልየ፣ እቲ ቤላቤለው፣ እቲ ንጸለመ ዝውረ ከም ሓቂ ጌርና ንወስዶ ብዙሓት ኣሎ። ቅድም ቅድም ብሪፍ ክትከውንሲ፣ ሳላሓዲን እቲ ወረ ከም ወረ ኣይፈልጦን እየ ኣይበለን። ጭብጥታት እቲ ገበን እቲ ንዓብደላ እድሪስ ኣይውዕሎን እዩ ኢሉ። ንርኢ፣ እንድሕር ዝሓቶ ክትሕተት ተደልያ ብርግጽ ድማኒ ሙሴ በኺት ሳንዲያጎ ኣሎ ዘይሓትዎ ንሙሴ በኺት ኣብዚ ራድዮ ይምጻእ። ኤኒዌይ፣ ኣነ እታ ዘበገሰህኒ ሕጂ ከማል፣ ረሲዐካ ኣይኮንኩን። Thank you very much. Actually፣ ካልእ ጓል እብራሂም ስለ ዝፈልጥ ኣብ ካሊፎርኒያ ቴሌፎንካ እውን ክሓታ ቀኒየ። ኣብዚ ራድዮ ናይ ናዝ ድማ ሽምካን ሽም ናይ ዓብደላ ናይቲ ሕዳር በታይ ጠቒሰኩም እየ። ኣይረሳዕኹኹምን፣ እቶም ናይ ቀደም ፍጹም ኣይክርሳዓኩምን እየ። ነቲ ሓበሬታ ከዓ thank you very much። ዮሱፍ በያን እውን ስዉእ እዩ። መንግስተኣብ ማቴዎስን ዮሱፍ በያንን ላስት ሰራዊትና ካብ ሓማሴን ዝወረደሉ ናይ መጨረሻ ስዉኣት እዮም ክልቲኦም። ዮሱፍ በያን ከም ተሰወአ ዝፈልጥ ኣነ እውን። ኦኬ። Thank you። ናይ ሓረጉ ወይኒ ሳላሕዲን፣ ሶሪ፣ ኣነ ሓላፍነት ክወስደላ እየ። ደዊለ እውን ናታ ባክግራውንድ ክህቦ ነይርኒ። ሓረጉ፣ she got master's degree ኣብ ኤዱኬሽን መምህር እያ። ታሪኽ ናይ ተጋድሎ ሓርነት ኤርትራ ንክትፈልጥ እውን ኣብ ቤት ጽሕፈት ናይ ሮማ ወሲድና ዘድልያ ማተርያልስ ካብ ጅምዕ ክትወስድ እውን፣ she was eager ንክትፈልጥ እያ ዝብለካ ዘለኹ። ካብቲ ቀንዲ ከምኡ ዘግበረና ከማን፣ ሶሪ ናብ ሓወይ ግዜ ክበልዓልካ እየ፣ ንዓኣ ከላልያ ስለ ዝነበረን ሓላፍነት ስለ ዝወሰድክዋ እዩ። ማሕበር ተምሃሮን መንእሰያት ኢሎም ህዝባዊ ግንባር ኣብ ሮማ ጸዊዖም ስኒ ፎርም ምልኢ ኣባል ክትኮን ኢሎማ። እዋ፣ መምርሒኹም፣ ቅዋምኩም፣ ፖሊሲ ናይዚ ማሕበር እዚ ሃቡን እሞ ቅድም መንበር ክኸውን ወይ ኣይክኸውንን። ስእሊ ክፈርሚ ምስ በልዋ ራሕሪሓቶ እያ ወፂኣ ክነግረካ። She is ናይ ፕሪንሲፕል ሰብ እያ ከማን ካልእ እትረፍ። መምርሒ ከይረኣኹ ይፍርምን እየ መንበር ሽቢላ ዝወፀት ጓል እያ። ታሪኽ ናይ ተጋድሎ ሓርነት ኤርትራ እውን ክትፈልጥ ኣብ ቤት ጽሕፈት ጀብሃ ወሲድና ዘድልያ ማተርያል ንክትረክብ፣ ምስ ጀብሃ፣ ናይ ወጻኢ እየ ዝዛረብ ዘለኹ፣ እቲ ናይ ሜድያን ናይ ዓድን፣ she knows exactly። ንሳላሓዲን ደዊለ ካባኻ ቴሌፎን ወሲደ ቁሩብ ኣንፈት ዘይምሃበይ፣ ሶሪ። እታ ኩሉ ሻብ ትሓታ ዘላ ድማ ሳላሓዲን፣ ምናልባት ንዓና እውን ኣብቲ ግዜ እቲ ዘካትዓህና ምስኣ ንዓይ ኣሰሓሒባህና ነይራ እያ፣ at a point። ጀብሃ ኣቦኣን ቆሓይንን ኣይኮንን ኣብ ልዕሊ ጀብሃ ገበን ፈጺሞም ቅድም። ጀብሃ እያ ኣብ ልዕሊ ህዝቢ ቆሓይን ገበን ፈጺማ በሃሊት እያ። ድሕሪኡ ኢና ንሕና ነብስና ቆሓይን ብመሪሕነት ናይ ኣቦኣ ነብሱ ክከላኸል ጀሚሩ? ነዚ ኢታት ንኸተብርሃላ እያ። መን እዩ ጀሚርዎ? ናይ ንቕሓት ጉዳይ ዲኸ እቲ ጉዳይ እቲ? ወስ ናይ ፖሊሲ፣ ናይ ውሳኔ ጉዳይ ድዩ? ናይ ሃይማኖት ጽልኢ ድዩ? ዝወሰደ ክበርሃላ ዝደለየ። ራይት። ብዝተረፈ፣ thank you very much። ነዚአን Thank you። ወፂአ ከማል ቴሌፎንካ ብገለ፣ ወይ ኣብ ፌስቡክ መዓሾ ሰሎሞን ኢልካ እቶሞኒ፣ ድሕሪኡ ክንራኸብ ኢና። ራይት። Thank you መዓሾ። ኣብ ላይን ዘለኻ መን ክብል? ተስፋይ። ተስፋይ፣ መርሓባ። ኣንተ ወይ ድሮፕ ጌርካኒ ሕቶ እወ፣ ፐርከ ሓደ ሰብ ዝኣቶ ዝነበረ ፂሉ ሓቂ ጽቡቕ ኣለኻ፣ ቀጽል። ኦኬ፣ ሕቶይ ካልኣይቲ እንታይ ምስለካ? ኣነ ተዓሊመ ንብርጌድ 72 ዝተመደብኩ ኣብ ናይ ምትሕንፋጽ ናይ ሰራዊት ኣስማት ኣብ ምምዝጋብ ኣብ ዝኣተኹሉ እዋን ኣበየናይ ግዜ እዩ እዚ? እዚ 1978። ኦኬ። መጀመርታ ማለት እዩ። ሕራይ። ኣብዚ እዋን እዚ ሓደ ጽሑፍ፣ I don't know፣ ሓሊመ ዋላ ሰሚዐ ክኸውን ይኽእል። ብዛዕባ ትንቢት ኢሳያስ ኣፈወርቂ ተጋድሎ ሓርነት ኤርትራ ኣብ 80 ክትጠፍያ፣ ናጽነት ኤርትራ ኣብ 90ታት ክቕልቀል እዩ ዝብል ተኣምር ነይሩ ወይ ከዓ ፕሮፌሲ። እዚ ጉዳይ እዚ ሓቂ ድዩስ ዋላ ወረ እዩ? ከመይ ገይሩ? I don't know፣ ሰላሕዲን። ብዛዕባ ትንቢት ኢሳያስ ኢና ሕጂ ንዛረብ ዘለና። ኦኬ። ግን ሓቂ ኮይኑ እኮ እዩ፣ እንድሕር ከምኡ ብል ነይሩ ኮይኑ፣ ሓቂ ኮይኑ እኮ እዩ። እወ፣ ጽሑፍ ነይራ ከማን ተባሂሉ ነይሩ እዩ፣ እዚ ጽሑፍ ወረቐት ተረኺቡ እዩ። እንታይ ድዩ? ጀብሃ ከም ጨው ክትሓቅቕ እያ ዝብል ነይሩ። እወ። ግን ካብ ሓቂ ኣይረሓቐን እቲ ዝበሎ ኮይኑ። እወ፣ እሞ እዚ እንዳተባሃለ ከሎ ሲ፣ እንታይ እቲ ናይ ፓራላይዝ ምግባር ናይ ተጋድሎ ሓርነት ኤርትራ? ፓራላይዝ ዝኾነትሉ ማለትካ ዲኻ? እወ፣ ማለት ሓደ ሰብ ክቐትለካ ክብለካ ከሎ ሲ፣ ኣነ ከም ኣነ መጠን ሲ ከይቀተል ሲ ነብሰይ ከድሕነሉ ዝኽእል ኣገባብ ክህልወኒ ነይሩኒ ማለት እዩ። ኦኬ፣ ብሓፂር ኣዘራርባ ሲ ከምዚ ዝብል ትንቢት ኣብ 80፣ 81 ጀብሃ ጠፊኣ እንዳበለ ከሎ እንዳሰምዑ ከለዉ ሲ ስለምንታይ እዮም ንሳቶም ከ ንዑ ካውንተር ኣታክ ዝኾኑ መከላኸሊ ዘይገብሩ እያ ዘላ እታ ዘረባ። እወ፣ ራይት። ኦኬ፣ ታንክ ዩ። ሳልሰይቲ ሕቶ ፕሊዝ። ኦኬ። ተጋድሎ ሓርነት ኤርትራ ብሃቦ ተረከቦ ትቃለስ ከም ዝነበረት ኣብቲ ውፅኢት ናይ ቃልሲ ቀስቀስ ኢልካ እስከ ንገረና፣ ጎይኻኒ። ተጋድሎ ሓርነት ኤርትራ ኣሎ ሓሳባት ትቃለስ ከም ዝነበረት ካብቲ ውፅኢት ቃልሲ ተረዲኡ። ሓደ ደጀን ኣይነበረናን፣ ንሳሕል ደጀን ገዲፍና ከድና። ሳልሳይ፣ ከም ካልኣይ ነጥቢ፣ እቲ ሕክምና ዝበሃል ሃውሻይት ኣነ ከምዛ ኣንደርግራውንድ ሕክምና ናይ ካቴድራል ሕክምና ከምኡ ጽበ ነይረ። ኣነ ተወጊዐ ምስ ከድኩ ግን ኣብ ቴንዳ ኣብ ጎልጎል ባርካ እየ ተሓኪመ። እዋ። እዚ ሓደ ብቕዓት ናይቲ ውድብ ዘይምንባር እዩ። እምበር ከም ካቴድራል ሆስፒታል ሲ ኣብ ማእኸል ሜዳ ተሰሪሑ ክጸንሓካ ትጽበ ነይርካ? ኖ፣ ኖ፣ ኣንደርግራውንድ ማለት ዝብለካ ዘለኹ whatever it is፣ ኣብ ኲናት ከም ዘለኻ ክትርስዕ የብልካን። ኖ፣ ኖ፣ እቲ ደጀን ዝበሃል ናይ ሕክምና፣ ኣብ ኣንደርግራውንድ ኣብቲ ውሑስ ቦታታት ኮይኑ ሲ ከምኡ ክኸውን ነይርዎ። ቃልዕ ቦታ ክኸውን ኣይነበሮን። እዚ ግን ዘይምድላው ናይቲ ቃልሲ፣ ዘይብቕዓት ናይቲ ቃልሲ ሓደ ምልክታት እዩ። ነፃ ዝወፀ ቦታ እንዲ ነይሩ በዓል ሓወሸ። ኦኬ፣ ሳልሳይ ከዓኒ፣ ተጋድሎ ኤርትራ እንተ ደኣ ኢፌክቲቭ ሪስፖንደር ናይቲ መግዛእቲ ነይራ እንተ ትኸውን፣ ስለምንታይ ንተጋደልታ ታንክታት፣ መካይን፣ ጋራጅ፣ ሕክምና፣ ኩሉ ግዜ ወርሒ ወርሒ ኮርስ ዘይትህብ ነበረት? እቲ ዝተማረኸ ንብረት ስለምንታይ ህዝባዊ ግንባር ወሲዳቶ? ጉድለት ናይ ኣውቲስታታት ኣብቲ ውግእ ስለ ዝነበረ እዩ። ኦኬ። ኦራይት፣ ታንክ ዩ። ርእይቶኻ እዩ፣ ጽቡቕ። ኦራይት። ኣብ ላይን ዘለኻ መን ክብል? ሚካኤል እበሃል። ሚካኤል፣ ካበይ ኢኻ ሚካኤል? ካብ ሚነሶታ። ኦራይት፣ ጎ ሄድ። ኦኬ፣ ናብ ሳላሓዲን እያ፣ ከመይ ኣለኹም ኩልኹም? እሞ፣ ንሳላሓዲን ክሓቶ ደልየ ዘለኹ፣ ኣብ ድሕሪት ክመልሶ እታ ናይ 149፣ ንስኻ ከምቲ ዝነበረካ ሓላፍነት ኬድካ ሓቲትካዮም፣ ንሳቶም ከኣ ምስ ዕጥቆም፣ ምስ ሙሉእ ዕጥቆም ከለዉ፣ ንሕና ዲሞክራሲያውያን ኢና፣ ሕቶ ከኣ ኣለና። እቲ ሕቶና ከኣኒ እቲ ጉድለታት ብምሉኡ ንዓኻ ነጊሮምልካ፣ ንስኻ ግን፣ ገዲፍካዮም፣ ናብ ዓብደላ ረኪብካዮም ኬድካ፣ ምኽንያቱ ንጸጥታ ዝምልከት ኢልካ ኬድካ ማለት እዩ። ኣብ ድሕሪኡ ከኣ እንታይ ኢልካ? ምስ መጽእዎም ከኣ ነቲ ገዲም ተጋዳላይ ላዕሊ ምስ ተኮስሎም፣ ነቲ ገዲም ተጋዳላይ ስለ ዝቆሰሉ እዮም ተሃሪሞም ኢልካ። ኔርካ ዲኻ? እንተ ዘይነበርካ ከ ሓቂ ዶ ይመስለካ? ምኽንያቱ ንሞት ተፈሪዶም ከም ዝነበሩ ንማእረምቲ ቅሩባት ከም ምዃኖም ከዓ 100 ካብ 100 ንስኻ ትፈልጥ ኢኻ በቲ ዝነበረካ ሓላፍነት ማለት እዩ። ካልኣይ ብዛዕባ ናይ ቀዳመይቲ ፕሮስፔክት ግበራ ሓንቲ ብዛዕባ ናይዞም ሰባት እዚኣቶም፣ ናብኡ መፂእ እንከሎ ኣነ እዚ ንዓይ ዝምልከት ኣይኮነን፣ ኣብ ዓብደላ እድሪስ ሓዲግዎም ከይዱ ማለት እዩ። እወ፣ እቲ ሕቶኦም ከ ቁኑዕ ዶ ነይሩ? ንሕና ዲሞክራሲያውያን ኢና። እቲ ሕቶና ኸ እዚ ንዞም ሙሉእ ጉድለት፣ ሙሉእ ሕቶ እቲ ታሽሙ ሂቦም ምኸ እዮም ንዓኻ። ኦኬ። ኣብ ርእሲኡ ሃይለ ወልደስላሴ፣ ምስ መፀ ካብ ሻዕብያ ብዙሕ ነገራት ይነግረና ነይሩ፣ ክፍኣት ናይ ሻዕብያ ኢልካ ኣሚንካዮ። ብዛዕባ ናትኩም ከዓኒ ምስ ከደ፣ ሰላሓዲን 11 ቀቲሉ ኢሉኒ ኢልካ። በቲ ዝነበረ ኩነታት፣ ኣብዚ ታሪክ እዚ ከዓኒ ተሓታቲ ከም ዝነበርካ ከዓ ፍሉጥ እዩ። እንደገና፣ ብዛዕባ ናይ ፋሉል እቲ ዝነበረ፣ ሰለስተ ኣርባዕተ ሰብ ኣይኮኑን። ቀይዲ በተኽ ኢልካ ፋሉል ክሳብ ሕጂ ነቲ ሕቶ ዘይኣመንካሎም ኢኻ። ምኽንያቱ ብጅግንነት ዝተሰለፉ፣ ብቕንዕና ዝተሰለፉ፣ ካብኡ መጋደሊ ስለ ዝሰኣኑ ከዓኒ ክሳብ ታሪክ ኣሎ፣ ክሳብ ግራር ኣብ ሳሊና ጨው እናተተኽሉ መስዋእቲ ከፊሎም፣ ዳሕራይ እውን ንስኻ ምስ በዓል ኣሕመድ ኣስመራ ዝነበርካ ጅግንነት ኢኻ፣ ምስ በዓል መስፍን፣ ባህልቢ ዕጥቅኻ ዘይኮነ ስኒ ንብረትካ ደርቢኻ ከም ትኣቱ ክሳብ ገይሮም ከዓ ክሳብ ሕጂ ጅግንነቶም ወይ ሓቅነቶም ከዓ ኣይኣመንካሎም እሞ እዚአን ክትምልሰለይ ይደሊ ኣለኹ። ኦኬ፣ ታንክ ዩ ሚካኤል። ጽናሕ ከይወድእኻ ተረዲአናኻ ድን? ሚካኤል ኣለኻ ዶ? ኣለኹ። ኦኬ፣ ካልእ ሰብ ይወፅእ ዝኣትዩ ዝወፅእ ዘሎ። ማፋንኩሎ። ሶሪ፣ ሳልሕ ዓዲን ስለ ዝወፀ፣ ስለ ዝወደቐ ንኩልኹም ኣውፂእናኩም ኣለና። ኦኬ፣ ሳልሕ ዓዲን፣ ሬስቶር ጌርና ኣለና ሕጂ። እወና። ናይ ሚካኤል ሕቶታት እየን። እወ፣ ኣነ ክምልሰሉ ደሊ ኣለኹ ኦኬ። ንዝሓውና። ግን ካብ ኦልራይት። መጨረሽታ እንታይ እዩ ዝበለ? መን ኢኻ ትብሎ? ሽሙ ክዝክሮ ይከኣልኩን። ሃይለ ወልደስላሴ ራይኮያስ ተስፋይ 11 ሰብ ትብል። ቀቲሉ ኢሉኒ ዝብል ኣዘራርባ እያ ነይራ። እወ፣ ኣነ፣ እወ፣ ሕጂ ኣነ ገሊፃ ነይራ እዛ ነጥቢ እዚኣ ናይ ከቲባ 149። እወ። እወ፣ ሕጂ እቲ ሕቶኡ እንታይ እዩ? ገሊፃ እያ ኣነ ኩላ። መጀመርያ ዓምባረ እያ፣ ምድሕር ናብኡ ንዓይ መሊስካ ክትሓቲ ኾይንና ይኮንካ ሳላሕ ዕድል። መጀመርያ እቶም ሰባት ዝተኸሰሱ፣ ኣሚን፣ ሕቶ ኣለና ዝበሉ ናብቲ መሪሕነት፣ መፂኦም ንስኻ ኣብ ዝነበርካሉ ግዜ ዲሞክራሲያዊ ሕቶ ልዒሎም። እስኻ ነዚ ጉዳይ እዚ ኣብ ክንዲ ባዕልኻ ትፈትሖ ግን ገዲፍካዮም ንሓላፍነት ናይ ወታደራዊ ቤት ጽሕፈት ኢልካ ንዓብደላ እድሪስ ኣረኪብካዮ ሒድካ። እቲ ሕቶ ቁኑዕ ዶ ነይሩ ኣይነበረን ትብል እያ ነይራ። እወ፣ ኣነ ሓንቲ ነገር ክብሎ ደሊ፣ ቅድሚ ሕጂ ተዛሪበ፣ ኣነ ምስ መጻእኹ፣ ምስ ሓበሩኒ ከብዝን ከምዚ ሽግር ኣሎ፣ ኣብ ከቲባ 149 ብማሕሙድ ዲናይ ትምራሕ ሓንቲ ሓይሊ ካብ ድፋዓታ ወሪዳ ምስ በረታ ኣብዮም ምእዛዝ ኣብዮም፣ ከድካ ርእዮም እንታይ ሽግራቶም ኢሉኒ ዓብደላ እድሪስ። ኣነ ከይደ ኣኪበዮም፣ ምስ ኣከብክዎም እንታይ እቲ ሽግራቶም ክፈልጥ ኣይከኣልኩን። ሕቶ ኣለና፣ ንሕና ዲሞክራሲያዊ ሕቶ ኣለና። ስለዚ እታ መርሕነት መፅያ ንዓ ምስኣ ክንካታዕ ኢና፣ መርሕነት ኣምፃልና ኢሎም። ኣነ ብዙሕ ምዒደዮም። እዚ ትገብሮ ዘለኹም ጌጋ እዩ። ሓደ ኣሎ ኣብ ኣሜሪካ ኣብታ ከቲባ 149 ሰምዓና ተልዩ እንተዝሕብርና ጽቡቕ ነይሩ፣ እቲ ዝነግሮም ጽቡቕ ነይሩ ንዚኦም። እዚ ሓውና ዝዛረብ ዘሎ ካብ ከቲባ 149 ደገ እዩ። ካብ ከቲባ 149 ኣይነበረን። እንተ ደኣ ነይሩ እቲ ጉዳይ ጽቡቕ ገይሩ ከምጽኦ ኣለዎ። ኣነ ንዓይ ዝተዋህበኒ ሕቶታት ካብታ ከቲባ 149 ጨሪሹ የለን። ጽሑፍ የለን ዋላ ቨርባል ኣይተባሃለኒ። ዝተባሃለኒ እንታይ እዩ? መርሕነት መፅያ ምስኣ ክንካታዕ ኢና። ሕቶ ኣለና ንዓኣ። ኣነ ብዙሕ፣ ብዙሕ መኺረዮም፣ ብዙሕ ምዒደዮም። እዚ ትገብሮ ዘለኹም ቀይዲ ምብታኽ እዩ። ቀይዲ ምብታኽ ኣብ ወታደራዊ ሕጊ ከዓ ጌጋ እዩ፣ ሓደገኛ እዩ። ንስኹም ካብ ድፋዓትኩም ወሪድኩም፣ ድፋዓትኩም ትመለሱ፣ ኣብ ከቲባኹም ትመለሱ፣ ብግቡእ ኣገባብ ብመራሕ ከቲባ ገይርኩም ወላ ንዑ ተኸስቶ እንተ ደኣ ኣልዩኩም ብጽሑፍ ኣቕርቡ። ኦኬ። ሳዕቤኑ ብዙሕ እዩ። ብዙሕ ተዛሪበም ኣብዮምኒ። ሕጂ ኣነ ንዓብደላ እድሪስ ከይደ፣ ቀዳማይ ነገር ያ ዓብደላ ይብል ኣለኹ፣ እዚ ጉዳይ ናይዞም ሰባት እዚኣቶም ናይ ኦርጋኒዜሽናል ጉዳይ ደኣ እምበር ናይ ጸጥታ ጉዳይ ኣይኮነን፣ ንዓይ ዝምልከት ኣይኮነን። ንሶም ይብሉ ኣለዉ፣ ምርሕነት ክትመጸና ይብሉኻ ኣለዉ ኢለ ንመዓስከረይ ከይዱ። ኣነ እቲ መዓስከር እቲ ሓድሽ መዓስከር ንምስረተሉ ዝነበርና ግዜ እዩ። ደሓር ኣብቲ ዘረብኡ ሓደ ገዲም ተጋደላይ ምስ ወቕዕዎስ ቀቲሎሞም ዝበሃል ጌጋ ድዩ ጌጋ ኣይኮነን ዝበሃል ሕቶ እዩ ሂቡ። ኣነ ብሎ ኣለኹ ከዓ ንዑ መልሱ፣ እዞም ሰባት እዚኣቶም መጺኦም በዓል ዓብደላ ድሪስ፣ እታ ከቲባ 149 ብማሕሙድ ዲና ትምራሕ መጺሞም ኣኽቢቦም ብረት ኣውርዱ ኢሎሞም። ኣይነውርድን ኢሎም ኣብዮም። ኦኬ፣ እዚኣ እውን ገሊጽካያ ነርካ ቅድሚ ሕጂ ሳልሐዲን፣ ገሊጽካያ ስለ ዝነበርካ ሕጂ ግዜ የለን። ገሊጸ ግን ስለምንታይ፣ እንታይ እታ ሕቶ? ስለዚ ሕጂ ጌጋ ድዩ ጌጋ ኣይኮነን እዩ ዝብለኒ ዘሎ። እታ ሕቶ ናይ ዲሞክራሲያዊ ሕቶ እያ፣ እታ ጌጋ ኮነ ጌጋ እዩ። እታ ናይ ዲሞክራሲያዊ ሕቶ ዝበልዋ ንሳቶም ጌጋ ዶ ጌጋ ኣይኮነ ኢልካ እስኻ ሰሚዐዮም። ኬድካ ከኣኒ እዚ ጉዳይ እዚ ናይ ወታደራዊ እንታይ ሽሙ ዶ ኮነ ናይ ምሕደራ ምኽንያት እዩ ዘለዎም ኢልካ ሓቢርካ ኣብኣ ወዲእናያ ማለት እዩ። ሕጂ እታ ግዜ ስለ ትኣክል ዘላ ሓደ ሰብ ኣሎ ኣብ ላይን ናይ መጨረሻ። መን ክብል ኣብ ላይን እትየካ ዘለኹ? እሺ፣ ዓረ። ኣብ ላይን ኣቲኻ ዘለኻ? ኣነ ኣለኹ፣ ገና ጽበ፣ ግን ኣይመለሳን፣ እታ ናይ ሃይለ ኣይመለሳን፣ ናይ ሃይለ ወልደስላሴ። ኦኬ፣ ሚካኤል ዲኻ ዘለኻ ገና ስጋዕ ሕጂ? ኦኬ፣ ናይ ሃይለ ወልደስላሴ እታ ሕቶኻ እንታይ እያ ነይራ? ንሱ ሲ 11 ሰብ ቀቲሉ ኢሉኒ ኢኻ ትብል ዘለኻ። ሃይለ ወልደስላሴ ካብ ሻዕብያ ምስ መጸ ብዙሕ ነገራት ነጊርና ብዛዕባ ናይ ሻዕብያ ክፍኣት እዩ ኣሚንዎ። ብዛዕባ ናይ እቱ ከዓኒ 11 ሰባት ቀቲሉ ኢሉ ከዓ ተዛሪቡሉ። ስለምንታይ ከምኡ ክዛረብ ክኢሉ? ብዛዕባ እዚ ኸ እንታይ ትበና? እንደገና ኣብ ርእሲኡ ብዛዕባ ናይ ካልእ ሕቶ ይቅበለካ ንሕጂ የለን። ግዜ ኣኺላ እያ። ነዚአን ተመሊሱልና ዕድል ተራኺብና ከማን። ኦኬ። ቀጽል፣ ቀጽል። ኣብ ርእሲኡ ከዓኒ ሕቶ ዝሓተተ ሰብ ሂባ ሻዕብያ፣ ኣነ ሻዕብያ ኮይነ ኣይፈልጥን እየ፣ ግን ገና ምስ ዝሓተተ ሰብ ናይ ሻዕብያ ዝተመልአ እዩ፣ ሻዕብያ ዝተመልአ ኢልካ ምዝራብ ከዓ ጌጋ ከም ምዃኑ ከዓ ክሕብሮ ደሊ። ጽቡቕ። ያኸ ኣነ ይበልኩን ከምኡ ኣይበልኩን። ንገሮና፣ ኣነ እዚ ናይ ሻዕብያ ኣዘራርባ እዩ እየ ዝብል ዘለኹ። ከምኡ እያ ትብል ነይራ ሻዕብያ። ኦኬ። እምበር ንዓኻ ሻዕብያ ኣይበልኩን፣ ዋላ ነቲ ተኽለ ሻዕብያ ኣይበልኩን። እዚ ኣዘራርባ እዚ፣ እዚ ኣገባብ እዚ ናይ ሻዕብያ እዩ እየ ዝብል ዘለኹ። ሻዕብያ ብዙሕ ግዜ ኣብዚኣ ምክታራ ሚካኤል፣ ሻዕብያ ብዙሕ ግዜ ስለ ትጥቀመሉ ናታቶም ኣዘራርባ እዩ ዝብል ዘሎ እምበር ንዓኻ ኣይኮነን ዝብል ዘሎ ወይ ንተኽለ ኣይኮነን ዝብል ዘሎ። ሻዕብያ ዝብልዎ ደኣ እሞ ኣይትበሎ። ክንደይ ጅግንነት ዝፈጸሙ፣ ክንደይ ጅግንነት ዝፈጸሙ፣ ከምኡ ኢልካ ክትዛረብ ብቑዕ ኣይኮነን ማለት እየ። ኦኬ፣ ምስ ገራ ዶ? ምስ ገራ። ኣብዛ ናይ ሃይለ ወልደስላሴ መልሲ ክትቦ ኣነ ከውፅኦ፣ ጉዳይ ክዓጹ። እዎ፣ ሃይለ ወልደስላሴ፣ እሺ፣ ሕራይ። ሃይለ ወልደስላሴ ካብ ሻዕብያ ምስ መጸ እዎ፣ ከም ዝበልክዎ ብዙሕ ተዛሪቡ ብዛዕባ ሻዕብያ፣ ብዛዕባ ኢሳያስ ብፍላይ ከመይ ጨካን ከም ዝኾነ፣ ንዕኡ ክንርኢ እንከለና ከመይ ረድረድ ንብል ከም ዝነበርና ኢሉ ብዙሕ ይዛረብ ነይሩ፣ ብዙሕ ተዛሪቡ። ቴፕ ሬከርደር ብዙሕ ነይሩ እውን መን ከም ዝወሰዶ ኣይዶኖ። ኦኬ፣ ሓንቲ ደቂቃ ዘላትካ ሕጂ። ተዛረበ ናብ ኢትዮጵያ ኢዱ ሂቡ ዝተዛረቦ ነገራት እየ ተዛሪበ ኣነ። ሰላሕዲን ከምዚ ዝኣመሰሉ ሰባት ክንዲ ዝኾኑ 11 ዝኾኑ ኣቕቲሉ ኢሉ ተዛሪቡ እዩ ዝብል ዘለኹ። ከምኡ ከዓ ኢሉ እዩ፣ ከምኡ ተዛሪቡ። ግን ኣነ ዝቐተልኮ ነገር የብለይን። ኦኬ። ኣነ ገሊፀ ከመይ ከም ዝኾነ እቲ ጉዳይ። ኬድካ እውን ንዓብደላ እድሪስ ኮንፍሮንት ጌርካዮ ካብ ዛዕባ እዚ ጉዳይ እዚ። እወ፣ ስለዚ ንሱ እንተ ደኣ ዘይተረድኦ ኮይኑ ድሕሪት ተመሊሱ እቲ ዘረባ ኦኬ፣ ተረዲኣና ድያ ሚካኤል? ክሰምዖ ኣለዎ። ከውፅኣ ከለኹ እታ መልሳ እንታይ እያ ዘላ እታ መልሳ እንታይ እያ እዚኣ? ሓንሳእ እሞ ንሰማማዕ። ጅግንነት ዝፈጸሙን ዘለውን ኣናኢሱ ንበዓል ዓብደላ ነቶም ጀብሃ ዘጥፍኡ ካብ ዝጅምር ጀብሃ ክሳብ መጨረሻ ዝብ ዝቐተሉ ኣብ ናእዳ ብምክልኻሉ ጥራሕ እዩ ተሰሚዕኒ። ስለዚ የቐንየለይ። Thank you. Goodbye. ሳላሕዲን፣ I thank you very much፣ ዝገበርካዮ ጻዕሪ፣ መርሓባ ናዝ። ብጣዕሚ ነመስግኖ። ብዙሕ ኣስተምህሮ ኢና ካባኻ ረኺብና። ቅድሚ ምኻድና፣ ወዲ ትካቦ ኣብ ቶሮንቶ መጽእ ከም ዘሎ፣ ነዚ ኸኣ ናይ ኤርትራውያን ካናድያን ፌስቲቫል ንዕርቅን ፍትሕን ሓድነትን ንዕለት 1 2 ጁላይ ምሩጻት ደረፍቲ ከም ፍሉጣት በዓል ዮሃንስ ትካቦ፣ ዓብደላ ማንግደፎ፣ መሓመድ ኣልቤታለይ፣ መንግስቲ ኣብ ሓጎስ፣ ካልኦት እውን ሎካል ደረፍቲ ዝግበሩሉ ንቀዳም፣ ዓርቢ ዕለት 1፣ ኣሚን፣ ቀዳም ዕለት 1፣ ሰንበት ዕለት 2፣ ቀዳም ሰዓት 1 ክሳዕ ሰዓት 6 ወርክሾፕ ንኹሉ ሰብ ክፉት ምዃኑ፣ ብዛዕባ ናይ ሃገርና ጉዳይ ክንዘራረብ፣ ሻዕብያ ይኹኑ ደጋፋ ይኹኑ፣ ካብ ምሸት ሰዓት 8 ንኔው ከኣ ደረፍቲ ሙዚቃኛታት ከምኡ እውን ሰበት ከምኡ ከም ዝገብሩ፣ ሓቢሮምና ኣለዉ። ስለዚ እቲ ዘድሊ ነገራት፣ ቀራሪቦም ኣለዉ። ንሕና ከኣ መጺና ናብኡ፣ ምስኣቶም ሃየልና ብዛዕባ እቲ ወርክሾፕ ክንዘራረብ፣ እቲ ዝግበረሉ ቦታ እንተ ደኣ ኣብዚኣ ረኺብናያ ሕጂ መቸስ ቴክስት ገይሮምለይ ነይሮም። ኦኬ፣ ኣብዚኣ ክህልያ እታ ቦታ፣ 1573 Bloor Street West, Lithuanian Cultural Center እያ ትበሃል። Lithuanian Cultural Center፣ 1573 Bloor West እያ። ብዛዕባ መእተዊ ከቨር ቻርጅ ገለ ዝነገሩና ያለው ናብ መጻኢ ጻቢቕና ንግልጾ። ሕጂ ግን ግዜ ስለ ዝኣኸለትና በዚኣ ንብል። ያ ሓው ዓብደራሕማን፣ ዓብደልሓኪም፣ እቲ ምስጋና ይወሰን የብሉን። እንታይ ክብለካ እሞ እየ። You've done your best። ዝከኣለካን ትፈልጦን ትምልስ። ደው ኢሎም ከኣ መዓት፣ ሰማዕትና ከም በዓል፣ መዓሸ ሰሎሞን ዝኣመሰሉ፣ የቐንየልና እብሉኻ ኣለዉ። ኣነ እውን የቐንየለይ ይብለካ። ኣለኻ ዶ ሳልሐዲን? ኦኬ፣ ናዝ። ኣብዚኣ ወዲእና። ኣለኹ። ያ። ኣነ ብጣዕሚ የመስግነካ እየ፣ ናዝ። ኣይ፣ ብሓቂ ተስፋ ገብር እቲ ትገብሮ ዘለኻ ኤፎርት ኣብ ሓደ፣ ፍሩትፉል ዝኾነ ሪዛልት ክትበጽሕ ኣነ ይኣምን እየ። ፎርወርድ ምሳኻ ኣለና። ሽድ ሐይለክ ክብሉ ዓረብ፣ እ? كويس. ሽድ ሐይለክ። كويس، كويس. Thank you. Okay. I'll be calling you. ኣይተጥፍእ ደሃይ። No, no, no. ሕጂ እኮ ኦኬ። ብለካ ኣለኹ፣ ናይ ሓርበኛታት ጉዳይ ኣሎ፣ ገለ ኣሎ። ካብ ሕጂ ክንተሓሓዘኩም ኢና። እሺ፣ ሕራይ። Thank you. You are welcome anytime. Bye. Okay. ክቡራን Okay, ሰማዕትና፣ nice. Thank you very much. Thank you. ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚኣ ንሓጽ። መጽእ ሰንበት ፕሮፌሰር ኣርኣያ ደበሳይ።